ሸር በሉ እስኪ። ሰላም ሰላም፣ ከመይ ኣምሲኹም? ስማዕ ኣለኹ ዶ? ሓደ ሓደ እስኪ በሉኒ። ኣሎ ተወይና ሓደ ሓደ ያባሕባ። ሸር በሉ እስኪ። ሰላም ሰላም፣ ከመይ ኣምሲኹም? ስማዕ ኣለኹ ዶ? ሓደ ሓደ እስኪ በሉኒ። ሌኩም ለኸይ፣ ሌኩም ለኸይ፣ ሌኩም። ኣቲ እስኺ ሉሉ ሊሊ ኢልካ ኣቲኺ ዘለኺ ጓልታ ገምሻሕ ምሉቕ ኢልኪ ውፂ። ገምሻሕ መበለት ከልቢ ዓረብ ውፂ። ርእየኪ ኣለኹ ውፂ። መጻኢቶ ቦብ ተብልኪ። ኦኬ፣ ሰላም። ሎማዓንቲ ክልተ ርእስቲ እየን ዘለዋኒ። ብዛዕባ ጀነራል ተኸስተ ሃይለ ዝኸይድ ዘሎ ጸለመ፣ በዞም ኣጋዝያንን ትግራይ ትግርኝን ዝበሃሉን፣ ከም በዓል ብራይት ፊቸር ካልኦትን ተወዲቦም፣ ንሓደ ሕብረተሰብ ወይ ከዓ ንሓደ ሰብ ከምዚ ዓይነት መጥቃዕቲ ተራእዩ ኣይፈልጥን እዩ። ኣብ ህግደፍ ከምኡ ክገብሩ ይክእሉን እዮም። ሕጂ እንታይ እዩ፣ ካብ ስር መሰረቱ መበገሲኦም እንታይ እዩ? ስለምንታይ እዮም ከምኡ ገይሮም ዘጥቅዕዎ ዘለዉ? ተኸስተ ሃይለ ከም ሰብ ክጋገ ክእል እዩ። ኣነ እቲ እሱ ተዛረቦ ኣብቲ ኤረሳት ዘይቅበሎ ብዙሕ ነገር ኣሎ። ግን ካብ ሰብ እንድሕር ዳ ርኢናዮ ካብቶም ኣብ ደገ ዘለዉ፣ ኣብ ስልጣን ዝነበሩ፣ ኣብ ናይ ህዝባዊ ግንባር ጉልባቡ ቀሊዑ ታሪኽ ንዛረብ ኢሉ ዝተዛረበ ሰብ እዩ። ስለዚ ስለምንታይ ጸለመ ንሓደ ሰብ እሞ ከዓ ዘድልን ዘየድልን፣ ብፍላይ ካብ እቶም ማሕበር ባዞ ደቂ ዓዱ ማለት እዩ። ካልኣይቲ እቶም ማሕበር ባዞ፣ እታ ካልኣይቲ ርእስተይ ማሕበር ባዞ፣ ኣብ ኣውሮጳ መጺኹም ሰባት ሰብ መሲልኩም ኣብዚ መጺኹም ሰባት ክተደናግሩ ምድላይ፣ ንዓይ ክሳይ ኣይኮነን፣ ብዙሕ ኣይጸልወንን እዩ። ግን እስኹም ነብስኹም ክትፍትሹ ስለ ዘለኩም፣ መን ኢና ንሕና ክትብሉ ስለ ዘለኩም፣ ሎማዓንቲ ሓፋስኩም ክትወስዱ ኢኹም ማለት እዩ። ምኽንያቱ እዚ ስኢልካ ዓደይ ወዲ ዓደይ ገለገለ ዝበሃል ነገር የለን። እንድሕር ሰብ ካብ መትከል ናተይ ነግፈረግ ኢሉ፣ ይቆጽዖ ጥራሕ እየ። ጸገም ዝበሃል ነገር የብለይን። ስለዚ ሎማዓንቲ እዘን ክልተ ርእስቲ እየን ዘለዋኒ። ቅድሚ ኩነት ግን ናይ እድሪስ መሓመድ ዓሊ እዚኣ ረስዓኒ ኢትበይ ከጋብዘኩም እየ። በዚኣ ከዓ ክንከይድና ማለት እዩ። ሸር ከዓ በልዎ፣ ኣይክፈለሉን እዩ። ሸር በልዎ እቶም ካልኦት ክበጽሖም ማለት እዩ። ታሪኽ ንዛረብ ዝተዛረበ ሰብ እዩ። ስለዚ ስለምንታይ ዝጸለመ ንሓደ ሰብ ብፍላይ ካብ እቶም ማሕበር ዋይ ማሳዋ። ወላለየ ላለየ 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 ርሳዓኒ ትበየ። ዛዓኒ ዝበይ። ዛዓኒ ትብለኒ። ላለየ ላለየ። ዛዓኒ ትበይ። ቴንክ ዩ፣ ቀኒልና ነብስሄር እድሪስ መሓመድ ዓሊ። እድሪስ መሓመድ ዓሊ ኣብ 2002፣ 2003 ካብ በዓል ሕንጡብሎ ኣብ ከባቢ በዓል ጋሕተላይ እዩ ተቐቲሉ። እድሪስ መሓመድ ዓሊ ዋላ ሓንቲ ክስታይ ኣይነበሮን። ናይ ሃይማኖት ዶ ናይ ገለ ጎስጓስ ጌርካ ተባሂሉ እዚ ናይ 1998 ስጋብ 2000 ኲናት ዝነበረሉ እዋን ኣብ ከባቢ በዓል ተሰነይ ይንቀሳቐስ ነይሩ ማለት እዩ። ኣብ ተሰነይ ሓንቲ ንእሽቶ ድኳን ነይራቶ። ንሱዳን ከዓ ዶባት ናይ ኤርትራን ናይ ኢትዮጵያ፣ ናይ ሱዳንን ናይ ኤርትራን ተዓጽዮ ከሎ ንሱዳን ኣቱ ነይሩ፣ ምስቶም ናይ ስለያ ተራዳዲኡ ማለት እዩ። ይጥቀምሉ ነይሮም። ባይዘወይ ሓደ መዓልቲ ግን ኣብቲ ድኳኑ ኣጽዋር ጸኒሑ ዶ ገለ ገለ ተባሂሉ ብኣ ገይሩ ሕቂቖሞ ንሀለኩም። እዚ ኣነ እቲ ኣብ ኤርትራ ሲ ካብቶም ቀዳማይ፣ ንዓይ ከም ቀዳማይ ደረጃ ዝሰርዖ ደራፋይ እዩ። የለን ከዓ ሕጂ ብሂወት ማለት እዩ። የቐንየለይ። ብዝኾነ ሎማዓንቲ እቲ ዘሎ ቶክተሮግ እየ ክዛረበኩም ብዘይ ቀልዓለም ማለት እዩ። ክልተ ርእስቲ እየ ሒዘ መፅአ ዘለኹ። እቲ ቀዳማይ ርእስቲ ኣብ ልዕሊ ብርጌዳር ጀነራል ተኸስተ ሃይለ እዚ ኩሉ ፀለመ ስለምንታይ ኣድልዩ? በዓል መን እዮም እቶም ዘፀልምዎ ዘለዉ? እንታይ እዩ ዕላምኦም? ብፍላይ እቶም ማሕበር ባዞ ርእሲ ክትገብሩ ኣለኩም። ካልኣይ ከዓ እቶም ማሕበር ባዞ ከም ኣመልኩም ሆየ ሆየ እንዲኹም ትብሉ። እታ ሆየ ሆየ እታ ርእስኹም ክንድዚኣ እያ እትኸውን። ጤል ሒዝኩም ኣብ ዕዳጋ ወሪድኩም ዋጋኣ ዘይትፈልጦ ኣብዚ ዘይትፈልጦ ዓዲ መፂኹም 24 ሰዓት ኣብ ፌስቡክ ክትሰርሑ ዘይትኽእሉ፣ ናብራኹም ክትመርሑ ዘይትኽእሉ፣ ካብ ፍሪጅ ስጋ እንዳውፃኹም፣ ከብድኹም ናይ 9 ወርሒ ጥንሲ መስል ኣብዚ መፂኹም ክትዋራዘዩ ዓሌታውያን ንሓደ ሰብ ገለ ተገበረ፣ ንኣሽቱ ሰባት ይድውልልኩሞ ንህሮሞ ንህሮሞ ኣብ መጨረሻ ግን ሓንቲ ክትገብሩ ዘይትኽእሉ። ካልኣይቲ ርእሲ ናትኩም እያ። እዚአን ሒዘ መፅአ ዘለኹ። ምናልባት በዓል ይርጋው እንታይ ትፅሕፈለ ፀኒሕካ፣ ይርጋው ቻለንጅ ግበረኒ ገለ ትብለኒ ፀኒሕካ፣ ደውለለ ኢኻ። ኣነ ምስ ተዛረብኩ ደውለለ ኢኻ። ባይዘወይ ፎርፋኒ ስጋብ ሰብ ቁሩብ ተይዝእከብ እዞም ብፍላይ እዞም ዓንሰባ ኢለኩም እየ፣ ካብ በዓል ተሰነይ ዝዓበዩ፣ ኣብ ሱዳን ዝዓበዩ ነቲ ህዝባዊ ግንባር ኣይፈልጥዎን እዮም። ግን እንታይ እዮም ተማሂሮም? ሓንቲ ጓል ዓንሰባ እንድሕር ዳ ጥንሲ ወይ ብዓብዪ እቶም ደንቢያውያን ዝበሃሉ እንድሕር ሓንቲ ሰበይቲ ጠኒሳ ኣብ ከብዳ እንታይ እያ ትምህሮ ነቲ ቆልዓ? ክንዲ ባባ ማማ ትምህሮ እንታይ እያ ትምህሮ? ዓጋመ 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 ጥራሕ እያ ትምህሮ። ሕጂ እዛ ሰብ እዚኣ ኣብ ሱዳን እያ ዓብያ፣ ሓንቲ ኣፍልጦ የብላን። እቲ ነብሳ ተትርእይዋ መፍለስ ሰሜናዊ ባሕሪ እያ ትመስል። ልክዕ ነዚኣ ስመን ትመስል መሲልኩም ነዛ እሙና ትበሃል። ረኣይዋ ሞኒ፣ ረኣይዋ። ባስተር ፎርኖስ ኣፍሊጥናዮም። እዚኦም ጋዕጋዓት ዓሌት፣ እዚኦም ረሳሓት። ካብ መቕደሹ ዳ ገይሮም ይደስቁኹም ዳ፣ ካብ መቕደሹ ንላዕሊ ንዓኹም ዳ ይደስቁ። ተደሲቕኩም እኒኹም። በቃ ካላስ ጌም ኦቨር ኢልኩም ወዲ ኣፌ። ወዲ ኣፌ እንታይ ኢልኩም? ጌም ኦቨር። ደራፊ ከማ እንታይ ኢልኩም? እንተሃት ኣላዕባ። ታታሽሙ እታ ጸወታ ተወዲኣ። ዓዲምኩምና። ንሕና ከማን ዕድመ ምስ ሰደድኩምና ሰዓት ርኢና። እታ ዕድመ ኤርትራ እንታይ ይገብር መሲሉኪ? ዕድሚኡ ኣኽቢሩ፣ ምስሑ ኣኽቢሩ ይኸይድ። ሕጂ እታ ዕድመ ስለ ዘኽበርናያ ከድና፣ ለንቂጥና፣ ተጻዊትና፣ ሳዕሲዕና፣ መጺና። በሉ ሕጂ። ሙሉ ብርሃን፣ እንታይ ኢኻ ሕጂ ኣነ ሕጂ እየ ዝጅምር ዘለኹ። እንታይ እቲ መደብካ? ያ፣ ምሳኻ ኮይነ ልክዕ እቲ ትብሎ ኣነ ኸዓ ክውስኸልካ ስለ ዝደሊ ኣዛርበኒ። ኦኬ? እሞ ጋና መደበይ ዘይጀመርኩ ሙሉእ። እዚኣ ረበሻ እያ። ሙሉእ ንዓ ነገረካ፣ ኣነ ኣኽብረካ እንዴ፣ ዓርከይ ኢኻ፣ ፈትወካ እየ። ንመደበይ ግን ትዕንቅፈኒ ኢኻ ዘለኻ። ኣነ ጋና ዘይጀመርኩ እስከ መገይረ። እሞ ኣነ ኸዓ ልክዕ በቃ ክሕግዘካ እየ። ኣነ ኣይዛረብን፣ ግን ኣብቲ ክምልአሉ ናተይ መደብ ከ ኣለኒ። እዚ ባዞ ነገር፣ እዚ ጀነራል ተኸስተ ዝበልካዮ፣ ኮሎኔል ድዩ ተኸስተ ገለ፣ ቀዳሞት ዝቕንጽልዎ ዘለዉ ደቂ ኣኮሎ ግዛይ ጓሓፋት ኢሎም ዝኸዱ እዞም ጓሓፋት፣ ኣነ ነዚኦም ሕጂ ኣብ ሃገር ኖርወይ እንድሕር ደኣ ኣለዉ ከማን፣ ሕጂ ኣብዛ ግዜ እዚኣ ኣነ ኣብዚኣ ማለት እዩ። ሕጂ እንታይ ኣላ መሲልካ ጆኒ? ሓደ ነገር ክነግረካ። ዘይገብሩ ከም ከኣ ከም ንሶም ውራይ ዝገብሩ ኮይኖም ወይ ከኣ ንሶም ከም ካልኦት ሕሉፋት ደቂ ኣኮሎ ግዛይ ኣለዉ። ደቂ ከልቢ። ኦኬ፣ ኣነ ክነግረካ ጆን ዓርኪ፣ ኣነ ብጣዕሚ ስለ ዝፈትወካ እኳ እየ። ክምልአልካ እየ፣ ክምልአልካ እየ። ሕጂ ታሪኽ፣ ኣብ ታሪኽ ክንነብር ኣይኮናን ንሕና፣ ክንነብር ኣለና መጀመርያ። ኦኬ፣ ክንነብር፣ ታሪኽ፣ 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 ኩሶሙ ታሪኽ ያ ኣኺ። እስኻ ታሪኽ ትሰርሕ ኣለኻ፣ በቃ ሰብ ኣይኩን ጥራይ፣ ሰብ ኣይኮንካ። እዚኦም ኣብዚ ስኢልካ ዶ ከምዚ ነይሩ፣ ከምዚ ነይሩ፣ ከምዚ እዩ፣ ከምዚ፣ ኖ፣ ኖ፣ ኖ። ሕጂ ደሓን፣ ኦኬ። ታንክ ዩ ግን ጀን ሓቢቢ። ኣነ ስጋብ ክንደይ ከም ዝፈትወካ፣ ስጋብ ክንደይ ከኣ ንዓይ ኦኬ፣ መላ ሓወይ፣ ኣብ ናተይ መደብ ክኣትዎ ዳሕራይ ኣብ ርእይቶ ክበካ እየ። ታንክ ዩ፣ የቐንየለይ። ኦኬ። ግን ኣይትዕጸወኒ፣ ኣይትዕጸወኒ ጀን። ሱቕ ኢለ ክሰምዕ። ዓዲ ማዕረ። ከምዚኣ? ኦ፣ ሓራይ። ከምዚኣ በቃ። ኦኬ። ትሰምዑ ኣለኹም ምሽ? ሓደ ሓደ እስኪ ሃቡኒ፣ ትሰምዑ ኣለኹም? ጽናሓሞኒ። ይስማዕ ኣሎ ድዩ? ንምሉእ ትሰምዑ ዶ ጸኒሕኩም? ሕጂ እዘን ደንቢያውያን፣ ባዕልኹም ዓደምቲ፣ ባዕልኹም እዘን ደንቢያውያን ከምዚ እየን። ረኣይዋ ምን? ረኣይዋ። እዚኣስ ሓሰማ እያ ትመስልና። ሓሰማ ሪኢኹም ኣለኹም? ሓሰማ እያ። ዓሌት። እዚኦም ረሳሓት። ካብ መቕደሹ ዳ ገይሮም ይደስቁኹም ዳ፣ ካብ መቕደሹ ንላዕሊ ንዓኹም ዳ ይደስቁ። ተደሲቕኩም እኒኹም። በቃ ካላስ። ጌም ኦቨር ኢልኩም ወዲ ኣፌ። ወዲ ኣፌ እንታይ ኢልኩም? ጌም ኦቨር። ደራፊ ከማ እንታይ ኢልኩም? እንተሃት ኣላዕባ። ታታሽሙ እታ ጸወታ ተወዲኣ። ዓዲምኩምና። ንሕና ከማን ዕድመ ምስ ሰደድኩምና ሰዓት ርኢና። እታ ዕድመ ኤርትራ እንታይ ይገብር መሲሉ? መሲሉኪ ዕድሚኡ ኣኽቢሩ ምስሑ ኣኽቢሩ ይኸይድ። ሕጂ እታ ዕድመ ስለ ዘኽበርና ከድና ደንቂጥና ተፃዊትና ሳዕሲዕና መፂና። ዕርር በሉ ሕጂ። እዚኣ ስራይዋ እሞነ እዛ ባዕልኹም ዓደም እሙና ትበሃል ምሽ ኣላ ኣብዚ ዞባ ጥባሕ ጥባሕ ጌራ ትመፅእ ናና ጭኻ ኔርካ ትብል ምሽ ልክዕ ንዓ ካልኣይቲ ሓሰማ ናታ እያ እዚኣ ሓሰማ እያ። ኣብ ገዛ እኮ እያ ኮፍ ኢላ ዘላ ኣይትስእን እያ እኮ ኣብ ዓረብያ እያ ኮፍ ኢላ ዘላ። ኣብ ዓረብያ ኮፍ ኢላስ ብዛዕባ ንተጋሩ ትዛረብ ኣላ። ለንቂጥናኩም ዶ ሓሪድናኩም ዶ? እዞም ኣብ ኣስመራ ዝዓበኹሞ እንታይ ኢኹም ትበሃሉ? ስፓጌቲ ገለ ምሽ እቲ ስፓጌቲ ኢና ንበልዕ ንሕና ፅሩያት ኢና። እዚ እዩ ምሂርዎም። እዚኦም እዞም ዓሌት እዚኣቶም እዚኦም እዞም ደቃሉ ዓሌት እዚኣቶም እቶም ደንቢያውያን ዓንሰባውያን ዝበሃሉ ዞባ ቃዛ እዚኣቶም እዮም። ክውለዱ ከሎ ፍጡር ክብሉ ከለዉ ከምኡ ኣተዓባብይኦም ከምኡ ኣካይድኦም ከምኡ። ሕጂ ሲ ንዚኣ ሲ ሓሰማ ትመስል ኣብ ዓራት እኮ እያ በቃ ኣብ ዓራት ኩሉ ነብሳ ዓቕሚ እኮ የብላን ኩሉ ብስጋ ብስጋ መሊኣ ኣልዒሎም እዮም ከም ብዶዘር እዮም ኣልዒሎም መስለኒ ዘሽንዋ ዘሕርዋ ገለመታት ትበር ኣይትስእን እያ እኮኒ ኣይትስእን እያ። ራእይዋ እሞኒ ራእይዋ እስከ ራእይዋ እሞኒ እንታይ ትመስል እዚኣ ነዛ እሙና ሲ ጓል ሓወባ እያ። እሙና ትበሃል ምሽ ኣላኩም እዛ ጥባሕ ጥባሕ ትገብር ሰራዊትና ሰራዊትና ክትብል ትውዕል እዚኣ እያ። ሕጂ ደኣ ኣላ ባዕልኹም ደወልቲ ባዕልኹም ምፁና ኢልኩም ባዕልኹም ንዕውተውና ኢልኩም ኣይተሓፍሩን። ንሕና ከይንሓተኩም ደቅና ድጥሓልኩሞም ኣብ ባሕሪስ ተወሊዕኩም ድስትና ማንካ ፋርኬታ እንታይ ፋርኬታ ፋርኬታ ከመይ ትፈልጥዎ ዲኹም ንስኹም? ኣንስ ትግራዋይ ፋርኬታ ፈልጦ ድዩ? ትግራዋይስ ካብ ዝውለድ ፋርኬታ ፈልጦ ድስቲ ሕበር እስከ ረሳሕ ኣስመራ ነይርክያ እንዲኺ ኣስመራ ትፈልጥያ ኢኺ ከመይ ኣስመራ ዓዲ ትበሃል ዓዲ ጀጋኑ እቲ ሌባ ጓልታ ሌባ ረሳሕ ለዝቢያ ድስቲ እንድንታይ ጠፊኡና እንታይ ክጠፋኩም በጃ ክስኺ ክንዲ ጥዑይ ወሲድኩምና ክንዲ ትብሉ ንሕናስ ደቅና ወሲድኩም ትሚልና ንዑ ተው ዓድኹም ኢልኩሞም ትሚልና ታሲሮም ወሲድኩም ክንደይ ደቅና ቀቲልኩምልና ብኡ። እዋይ በቃ እዚኣ እያ ደንቢያውያን ማለት ነዚኣ ሒዞም እዮም ዝኸዱ። ካልእ ሓንቲ ዋላ ሓንቲ የብላን። እዚኣ ሲ ኣብ ዞባ ጋሽ ባርካ እያ ዓብያ ኖ ኣብ ሱዳን ከዓ ቁሩብተይ ግዜ ገይራ ብመዓኮራ ተነፊሓ ተነፊሓ ገፊሓ መፅያ። ሕጂ ኣብ ኣውሮጳ ምስ መፀት ሲ ነብሳ ክትኣሊ ከማን ኣይትኽእልን እያ። ሓንቲ ሓሰማ እያ ትመስል። ብዛዕባ ትግራይ ብዛዕባ ገለ በቃ ፅልኢ ጥራሕ እዩ። ፅልኢ ፅልኢ ፅልኢ። ካልእ እንታይ እዩ? ሓደ ኣብ ኣዲስ ኣበባ ዝዓበየ ሎቕማጥ ናይ ህግደፍ ክስታይ ኮይኑ እንታይ እዩ ዝብል? ደብረፅዮን ሲ ቀቲሎምስ ንኸይፍለጥ ነታ ርእሱ ቆሪፆም ነታ ሓንቲ ርእሱ ኣብ ገለ ገይሮማ፣ ሓንቲ ርእሱ ኣብ ገለ፣ ክልተ ርእሲ ኣሎ ድዩ? ሓደ ርእሲ ደይኮነን ዘለዎ ወዲ ሰብ። ሕጂ እዚ እቲ ናቶም ክስታይ ማለት እዩ። ዝኾነ ካብ በሺር ባይዘወይ ነዚኣ እንታይ ይብላ መሲልኩም? ኣነ ኣሕፅር ኣቢለ ሓደ ክህባ እየ። ንስኻ እንታይ ዝባ ምስጋ ንወዲ ሓጂን ናይ ይብለኩ ሎማል ሰዓት 2 25 ደቂቃ 23 ካልኢትን ምስ ሰብኣይኪ ተባኢስኩም። ምኽንያት ባእስኩም ውላድ ክንደይ ሰናይት ወዲ ሓጂ ጥንቁለላ ኣላ። ኣቦ እኮ የምፁን እዮም። ክንደይ ሰናይት ኢና ክንብል? እቲኣ ክንደይ ሰናይት ኢና ክንብል? ሓቁ እዩ። ሽም ኣቦ ዓዲ ሻካላ ማካላ ክመፅእ እዮም ሕጂ። ይፅልላ ይፅልዩላ እዮም ዘለዉ። ሃሌሉያ። ራሻካ ሷንታራ ላባላባላባባ ዘንደለለያሞሳ ሪኮ ላማሻካንታራ ላባኩሬተንደለለበደቢያሳ ወፀተ ስለዚ ነዚኣ ከምዚ ዓይነት ጸሎት እዩ ዘድልያ፣ ከምዚ ዓይነት ጸሎት እዩ ዘድልያ። ብዶዘር ክትለዓል ዘይትኽእል ዓቕሚ ዘይብላ ኩሉ መፍለስ ናይ ሰሜናዊ ባሕሪ ትመስል ንእሙና፣ እሙና ትበሃል ምሻ ኣለኻኩም ልክዕ ሓፍታ እያ፣ ዘመዳ እያ፣ ዘመዳ እያ። ንዓ ክልቲኤን ሲ ዓቕሚ ይርከበኒ ብጀካ ስጋ። ድሓር ናይ 10 ደቂቕ ብእግረን ክኸዳ ዘይክእላ መፍለስ እየን። ነዚአን ከምዚአን ዓይነት መፍለስ ሲ እንታይ ኣይደኖ ንተጋሩ ከም ዝቐቲልናዮም ሓሪድናዮም። በቃ እቶም ዘባ ቃዛ ደንቢያውያን ሓሳብ እዚኣ ጥራሕ እታ ርእሶም፣ በቃ እዚኣ ርእሶም ትግራዋይ ዓጋመ ዓጋመ በቃ በዚኣ እዮም ዝኸዱ። ስለዚ እዚ ኢና ርኢና። ኣነ ከዓ ካብ ዜሮ ተበጊሰ ኣይኮንኩን። እዚ ሕብረተሰብ እዚ ክጠፍእ ክፀንት እዩ ዘለዎ። እዞም ደንቢያውያን ዝበሃሉ ካብ ዓለም ክፀንቱ ኣለዎም። ካብዚ ዓለም እዚ ተበርቂቖም ክጠፍኡ ክእሉ ኣለዎም። ምክንያቱ ነቲ ካልእ ሕብረተሰብ ሕማቕ ምህርዎ፣ ነቲ ካልእ ሕብረተሰብ ተንኮል ምህርዎ። እዛ ኤርትራ ትበሃል ሃገርና ብፅልኢ ናይ ተጋሩ እተደኮነት፣ ብፍላይ እዞም ደንቢያውያን ቃዛውያን ዓንሰባውያን ዝበሃሉ እሳቶም ከምኡ እዮም። ኣመሎም እዩ፣ ኣመሎም እዩ። ስለዚ እዚ ኢና ርኢና። ኣብ ካልእ ንኸዶ ነገር ወላ ሓደ የለን። ግን ኣብ መጨረሻ ኩሉ ሰብ ስለ ዝፈለጦም ሎሚ ኣብ ከተማ ከይዶም ደኒኖም እዮም ዝኸዱ። ምስ ሰብ ከማን ሰላምታ ኣየጽግብዎን እዮም። ምኽንያቱ እቲ ተግባራቶም ስለ ዘሕፈሮም ማለት እዩ። ተግባራት ሓደ ሰብ ተግባሩ ዘሕፍሮ እንተኾይኑ ምስ ሰብ ሰላም ኣይብልኒ፣ ሻሂ ይሰትኒ። እዚ ኢና ርኢና ማለት እዩ። ስለዚ ናይዛ ቆልዓ እዚኣ ናይዛ ሓሰማ ምናልባት እንታይ ኢና ክንገብራ? ሰብ እኳ ቀርባ ኣይክእልኒ። ኣእዱግ ናይ ሰሜናዊ ባሕሪ እንተረኺቦማ ግን ንፍንፍዋ ክእሉ እዮም። ምኽንያቱ ኣብ ሱዳን ኮላ ኣድጊ እዩ ዝገብራ ነይሩ ኢሎማ፣ ምስኪነይቲ ኣዲኣ ትደፋዕ። ብዝኾነ ናብቲ ርእስተይ ክኣቱ፣ እዚኣ ከም መሕለፊ ግዜ ወይ ከዓ ፋኒ ጌርና ኢና ቀሪብናያ እዚኣ። ናብቲ ክሳይ ንእቶ። ኣነ ሎማዓንቲ ኣርእስቲ ዝበኩም ብልክዕ እየ ክዛረብ። እቲ ስምዒት ካልእ እንድዩ፣ ብልክዕ ግን ክዛረብ እየ፣ ምሳኻትኩም ከዓ ክዛዝም እየ ማለት እዩ። ምኽንያቱ ቅድሚ ሕጂ ንዓይ ከም ጆን ብላክ ናባኻትኩም ዘቕረበኒ እዛ ናይ ህዝቢ ትግራይ ክትመጽእ ኮላ ኣነ ሕልና ስለ ዘለኒ ኣብ ልዕሊ ህዝቢ ትግራይ ዘለኒ ኣኽብሮት ወሰን ስለ ዘይብሉ ብእሳያስን ብኣብይን ብኢማራት ዓረብን ንዝመጸ ኣብ ልዕሊ ህዝቢ ትግራይ ኢደይ ሓፍ ኣቢለ እቲ ዝነበረኒ ፍልልነት ኣተሓሳስባ ምሳኻትኩም ተጸጊዐ ማለት እዩ፣ ወይ ቀሪብና ብሓንሳብ ማለት እዩ። እንተ ረኣናካ ግን ኩሉ ግዜ ይደግሰኩም እዩ፣ ሕማምኩም ይደግሰኩም እዩ። እንታይ እቲ ሕማምኩም ዝደግሰኩም? ኩሉ ግዜ ካብ ታሪኽ ሰሪሕካ ንዝነበሩ ኣያታትካ ኣሪምካ ብነቐፌታ ነብሲ ነቐፌታን ብናትካ ክትከይድ ናይ ካልኦት ጀጋኑ እንዳኽበርካ ናይ ካልኦት ጀጋኑ ዘይትን መዓር እንዳለኸኻ ነቶም ጀጋኑ ንኤርትራ ኢሎም ዝወደቑን ዕድሜኦም ሙሉእ ዝሰንከሉ ንዓቶም እንዳጸለምካ እንዳሃረምካ ሓንቲ ትግራይ ትግርኝን ክሰርሕ ምድላይ ርኢናዮ ኢና። ቅድሚ ሕጂ ተባኢስና ኢና፣ ብዙሕ ነገር ኬንና ኢና። ነምሳኻትኩም ንዓይ ዘራኸበኒ ብቕንዕና ማለት እዩ ኣብዛ ናይ ህዝቢ ትግራይ እያ። ምኽንያቱ ህዝቢ ትግራይ ብእሳያስ ይጭፍለቕ ነይሩ፣ ይቕጥቀጥ ነይሩ ኣሎ ከማን ስጋብ ሕጂ። ኣነ ስጋብ መጨረሻ ከማን ኣብ ጎኒ ህዝቢ ትግራይ ከም ዝነበርኩን ከም ዘለኹን ዝኾነ ሰብ ክፈልጥ ክኽእል ኣለዎ። ምኽንያቱ ህዝቢ ትግራይ ንዓይ ጎረቤተይ ጥራሕ ዘይኮነ ናይ መጻኢ ወለዶ መሓዛይ ኮይኑ ንኽነብር ዋላ ኣገዳሲ እንተኾይኑ ከማን እንድሕር ደኣ ናይ ህዝቢ ምርጫ ስለ ዝኾነ ምርጭኡ እዩ ነቲ ህዝቢ። ስለዚ ንዓይ ህዝቢ ትግራይ ካብ ህዝቢ ደንቢያ ከማን ኢለኩም እየ። ካብ ህዝቢ ደንቢያ ህዝቢ ትግራይ ንዓይ ይቐርበኒ፣ ምኽንያቱ ህዝቢ ትግራይ ስለ ዘኽብረኒ። እዚ ስለ ዝበልኩ ግን፣ እዚ ስለ ዝበልኩ ኣያታተይ እንዳቐጥቀጥኩ ክብሪ ጀጋኑ እንዳሃረምኩ ኣነ ሕሉፍ ኤርትራዊ ኮይነ ክቐርብ ኣይክእልን እየ። ነዛ ኤርትራ እዛ ድንስ ኣነ እኮ ኤርትራ ትበሃል ሃገር ኣላትኒ። ኣነ እኮ ኤርትራዊ እየ፣ ትግራዋይ ኣይኮንኩን። ተጋሩ እኮ ንዓይ ጎረባብቲ እዮም፣ እሶም ኢትዮጵያውያን እዮም። ምናልባት ሕጂ እንታይ ከም ዝብሉ ንግዜ ንጽበ። ስለዚ ንሳቶም ኢትዮጵያውያን እዮም፣ ኣነ ኤርትራዊ እየ። ኣብ ልዕሊ ህዝቢ ትግራይ ብኣምሓራ ይኹን ብእሳያስ ዝኸደ ግን ሕልና ሓይሊ ስለ ዝኾነ ኢደይ ሓፍ ኣቢለ ኣንጻር ኢሳያስን ሰራዊቱን ህዝቢ ደንቢያን ኣምሓራን ተጓዒዘ። ስቲል ኖ ቸንጅ፣ ናተይ ርእይቶ ኣይክቕየርን እዩ ስጋብ መጨረሻ። ህዝቢ ትግራይ ማለት ንዓይ ክቡር ህዝቢ እዩ። ግን ኣነ ትግራዋይ ኣይኮንኩን፣ ኣነ ኤርትራዊ እየ። ኤርትራዊ መንነተይ፣ ኤርትራዊ ዜግነተይ፣ ኤርትራዊ ዝብል መሬት ኣለኒ። ስለዚ እንታይ እየ ዝብል ዘለኹ? ኤርትራዊ ስለ ዝበልኩ ኣጋዝያን ዝበሃሉ መፅዮም፣ ትግራይ ትግርኝን ዝበሃሉ መፅዮም፣ ካልኦት ካልኦት መፅዮም፣ ከም በዓል ብራይት ፊቸር ዶ ካልኦት ዶ ካልኦት ዶ፣ ሓደ ከምዚ ባንድ ኦፍ ዘ ሃንድ ከምዚ ኢድን ጓንትን ኮይኖም ሰባት ኣታክ ክገብሩ፣ ኣብ ተግባር ግን ዋላ ሓንቲ ዘይብሎም ስቕ ኢልና ርኢናዮም። ካብ ሕጂ ግን ክንጻረ ኢና። ኣብታ ናይ ቀደምና ኢና ክንምለስ ማለት እዩ። ክንቀላለጥ ኢና። ኣነ ኣብ ከምኡ ክኣቱ ኣይደለኹን እንድየ ነይረ። ሕጂ ግን ብዙሕ ነገር ተዓዚበ፣ ብዙሕ ብዙሕ ነገር ተዓዚበ። እንታይ እዩ እቲ ዕላማኹም? ዕላማ ናትኩም እንታይ እዩ? ንሕና እኮ ኣብ ጎኒ ህዝቢ ትግራይ ስለ ዝበልኩ ኣነ ትግራዋይ ኣይኮንኩን። ኣነ ናተይ መሬት ኣለኒ፣ ናተይ ባህሊ ኣለኒ፣ ናተይ ክብሪ ኣለኒ፣ ናተይ ዜግነት ኣለኒ፣ ናተይ ማንነት ኣለኒ። ተጋሩ ከዓ ንመንነቶም ክብረቶም ዝወድቁ ዘለዉ ሕብረተሰብ እዮም። ዛትስ ዋይ ከዓ ኣብ ጎኖም ኣለኹ፣ ሓያላት ህዝቢ ስለ ዝኾኑ። ብሓይሊ ዲኹም ሶም ናብ ትግራይ ሓፍ ኣቢልኩም ተእትዉና ደሊኹም? ክብርታትና፣ ክብራት ኣያታትና፣ መስዋእቲ ጅግንነትና፣ እዛ ሃገር እዚኣ እኮኒ ክንደይ ቀያሕቲ ወዲቖምላ እዮም። ክንደይ ቀያሕቲ ወዲቖምላ ግን ክብርታቶም ተጋሂሱ፣ መሓልኦም ተጠሊሙ። ዛትስ ዋይ ሓንቲ ድንስቲ ሃገር ኮይና። እስከ ሃይ ኣይትበልና ሓንሳብ ኣብ ክሳይ ኣለኹ ሓንሳብ እሞኒ እቶም ሃይ ትብሉ ዘለኹም። ስለዚ እንታይ እብል ዘለኹ? ትገብርዎ ትፈልጡ ተኾንኩም ፍለጡ። እዞም በዓል ትግራይ ትግርኝን ኣጋዝያን ካልኦት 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 ዝበሃሉ ዘለዉ ነቲ ሕብረተሰብ ኣብ ኤርትራ ዘሎ ከማን ዘየኽብሩ እዮም። ንኣብነት እዞም ሰባት እዚኣቶም ኣብ ስልጣን እንተመፂኦም ትግራይ ትግርኝን ዝበሃል ወይ ኣጋዝያን ዝበሃል ፓወር ተሒዙ ኣብ ኤርትራ ነተን ካልኦት ብሄራት ዘለዋ ዘየኽብር እዩ። ርኢናዮም ኮይና ቀኒ ሕጂ ኣስላም ነዛ ሃገር እዚኣ ኣይተሰውኡላን፣ ኣስላም ማይኖሪቲ እዮም፣ 90% ትግርኛ እዩ ተሰዊኡላ ተባሂሉ እኮ ክንደይ ነገር መፅዩ። ስለዚ እንታይ እየ ዝብል ዘለኹ? ኣነ ኣብ ጎኒ ህዝቢ ትግራይ ኣለኹ ክብል ከለኹ ኤርትራውነተይን ክብረይን ባህለይን መንነተይን ጅግንነተይን ውዕሎ እቶም ነዛ ሃገር እዚኣ ኢሎም ዝወደቑ ግን መሓሎም ተጠለሙ ንዕኦም ረሲዐ ናብ ትግራይ ከይደ ኣይኮንኩን። ክትፈልጡ ኣለኩም። ፖለቲካ ረብሓ እዩ። ፖለቲካ ረብሓ ካብ ኮነ ንዓይ ፖለቲካ ነቲ ንዓይ ዘርብሓኒ እየ ዝፅጋዕ ኣነ። ፖለቲካ ረብሓ እንድሕር ኮይኑ ህዝቢ ትግራይ ብፖለቲካዊ ጥራሕ ዘይኮነ ብስትራልቻዊ ከማን ንጥሙቶ እየ ኣነ ከም ሰብ ማለት እዩ። ግን ንክብርታተይ እንዳገሃስኩ፣ ንኣብነት ሲ ንፃድቃን እንዳኽበርካ ንወዲ ሃይለ እንዳሕሰርካ ዝመፅእ ኤርትራውነት ናፅነት ወይ ሓርነት ገደል እቶ። ኣነ ወዲ ሃይለ እዩ ንዓይ ሓወይ፣ ወዲ ሃይለ እዩ መቓልስተይ። ኣብ ኲናት ንወዲ ሃይለ እየ ዝፈልጦ ኣነ። ፃድቃን ትግራዋይ እዩ፣ ጅግና ትግራዋይ ኮይኑ ከዓ ንሕብረተሰቡ ታሪኹ ንምምላስ ይቃለስ ኣሎ። ኣነ ከዓ ይኽብሮ። ነቲ እሱ ዝቃለሶ ዘሎ ቃልሲ ከዓ ደርዒ ይህበሉ፣ ኣይቃወሞን እዩ። ምስ ፃድቃንን ወዲ ሃይለን ተሪኦዮ ግን ንዓይ ኣብ ኲናት ሓላፊየይ ዝነበረ ብሃገርን ሃገራውነትን ሓወይ ኣብ ሓንቲ ሶላ ዝድቅስ ዝነበርኩ ኣነ ወዲ ሃይለ እዩ ንዓይ። ሕጂ ናበይ ናበይ ኢኹም ተብልዎ ዘለኹም? ንፃድቃን ጅግንነት እንዳሃብኩም ንወዲ ሃይለ ክትፀርፍዎ? እንታይ ስለ ዝገበረ? ኣነ ምስ ወዲ ሃይለ ኣብ ኤረሳት ከይዱ ዝተዛረቦ 50% ኣይሰማማዓሉን እየ። ብዘይ ቀልዓለም ክነግረኩም። ሓደ እታ ኤረሳት ትበሃል ናይ መን ኣጀንዳ ኣለዋ፣ እንታይ ትገብር ኣለዋ፣ ኣነ ኣይርዳእንን እዩ። ካብ ሱር መሰረቱ ሕጂ ዘይኮነ ቅድሚ 6 7 ወርሒ ተቃዊሞዮም እየ። ወዲ ሃይለ 10 ግዜ ከይዱ ኣብኡ ኢንተርቪው ምግባሩ ንዕኡ ንክብርታቱ ሚዛን ኣይሕልወሉን ኣሎ። ሓደ እዚኣ። ከም ካልኣይ ምስ ወያነ ኣይስራሕን እዩ ዝብል ቁንቁኛ ናይ ወዲ ሃይለ ስምዒታዊ ኢሞሽናል እዩ። እንታይ ኮይኑ ዘይስራሕ? ቅድሚ ሕጂ እንድሕር ወያነ ዝነበሩ ሕማቕ ተነይሮም ሕጂ ክቕየሩ ይክእሉ እንድዮም። ፖለቲካ መንደቕ ድዩ? ፖለቲካ እኮ መንደቕ ኣይኮነን። ስለምንታይ ደኣ ኣነ ቅድሚ ሕጂ ኣንጻር ናይ ወያነ ነይረ፣ ሕጂ ምስ ወያነ ዘለኹ? ፖለቲካ ተቐይርታት ስለ ዘለዎ፣ መንደቕ ዝኾነ ፖለቲካ ስለ ዘየለ፣ ፖለቲካ ረብሓ ስለ ዝኾነ። ሕጂ ወዲ ሃይለ እታ እዚኣ ተዛረባ ዘረባ ኢሞሽናል እያ፣ ስምዒት እያ። እታ ናይ ርእሲ ናይ ሳሕል እሳ እያ። በቃ ብኻልእ ኣዘራርባ ወዲ ሃይለ ከማን ንወያነ ኮኒ ክድግፍ፣ ንወያነ የቐንየልና ክብል እዩ ዝግብኦ። ምኽንያቱ ኣብ ሻድሻይ ወራር ይኹን ቅድሚኡ ዝነበረ ምስ በዓል ሓየሎም ዝገበሮ ዝክሮም ኢኖም ታሪኾም ክትንትኖ እዩ ዝግብኦ። ሕጂ ወዲ ሃይለ ኣብዚኣ ተጋግዩ፣ ኣብኣ ስለ ተጋገየ ግን ንዓ ስለ ተጋገያ ኩልኹም መጭኹም ክትድስቕዎ፣ ኩልኹም መጭኹም ክትድግድግዎ፣ ኩልኹም መጭኹም በዓል እዚ ዮሴፍ ዝበሃል ክሳዱ ቆሪፅካዮ ዒብኡ ዝረአ ዮሴፍ ኣኳርደ ዮሴፍ ሓኳሪ ዝበሃል በዓል ሱ ክትፀርፍዎ፣ በዓል ቴድሮስ ዘርኡ እዚ ሰምሳሪ ሰራቒ ነብሱ ካብ መሰኒት ሰበይቱ ገንዘብ ዝሰርቕ በዓል ሱ ክወራዘየሉ ስደት ስዲ ስለ ዝኾነ እምበር ንጀነራል ተኸስተ ሃይለ ዝፀረፎ ሰብ ወላ ሓደ የለን ብኣካል። ስለ ዘይትፈልጥዎ ኢኹም ብኣካል። ሕጂ ኣብ እርጋን ዕድመ ምስ ደፋእኻ ምስ ሰንከልካ ክትወራዘየሉ ስእሉ ናቱ ስኑ ምስ ተወደአ ገለገለ ክትገብር ሸም እዩ። ሸም ኣብቲ እዩ። ስለዚ እንታይ እዩ ዝብል ዘለኹ ኣነ? ኣነ ኤርትራዊ እየ። ኤርትራዊ ትበሃል ሃገር ኣላትኒ። ኤርትራዊ ዝበሃል ህዝቢ ኣለኒ። ነዛ ሃገር እዚኣ ዝወደቑ ጀጋኑ ኣለዉ። ወዲቖም ግን መሓሎም ተጠሊሙ ክዳኖም ከይቀየሩ ዝረስሐ ሚላኖ ናቶም ከይቀይሩ ሚላኖ ናይ ኢሳያስ ክቕይሩ ዝውዕሉ ጀጋኑ እዮም። ተዓዲልና እንታይ ክንከውን እንታይ ክንገብር እሞኒ ኣማራፂ ስኢልና። ስለዚ እዞም ሰባት እዚኣቶም ዝወዓልዎ ውዕሎ ንቓልስታቶም ብፍላይ እቶም ስዉኣት ዝበሃሉ ስንኩላን ዝበሃሉ ኣብ ታሪኽ ዝሰርሑ ኣብ ዋጋ ዕዳጋ የእትዎም ኣነ። እንታይ ኣምፂኻ እንተልካ ግን is nothing። እዞም ሰባት እዚኣቶም ተቓሊሶም ንእሳያስ እዮም ኣጣጢሖምሉ። ኣብቲ ብልክዕ ክንከይድ ማለት እዩ። እሳያስ 30 ዓመት ተቓሊሶም 40 ዓመት ተቓሊሶም ንእሳያስ ኣጣጢሖምሉ። ዘምፁልና ዋላ ሓንቲ የለን። ግን ዕጫ እዩ። ዕድልና ኮይኑ እንታይ ክንገብር እሞ ንሕና? ስለዚ እንታይ ኢና ክንገብር ዘለና? ንኽብርታት ኣያታትና ኣውንታውን ኣሉታውን እንዳሃብና ነቐፌታን ነብሲ ነቐፌታ እንዳገበርና ክንከይድ ደኣ እምበር ንኹሉ ኣብ ጓሓፍ ኣእቲኻስ ንጻድቃን ንጀነራል ጻድቃን ኣንታ ጅግና ኣንታ ወርቂ ትብሎ ንወዲ ሃይለ ክትጸርፎ እዚ ፍታሕ ኣይኮነን። ፕሊስ ትገብርዎ ዘለኹም ልክዕ ኣይኮነን። ስለዚ እዚ ትኸድዎ ዘለኹም ኣካይዳ ኣብ ዘየድልየና ኩነታት ከይንኣቱ ምእንታን ክትጥንቀቑ ኣለኩም። ንሕና ኣብ ጎኒ ህዝቢ ትግራይ ኣለና ክንብል ከለና ህዝቢ ትግራይ ጅግና እዩ፣ ህዝቢ ትግራይ ሓርበኛ እዩ። ንሓርበኝነቱ ንገልጾ ኣለና። ምኽንያቱ ህዝቢ ኤርትራ ኣብ ቅድሚ ህዝቢ ትግራይ እንድሕር ዳ ኣወዳዲረዮ፣ ህዝቢ ኤርትራ ፈርሲ እዩ። ፈርሲ ትፈልጦ ዲኹም? ፈርሲ እዩ። ዋላ ሓንቲ ትርጉም የብሉን። ኣንነትን ትምክሕትን ጥራሕ እዩ ዘለዎ። ከምዛ ሕጂ፣ ደንብያዊ ዝሰማዕናያ እዛ ኣብ ሱዳን ዝዓበየት ፈርሲ መፍለስ ሰሜናዊ ባሕሪ ንትግራይ እንቋዕ ትቐተሉ፣ እንቋዕ ኣንቱም ዓጋመ ገለገለ ዝበለት እዚኣ እያ። ናይ ኤርትራዊ እዚኣ እያ። ተጋሩ ግን ዋጋ ይኸፍሉ ኣለዉ። እቲ ዋጋ ዝኸፍልዎ ዘለዉ ኸዓ ንህዝቢ ኤርትራ ኢሎም ኣይኮኑን፣ ንህዝቢ ትግራይ ኢሎም እዩ። ጻድቃን ንህዝቢ ትግራይ ኢሉ ይቃለስ ኣሎ እምበር ንህዝቢ ኤርትራ ኢሉ ኣይኮነን ዝቃለስ ዘሎ። ኣንቱም መሻሙሽ ንስኹም ግን፣ ብሽም ህዝቢ ትግራይ እንዳሸቀጥኩም ወያነ ናጽነት ከምጻልኩም ትሓቱ ኣለኹም ተኾንኩም ካብ ሰማይ ማና ኣይትጸበዩ። ካብ ሰማይ ማና ከይትጽበዩ። ጽባሕ ካን ሃፐን ፖለቲካ ተቐያሪ። ወያነ ንሕና ክንዛረብ ተንደሊ እኮ እዩ ናይ ቀዳምነት ቀዳምነት ስለ ዘለዎ እምበር ብዛዕባ ወያነ ክዛረብ ተደሊ ኣነ 1001 ኣለኒ። 1001 ምተዛረብኩ። ግን ህዝቢ ትግራይ ክጎድኦ ይደልይኒ ኣነ። ምክንያቱ ህዝቢ ትግራይ ክቡር ህዝቢ እዩ። ኣብ ርእሲ ተጎዲእዎ ዘሎ መጉዳእቲ እንድሕር ኣምፂኻሉ ዘይርሳዕ ታሪክ ማለት እዩ። ነቲ ታሪክ እዚ ኣነ ኣይደግሞን እየ። ወያነ ብዛዕባ ወያነ ክዛረብ ተደሊ ነይረ ኣነ 1001 ምተዛረብኩ፣ 1001። ግን ግዜ ኣይኮነን። ሕጂ ግዜ ኣይኮነን። ግዜ ምሕላው ጽቡቕ እዩ። ብዛዕባ ህዝቢ ትግራይ ኢና ሕጂ ዘዛርበና ዘሎ። እንድሕር ህዝቢ ትግራይን ወያነን ሓደ እዩ እንድሕር ዳ ትብልኹም ተኾንኩም ጽቡቕ፣ ጸገም የለን። ነያታትካ እንዳሃረምካ፣ ነያታትካ እንዳደቆስካ ናበይ ኢኹም ትኸዱ ዘለኹም? ዓባይ ትግራይ ክትተኽሉ ነታ ኤርትራ እንታይ ክትገብሩዋ ዘለኹም? ኣነ ኤርትራዊ እየ ክትፈልጡ፣ ኣነ ትግራዋይ ኣይኮንኩን። ኣነ ኣብ ጎኒ ህዝቢ ትግራይ ኣለኹ ክብል ከለኹ ብሞራል፣ ሓቦን ስንቅን ምስናቕ ተዘይኮይኑ ኤርትራውነተይ ኣብ ዋጋ ዕዳጋ ከም ዘየቱ ክትፈልጡ ክትክእሉ ኣለኩም። እዛ ድንስቲ ኤርትራ ተደኒሳ እንድያ ዘላ። ነዛ ድንስቲ ኤርትራ ምስ ከማይ ዝመሰሉ ብጾት ተቓሊሰ ከመይ ገይረ፣ የድሕና ደኣ እምበር፣ ትፈአይ ልሒሰ ታሪኸይ፣ እንዳሃረምኩ ነያታተይ እንዳቐጥቀጥኩ ናብ ትግራይ ከይደ፣ እንታይ ክገብር እየ? ካልእ እንታይ እዩ? ኣንቱም ደናቑር ዘይርዳእኩም ኮይኑ እምበር ተጋሩ ናቶም ታሪኽ ኣለዎም። ኣብቲ ናቶም ታሪኽ መጺኹም ጽባሕ ንጎ ንወለዶ እንድሕር ተጋሩ እሳቶም ተቓሊሶም ንእሳያስ ተባኢስዎ ኣሎ እሞ ከምጽልኩም ናጽነት ኢልኩም ትሓስቡ ተኾንኩም ነጊረኩም እየ። ካብ ሰማይ ማና ተጸበዩ። ካብ ሰማይ ማና ኢኹም ትጽበዩ። ኣይከኣልን እዩ። ተጋሩ ንመሬቶም እዮም ዝወድቁ ዘለዉ። ስለዚ ወያነ፣ ወያነ፣ ወያነ ህዝቢ ትግራይ ስለ ዝበልኩም ናጽነት ታንኪ ሒዙ ወያነ ነስመራ ክኣተልኩም ደልዩ ኣለኹም። ባዕልኹም ሰብኡት ተኾንኩም ባዕልኹም መለይዎ። ናብ ትግራይ ጽግዕ ጽግዕ ኣይትበሉ። ለመንቲ ትኹኑ። ነብስኹም ፈትሹ። ከም በዓል ቴድሮስ፣ ከም በዓል ትፈዎም መሓሪ፣ እዚኣቶም ከም በዓል እዚ፣ ሓኳር ዶ ዋላ ሓኳሪ ዝበሃል ዮሴፍ ክሳዱ ቆሪጽካዮ ገለ ዝረአ ወደል ከለብ። በዓል እዚ ስደት ስዲ ስለ ዝኾነ እምበር ንጀነራል ተኸስተ ሃይለ እንታይ ኢልዎ? ከስምዓኩም እየ። ኣሎ እቲ ኮሜንታር ስምዕዎ። ንሕዝ ኢና ንሕና። ኖርማል ኣይኮነን። ፋይል ኢና ንሕዞ። ጽባሕ ንጎ ካን ሃፐን። ሓሶት ኣሎ፣ ጥልመት ኣሎ፣ ኣይበልናን ኣሎ፣ ገለ ኣሎ። ሕጂ በዓል እዚ ሲ ዮሴፍ ዓሌቱ ሙሉ፣ ዓሌቱ እንድሕር ዓሌት ኣለዎ ተኾይኑ ዓሌቱ ሙሉ ክንዲ ተኸስተ ሃይለ፣ ኣይመጹን እዮም። ዓሌቱ ሙሉ፣ ዓሌቱ ሙሉ። ደረጃ ክልል ተዳኺሙ። ስማዕ። ሓመድ ልሒስና ተሲእና ኣለና እዮም ዝብሉና ዘለዉ። ኣለና ኣብሉና ኣለዉ። ኣለዉ እንተ ደኣ ኮይኖም፣ እዚ ኩሉ ሰራዊት ዘርእዩና ዘለዉ እንተ ደኣ ኣልዮም ኮይኖም፣ ብዝተኻእለ መንገዲ ንሳቶም ተጸጊዕና ነዚ ህዝቢ ናጻ ከነውጽኦ ክንቃለስ ክንክእል ኣለና ኢልካ ከተተባብዕ ዝግባኣካ ሻዕብያ ተንክፉልና እያ ትመስል ዘላ። እቲ ሓንቲ ዝበልኩኻ ተቃዋማይ ደጋፋይ ብፍላይ ኣብ ሻዕብያ ዝነበረ ከምዚ ውፉይ ዝገልጾ፣ ናይ ሻዕብያ ተጋዳላይ ይኣርግ እምበር ኣይልብምን ዝበሎ ናይ ሻዕብያ ተጋዳላይ ስኑ ዝረግፍ፣ የዕንቱ ጠፍእ፣ ጸጉሩ ይሽይብ እምበር ወላ ሓንቲ ካልእ፣ ከውጽኦ ዝኽእል ኣተሓሳስባ ፍሉይ ነገር የለን። ኣብዛ ናይ ተኸስተ ሃይለ ሕጂ በዘን ክልተ ሰለስተ ነጥብታት ዝገለጸና ባሪኻ ሲ እንታይ ዓይነት ፖለቲካዊ መርገጺ ኣለዎ? ነዚ ህዝቢ፣ ነዚ መንእሰይ እዚ ክጠቅም ይኽእል ድዩ? ክትሪኦ ከለኻ ብጣዕሚ፣ ከቢድ እዩ። ካልእ ሕጂ እንታይ ይብለና ኣሎ? እንድሕር ዳ ናይ ህዝባዊ ግንባር ታሪኽ ኣየድልየናን እዩ። ተጋዳላይ ህዝባዊ ግንባር ዕድመ ይውስኽ ይኣርግ እምበር ልቢ ኣይገብርን እዩ። ተጋዳላይ ህዝባዊ ግንባር ስኑ ይረግፍ፣ ዓይኑ ይዓውር፣ ድሓር ይመውት እንድሕር ብለና ኣሎ ተኾይኑ እሞ ናቱ ታሪኽ ዘይሰርሕ። እዚ ናይ በዓል ውፉይ ዘረባ እንድዩ። ሕጂ እንታይ እዩ? ኣብ ገዛ ድቅስ ውዒልካ፣ ኣብ ገዛኻ ድቅስ ውዒልካ ወርቃዊ ዝኾነ ቃላት ምእራይ ኣሎ። እቲ ወርቃዊ ቃላት እንታይ እዩ? ነዞም ማሕበር ባዞ፣ እንድሕር ዳ ወርቃዊ ቃላት ኣሪኻሎም፣ ከምዚ ሃመማ ዚዝ እዮም ዝብሉ። ዚዝ፣ ኣንታ ጅግና፣ ኣንታ ጅግና፣ ኣንታ ጅግና። ልክዕ ከምዞም ደንቢያውያን፣ እዞም ትርእዮም ዘለኹም ደንቢያውያን፣ ንሕና ንሱ ኣርባዕተ ፍርንጭት ገለገለ ዝብሉ፣ ንእሰያስ፣ እዞም ማሕበር ባዞ ኸዓ ልክዕ ከምኦም እዮም። ካብኦም ኣይሕሹን እዮም። ደንቢያውያን ንእሰያስ ጥራሕ የምልኹ፣ እዚኣቶም ከኣ ሓደ፣ ወላ ሓንቲ ክገብር ዘይክእል ርሙስ ደቂሱ ዝውዕል 24 ሰዓት ቃላት ክኣሪ መጽሓፍቲ ከንብብ ተርእዮሞ፣ ድሓር ላይፍ ምሽ መጽእ፣ ላይፍ መጽእ ድሓር ምቁራት ዝኾና ቃላት ስንድው ስንድው ኣብለሎም። እታ ርእሶም ንእሽተይ እያ። በቃ ሽዑ ዚዝ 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 ኣሕልፈኒ። በቃ ክንቀትለካ ኢና፣ ክንሓርደካ ኢና። እዚኣ እያ እታ ርእሶም። ወላ ሓንቲ ርእሲ የብሎም። ስለዚ እንታይ እዩ ዘለኹ? ዮሴፍ ሓኳር እንድሕር ደኣ ሕኳር ድዮም ዝብሎ ዘለዉ? ዮሴፍ ሕኳር ድዩ ዋላ ተሓኳሪ? I don't know፣ ክፈልጥ ኣይክእልን እየ፣ ገጹ ትከወል። እንድሕር ደኣ ናይ ህዝባዊ ግንባር ታሪኽ ዘይኣምን እንተኾይኑ ታሪኽ ዘይሰርሕ። ሕጂ እኮ ወያነ እኮ ጽውዓኩም ኣሎ። ያላ ተበገስ ከብለኩም ኣሎ። ቦታ ኣለኩም ሃየ ምሽ ይብለኩም ኣሎ። ግን ክትከድዋ ትኽእሉ ዶ? ትኸዱ ትኽእሉ ኢኹም ንስኻትኩም? ካልእ እንታይ እዩ? ኣብ መስመር እያ መፂኦም ከምዚ ንኤርትራውያን ላይፍ ኣትዮም ናቶም ቻነል ኣለዎም ትርእይዎም ኣለኹም። ክስቶ ክስቶ ክብሎም ኣይደሊን እየ። ካብ ሕጂ ክንተሓሓዝ እንዲና ጽቡቕ ጌርና ክስቶ ክስቶ ክብል ኣይደሊን እየ። ግን እንታይ ይገብሩ? የምጽኦሞ ኣብቲ ናቶም ቻነል ገይሮም ኣቐጥቅጥ ኣብሎ ነቲ ሰብ። ድሓር ጽንሕ ኢሎም ከዓ ኣነ እኳ ምስ ተኸስተ ሃይለ ብስነ ሓሳብ ኣይሰማማዕን እየ፣ ግን ተኸስተ ሃይለ ጅግና ስለ ዝኾነ ንሓሳቡ የኽብረሉ እየ። ኣብ ገዛኻ ወሲድካ ክንዲ ርብዑ ዘይመፁ ሰባት ክትቆጥቁጥን ሓጂርካስ ተመሊስካ ከዓ ብስነ ሓሳብ ስለ ትፍለ ግን ከዓ የኽብረልካ። እዚ ረኣይዎ መትከል ዘይብልካ ኣዘራርባ፣ ሓሶት፣ ምድንጋር። ምድንጋር እዩ። ምድንጋር ስለ ዝኾነ እዚ ምድንጋር እዚ ከዓ ኩሉ ግዜ ንሕና ሻዕብያ ኣይኮነ ዘገድሰና። ታሪክ ህዝባዊ ግንባር ኣይኮነ። ክንሓስበሉ ኣለና። ንሓመኑ ታሪክ ህዝባዊ ግንባር እንጀራ ኣይኮነና። ታሪክ ሻዕብያ እንጀራ ኣይኮነና። ህላዊ ሻዕብያ ኣየገድሰና። ንሕና ናይ ባዕልና ወለዶ ኣለና። ናይ ባዕልና ቃልሲ ኣለና። እስኻ ኣነ ናይ ባዕልና ሻዕብያ ክንሰርሕ ክንክእል ኣለና። ናይ ባዕልና ዝኾነ ታሪክ። እስካ ኣይበለኒ። ሻዕብያ ክብገስ ከሎ ናይ ባዕሉ ሒዙ ከይዱ እምበር ኣብ ግዜ ጥልያን ናይ ዝነበሩ ኣቦታት ሒዙ ኣይኮነን ተጓዒዙ። ኣብ ግዜ ጥልያን ዝነበሩ ኣቦታት፣ ኣብ ግዜ ቱርክ ናይ ዝነበረ ኣቦታት ኣሰራርሓ ኣይኮነን ሒዞም ከይዶም። ንሕና ብናይ ሻዕብያ ጥራሕ ተቃኒና ንኸደሉ መንገዲ የለን። ግን ካብኣ ንኸይንወፅእ ምእንታን ከም በዓል ብሪጋደር ተኸስተ ሃይለ፣ ሻንኬሎ ሙሉእ ሻሂ እንዳሰተየ ሪኻ ሕጂ እንታይ ይብል ኣሎ? ሻንከሎ ሙሉእ ሻሂ እንዳሰተየ። እዚ ሕጂ ብድዐ እዩ። ብጣዕሚ ብድዐ እዩ። ኣንነት እዩ፣ ትምክሕቲ እዩ። ንሓደ ሓያል ተጋዳላይ፣ ንሓደ ሓያል ተጋዳላይ ዕድሚኡ ሙሉእ ኣብ ሳሕል ዝበለ ሃይ በልኒ ኣዱ፣ ሃይ እስከ በልኒ ኣዱ። እስከ ኣብዚ ሪኣ ነይረ፣ ሃይ ኢልክኒ ነይርኪ። እስከ ኣዱ ሃይ በልኒ ከም ብሓድሽ። ዕድሚኡ ሙሉእ ተጋዳላይ፣ ተጋዳላይስ ኣብ ዓራቱ ኮይኑ ስኑ ወዲኡ ሻሂ እንዳሰተየ፣ እዚ ዓይነት ብድዐ እዩ። ኣንነት እዚ። ነዞም ሰባት እዚኣቶም ከም ዝግብኦም ድዩ? እንታይ እታ ዘይመፀለይ ዘለና ዓዲና ሓላ። ድገምያ ኣዱ፣ ድገምያ መን ኣዱ፣ ኣዱ ብሌን ድገምያ፣ ድገምያ ሃይ በለኒ፣ ድገምያ ሃይ በለኒ። ስለዚ እንታይ፣ ኣደኖ በዓል ዮሴፍ ሓኳር፣ ሓኳሪ፣ ተሓኳሪ ድዩ ዋላ ሓኳሪ፣ ከምዚ ዓይነት ብድዐ ቃላት፣ ንገዳይም ተጋደልቲ ከምዚ ክትብሎም ብጣዕሚ ሃየንታ እዩ፣ ሸም እዩ። እዞም ሰባት እዚኣቶም ጽባሕ ንጎ ኣጋዝያን ዶ ትግራይ ትግርኛ ኢሎም፣ ንኻልእ ሕብረተሰብ እንዳቐጥቀጡ ክመጹ፣ ንኻልእ ሕብረተሰብ ኣብ ካልእ ከእትውዎ ተዘይኮይኖም ዘምጽኦ ለውጢ የብለን። እንድሕር ሰብኡት ተኾይኖም ከኣ ይኺዱ። እንድሕር ናይ ህዝባዊ ግንባር ታሪኽ ዘየድልዮ ተኾይኑ ዮሴፍ ናቱ ይስራሕ። ዝኽልክሎ ሰብ የለን። ንሰባት ግን እንዳቐንጸልካ፣ ንሰባት እንዳሃረምካ፣ ንጀጋኑ ተጋደልቲ ነበር ጽልእን ቂምን ቅርሕንትን እሞ ኸዓ ፈሰውቲ ሓንቲ ክትገብሩ ዘይትኽእሉ፣ ሓንቲ ክትገብሩ ይትኽእሉ እዮም። እስከ ኣዶ ሃይ በልና ከም ብሓድሽ። ኣዶ ሃይ በልና ከም ብሓድሽ እስከ። ወላ ሓንቲ ክትገብሩ ኣብዚ መጺኹም ክትወራዘዩ፣ ዘይስኹም ክትመስሉ፣ ንሰብ ክተጋግዩ፣ እታ ንነብስኹም ንፈልጣ ኢና። ከም ሕርሲ ዝኣበያ ሰበይቲ፣ ከም ሕርሲ ዝኣበያ ሰበይቲ፣ ክትስቐዩ ኢኹም ትነብሩ፣ ኖ? ትስቐዩ በቃ። ስቓይ ጥራሕ፣ ስቓይ፣ ብስጭት። ንሕና፣ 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 እንታይ ኢኹም ንስኹም? እንታይ ጌርኩም? ሓሰውቲ ኢኹም ንስኹም። ዝገበርኩሞ ነገር ዋላ ሓንቲ የለን። ክትሕስዉ፣ ክተደናግሩ፣ ዘይንስኹም ክትመስሉ። ኣብ ዓድኹም ገዲፍኩማ ዝመጻኹም ኣጎዛ ስጋብ ሕጂ ትዝክርዋ ሰባት እኮ ኢኹም። ኣብ ኣውሮጳ መጺኹም ከማን ሓንጎልኩም ክቕየር ዘይክእል። ደድሕሪ ሰብ ከይድኩም ከኣ ዘይንስኹም ትመስሉ። እዚኣ ኢና ንርኢ ዘለና። ስለዚ እንታይ እዩ ዘለኹ ኣነ፣ እዞም ኣጋዝያን ትበሃሉ፣ ወይ ትግራይ ትግርኛን ትበሃሉ፣ ነዚ ሃገር እዚኣ ሓሲብኩምላ ዘይኮንኩም፣ ኣነ ኤርትራዊ እየ እንድሕር ትግራዋይ ኣይኮንኩን ዝብለኩምስ ንዓይ መጺኹም ትቅጥቅጡኒ። ተኸስተ ሃይለ ህይወት ታሪኹ ተሓቲቱ ኣነ ኤርትራዊ እየ፣ ስድራ ቤተይ ካብዚ እዮም መጺኦም፣ ናይ ትግራይ ዘርኢ የብለይ ስለ ዝበለኩም ብሓይሊ ትግራይ ትገብርዎ ዘለኹም ኣይኮነን። ኣነ ሕጂ ኤርትራዊ እየ፣ ትግራዊ ኣይኮንኩን። ኤርትራውነት መንነት፣ ኤርትራውነት ዜግነት እዩ ዘለኒ። ኣዱ ኣይበልኒ። ምእታው እኮ ኣብየኒ ኣሎ። እንታይ ኮይኑ እዚ ናትኪ? I don't know፣ ክርዳእኒ ይክእል። እስካ ኣዱ ድገሚ ሕጂ። ኣዱ እስካ ኣይበልኒ፣ ድገምኒ። ምእታው ኣብዩኒ። ስለዚ እንታይ እዩ ዘለኹ? ትኸድዎ መገዲ ፍለጡ። እንታይ ዓይነት ፖለቲካ ትጥቀሙ ክትፈልጡ ክትክእሉ ኣለኩም። እዚ ሆየ ሆየ ምባል ንዓኻትኩም ኣይከዋፅኣኩምን እዩ። ምኽንያቱ ተኸስተ ሃይለ እንድሕር ደኣ መንነቱ ተሓቲቱ ኣነ ትግራዋይ ኣይኮንኩን። ኣዲ ብሌን ኣብየኒ ኣሎ፣ እንታይ ገለ፣ I don't know፣ ኣብየኒ ኣሎ፣ ዋላ በዚ ከእተወኪ እምበር ኣብየኒ ኣሎ። ሕጂ ደዊለልኪ ኣለኹ፣ እስከ ረኣያ እንድሕር ተቐቢሉኪ። እንድሕር ኣነ ኤርትራዊ እየ፣ ትግራዋይ ኣይኮንኩን፣ ወለዱ ነጊሩኩም። ትግራዋይ እየ፣ ትግራዋይ ኣይኮንኩን ስለ ዝበለስ ክህረም ኣለዎ። ሓንቲ ነገር ግን ክነግረኩም፣ እዞም ሎሚ ትወራዘይሉ፣ እዞም ሎሚ ክትፀርፍዎ ትውዕሉ ዘለኹም ስእሉ እንዳጠቃዕኩም ገለመታት፣ እስኻትኩም ኣይኮንኩምን። ስዉኣት ዓሌታት እንተልዮምኹም፣ ስዉኣት ኣሕዋት ተልዮምኹም፣ ስንኩላት ኣሕዋት ተልዮምኹም፣ ክንዲ ርብዒ ተኸስተ ሃይለ ዝገበረ ሰብ ዋላ ሓደ የለን። ብዘይ ቀልዓለም እየ ዝነግረኩም ዘለኹ። ምኽንያቱ ታሪኽ ህዝባዊ ግንባር ማለት ሰነድ ተኸስተ ሃይለ እዩ። ተኸስተ ሃይለ ኣብ 70ታት፣ ኣብ 80ታት እንታይ ሽግር የጋጥሞ ነይሩ፣ እንታይ ይገብር ነይሩ፣ ኩሉ ሰብ ፈልጦ እዩ። ሕጂ እናቱ መንነትን ታሪኽን ኣብ ዋጋ ዕዳጋ እቶም ዘይሶም ክትመስሉ ከይትፍትኑ። ኣዶ ኣብኒ እስከ እዚኣ ርሕበል በዚኣ፣ እስከ በዚኣ ክፍትነካ በዚኣ። በዚኣ ትኣቱ ትኾን ኢኺ ጀኖ፣ በዚኣ ክትኣቱ ትኽእል ኢኺ። ምኽንያቱ እቲ ናይ ክስታይ ነው፣ በዚኣ ምናልባት ክትኣቱ ከይፍለጥን እዩ። ናትኪ ገለ ኮይኑ ኣሎ ሎሚ። ይድውለልኪ ኣለኹ። ስለዚ እዛ ናይ ኣጋዝያን ዶ ኣብ ልዕሊ ተኸስተ ሃይለ ትገብርዎ ዘለኹም ቅንፀላታት ገለመታት ብኸምዚ ዓይነት ክንከይድ ተኾይና ኣብታ ናይ መጨረሻ ናይ ቅድሚ ሕጂ ዝነበርናያ ምትህልላኽን ፀርፍን ባእስን ኣብኣ ኢና ክንኣቱ ማለት እዩ። ናብኡ ኢኹም ትዕድሙና ዘለኹም። ምኽንያቱ ደጊስኩም ኣሎ፣ ሕማምኩም ደጊስኩም ኣሎ። ኩሉ ግዜ ሕማምኩም ኣዲ ብሌን፣ እንታይ እዩ ኮይኑ እዚ ናትኪ ንዓይ ኣብየኒ ኣሎ? ዋይ፣ I don't know። እስከ በዚ ክርእዮ እስከ በዚ። I hope በዚኣ ክትመጽእ ሕጂ። በዚኣ ክትመጽእ ትኽእል እየ መስለኒ። ስለዚ ሕማም ደጊስኩም ኣሎ። ወያነ፣ ንሕና ወያነ ኣይኮናን። ህዝቢ ትግራይ፣ ዋው። ገለ ኮይኑ ኣሎ እቲ ናትኪ ብኩሉ በቃ ኣብኒ እንታይ እሞ ገብሮ ተኣዱ። ንሕና ካብ ሱር መሰረቱ ክንቃለስ ከለና ኣብ ህዝቢ ትግራይ፣ ኣብ ጎኒ ህዝቢ ትግራይ ክንኮን ከለና ንመንነትናን ክብርናን ጅግንነትናን ኣውዲቕና ኣይኮና። ኣብ ህዝባዊ ግንባር ዘይረብሓናሉ ብዙሕ ነገር ኣሎ። ህዝባዊ ግንባር ንዓና ሃሲዩና እዩ። መሪሕነት ህዝባዊ ግንባር ማለት እየ። ስለዚ እሱ ስለ ዝሃሰየና ኣብዚ መፂና ዘይንሕና ክንመስል ገልመታት ኣይንደልይና። ተረዲኩም ኣሎ? ሰብ ነናቱ ህይወት ኣለዎ። እስከ ኣብርሃ ገብረ ሃይ በለኒ። ኣብርሃ ገብረ እስከ ሃይ በለኒ። ናይ ኣዶ ኣብኒ እዩ፣ I don't know እንታይ ፀገም ክርዳእኒ ይክእል። ንኣዲስ ዋላ በዚ ከእትዋ እየ። ኣብርሃ ሃይ በለኒ እስከ። ንስኻ ሳንሞን ኢልካ ዘለኻ ሃይ እንበለኒ መብቲ ክስታይ። እንታይ ዘይትሪኦ ዘለኻ ዳ ናለክ እንዶ ይሪኦ እንደ ዘለኹ። ይሪኦ ኣለኹ ኣነሲ ናለክ ድውለልክ እየ ዘለኹ። ኣብኒ፣ እቲ ናትኪ ኣብኒ። እንታይ እሞ ክገብሮ እየ? እስከ በዚ ክንድውል። እስከ ኣዲ ሕጂ ድውለልክ ኣለኹ። እንታይ እሞ ክገብር እየ ኣነ? ኣብርሃ፣ ያላ እስከ፣ ኣብርሃ ሰምዓን ደላ? ሰማዕካ ኣለኹ፣ ጆን። ኦኬ፣ እቲ ናትካ በዚ እየ ከእትወካ ሓስበ ነይረ፣ ግን ኣቢኻኒ፣ በዚ ክስታይ ገና። ብዝኾነ እንታይ ኣለካ ናይ ሎማዓንቲ ብዛዕባ ናይ ኣብ ልዕሊ ተኸስተ ሃይለ ዝኸይድ ዘሎ ጀኖሳይድ? ይቕጽል ኣሎ እቲ ጀኖሳይድ። ጽቡቕ ኣለኻ። እቲ መደብካ ቀጻሊ ኢኻ ንስኻ እቲ ቶፒክ ተልዕሎ ዘለኻ። ምኽንያቱ ትከታተሎ ንኻቶም ኣንጻሩ ዝኸዱ ወገናት ማለት እዩ። ስለዚ ኣብኡ ዘለኒ ርእይቶ ዋላ እኳ ሓድሽ ኣይኮነን። ብዝያዳ ልዕለይ ንስኻ ስለ ትከታተሎም ንዓይ ፅቡቅ ምኾነ ነይሩ። ንኣብነት ኣንፃሩ ዝኸይድ ዘሎ ካምፔን ኣሎ ኮይኑ፣ ምክንያቱ ዝሓለፈ እውን ተመሊሱ ስለ ዝነበረ ብፍሉይ ስጋብ ሕጂ ዝቕፅሉ ኣለዉ ድዮም? ዋላ ኣብዚ ናሕካ ሕጂ ክከታተሎ ፀኒሐ ዮሴፍ ትብል ነርካ፣ እንታይ ኢሉ እቲ ሰብ ኣይሰማዕክዎን፣ ገለ ኣተንብህ ተብለለይ ፅቡቅ ነይሩ ማለት እዩ። ዮሴፍ ደኣ ተኸስተ ሃይለ፣ ዓይኑ፣ ማለትሲ ኣስናኑ ወዲኡ ዓይኑ ዓዊሩ ኣብ ዓራት፣ ጋብላ ሻሂ እንዳሰተየ ፃወተልና ኣሎ ኢሉ። እወ፣ ሕጂ እቲ ከም ዕላማ ክትሪኦ ከለኻ ዘረባ ናይ ኣያና ተኸስተ እቲ ግብረ መልሲ ዝመፅእ ዘሎ ኢኻ እቲ ተነፃፅሮ። ኣነ ክሪኦ ከለኹ ማለት እዩ። ሕጂ ከመይ እዩ ዝመፅእ? ሰባት ክትነቕፎም ትኽእል ኢኻ። ኣነ ኩሉ ግዜ መዓልታዊ ጌጋ ኣለኒ። ሰባት ክነቕፉ ይኽእሉ እዮም። ክነቕፈኒ ዝደልን ክቕንፅለኒ ዝደልን ግን ፈላልየ ዝቕምጥ። ክቕንፅለኒ ዝደሊ ሰብ ኣሎ፣ ክነቕፈኒ ዝደሊ ኣሎ። ኣብቲ ናይ ኣያና ተኸስተ ብዙሕ ተማሂርና። ታሪኽ ኣመፃፅኣና ፈሊጥና፣ ዝተቐበረ ታሪኽ እውን ክንፀሪ ኢናዮ። ካብኡ ላዕሊ እውን ክንግፀል ይኽእል እዩ። በታ ዝኽእላ ንሱ ግን ዓቕሙ ዘፍቅደሉ ምሂርና ማለት እዩ። ሕጂ ካብ ሓደ ገዚፍ ዓውዲ ሓንቲ ነገር ዘይሰማምዓላ ክትረክብ ንቡር እዩ። ፖለቲካ ትግራይ ሲ ብፖለቲካ ፖለቲካ ኢና ንሪኦ ንሕና። ብፖለቲካ ኤርትራ ኣይኮና ንሪኦ። ኣብ ኤርትራ ኮንካ ንፖለቲካ ትግራይ እንተሪኢኻዮ መልእኽቱ ካልእ እዩ። ኣብ ኣኮለ ግዛይ ኮንካ ንፖለቲካ ትግራይ ተሪኢኻዮ ትሕዝትኡ ካልእ እዩ። ኣዝዩ በበይኑ እዩ። ሕጂ ኣያ ተኸስተ ንፖለቲካ ትግራይ ኣብ ፖለቲካ ኤርትራ ኮይኑ እዩ ክሪኦ ይኽእል። እዚ እንተኮይኑ ኤርትራ ዝበሃል ፖለቲካ መሰረቱ ናይ ጣልያን ፕሮጀክት ስለ ዝኾነ ፀረ ትግራይ። ሕጂ ምስ ፖለቲካዊ ትሕዝቶ ናይቲ ኣብ ትግራይ ዘሎ መሪሕ ዘሰማምዕ ኣይኮነን። ከም ህዝቢ ኣይኮነን። ህዝቢ ብሓንሳብ ምብላዕ፣ ምስታይ፣ ምእታው፣ ምውፃእ፣ ዶብ ሰላም ምዃን ዘይኮነ፣ ከም ፖለቲካዊ ቅዋም ወይ ፖሊሲ ናይ ትግራይ ፖሊሲ ናይ ኤርትራ ክሰማማዕ ኣይክእልን። ብደረጃ ኣብዚ ፕሮጀክት እዚ ኮንካ ተሪኢኻ እዚ ፀገሞም ሕጂ እቶም መብዛሕትኦም ዓበይቲ ተጋደልቲ ትብሎም ወይ ግዳይ ናይቲ ዝሓለፈ ማርክስ ለኒን ትምህርቲ ዝኾኑ ወይ ግዳይ ህንደሳ ማሕበራዊ ህንደሳ ናይ ህግደፍ ዝኾኑ ሰባት ኣብዚ ኮይኖም ይርእይዋ ትግራይ እሞ ከም ዝለካ ዘለኹ ብደረጃ ፖሊሲ እዮም ኣንፃራ ዝወፁ። ገሊኦም ብደረጃ ዘርኢ፣ ብደረጃ መንነት፣ ብደረጃ ዓሌት እዮም ዝንፅሩ። ነብሶም ካብ ትግራውነት ኣውፅእ ኣቢሎም ይርእይዋ እሞ ብኸምኡ ይንፅሩ። ገሊኦም ከዓ ብደረጃ ፖሊሲ ብኸምዚ ይርእይዋ። ሕጂ ንሕና ከም ህዝቢ ኮለ ግዛይ ንትግራይ ንሪእሉ ግን ናህና መዐቀኒ ኣለና። ኣይ ናይ መዐቀንና ናይ ራስ ተሰማይ ናይ ኢሳያስ ኣይኮነን። ንሕና ንትግራይ ንሪኣ ህዝቢ ኮለ ግዛይ ሲ ብዓይኒ ራስ ተሰማይ ኢና ንሪኣ። ብዓይኒ ኢሳያስ ንሪኣ ኣይንኽእል ኢና። ኣየዋፅኣናን እዩ፣ ኣይናህናን እዩ እውን ሓሳብ ማለት እዩ። ሕጂ ኣብዚ ኮይኑ ተዝሪኣ ነይሩ ኣዝዩ ምበለፀ ነይሩ ማለት እዩ። ኣብ ኮለ ግዛይ እንታይ በልካስ ኤርትራ ክትብል ኣይትኽእልን። እቲ ሰብ እዚ ዓዲ ኣለዎ፣ ዓዲ ኣለዎ። ሕጂ ፖለቲካዊ ረብሓታት ክበሃል ከሎ ካብዚ ዝጅምር። ሃገር ክትብል ከለኻ ንዓ ዝነጥቃ ረቋሒታት ኣሎ። ዓዲ፣ ንኡስ ወረዳ፣ ወረዳ፣ ኣውራጃ ኢልካ እቲ ክብርታት እዚ ጠሪብካ፣ እዚ ህዝቢ እዚ ጠሪብካ፣ እዚ ምሕደራ እዚ ጠሪብካ እዩ ሃገር ዝኽውን። ጥር ኢልካ ኣብ ሰማይ ሃገር ዝበሃል የለን። ስለዚ ፖለቲካዊ ራእይኻ ካብ በዚ ዝመፅእ ዓድኻ ሰላማን ቁጠባን ብኸመይ ዝወሓስ? ዓዲ ኣቦኻ ታሪኹ፣ ባህሉ፣ ኩሉ ነገሩ፣ ክብርታቱ ብኸመይ ዝወሓስ? ኪነኡ ሰጊርካ ብሄርካ፣ ኪነኡ ብሄርካ ሰጊርካ ሃገር። እዞም ደረጃታት እዚኦም ጥሒስካ ናይ ሕልሚ ሃገር ኣይትብልን ኢኻ፣ የላን ካልእ ሃገር። ስለዚ ንትግራይ ክንርኢ ከለና ሰብ ዝወደ ኮለ ግዛይ ንትግራይ ክሪኦ ከሎ ብፖለቲካ ኮለ ግዛይ ክሪኦ እዩ ዝግባእ። ንውዕሎ ትግራይ ኣብ ግዜ ገድሊ ብገባብ ገሊፅዎ ናይ ብሓቂ ካብቶም ብፅቡቅ ዝገለፁ ሰባት። እዚ ፃምኡ ህዝቢ ትግራይ እውን ክፈልጦ ይኽእል ኣሎ። ክስረቕ ዝፍተን ታሪክ ትግራይ ጀነራል ተኸስተ ሃይለ እዩ ገሊፅዎ ዘሎ። እዚ ህዝቢ ትግራይ ክፈልጦ ይኽእል ኣሎ። ሓደ ወቕማት ሓደ ገለ መፂኡ ካብ ምስ ህዝቢ ትግራይ ከባእሶ ኢሉ ወጠምጠም ተበለ እዚ ሸቃጦ ወዲ ሸቃጦ በዚኦም ክታለሉ የብሉን። ከም ጀነራል ተኸስተ ገይሩ ውዕሎ ህዝቢ ትግራይ ኣብ ኤርትራ ዝገለፀ የለን ኣብ ኩሉ ኩነታት ማለት። ሕጂ እዚ ክፈልጥዎ ክኽእሉ ኣለዎም። ኪነኡ ግን ንሕና እንታይ ኢና ዘለና? ብደረጃ ኣኮለ ግዛይ ክንሪኦ ከለና ምስ ህዝቢ ትግራይ ምስራሕ ኢና ንብል። ምስ ጉጅለታት፣ ምስ ሓደ ፖለቲካዊ ውድብ ገለ ኣይኮናን። ፖለቲካዊ ውድብ እውን ይእረም እዩ። ትማሊ ካልእ ዝኸይድ ነበረ ተኣሪሙ ፀንሓካ። ኣብ ትግራይ ዝመርሕ ዘሎ ውድብ ተኣሪሙ እዩ ኣተሓሳስቡ። ትማሊ ዓሰብ ንኢትዮጵያ ከነትሕዞ ኣለና ክብለካ ከሎ ሽዑ ትርጉም ነይርዎ። ምኽንያቱ ህግደፍ ነምሓራ ኣተሲኡ ከጥፍኦ ካብ ፈተነ ንሱ ከዓ ንዓሰብ መሊሱ ነምሓራ ከረጋግኦ ኣለዎ። እዚ ኣእምሮና ዓሰብ ኢሎም ኣብ ክስቶ በፂሖም። ኣብ ክስቶ ኢሎም ኣይኮነን። እንታይ ኢኻ ክትገብር ደሊኻ እዩ። ግብረ መልሲ ናትካ እዩ ዝመፅእ ዝኾነ ነገር ኩሉ ግዜ። ኣምሓራ ኣተሲእኻ ክተጥፍኦም እንተደሊኻ ኣብ ኢትዮጵያ ኣብ ክንዲ ትድግፎም እቲ ውሑድ ህዝቢ ትግራይ ኣብቲ ሰፊሕ ፀላኢ ኣምሓራ ዝበሃል ህዝቢ ኣትዩ ካባኻ ኣይኮነን ምስ ብሌን ምስ ዓፋር ምስ ቁንጣሮ ህዝቢ ጥቅልዕ ደቂሱ። ውሑድ ህዝቢ ትግራይ ኣብ ታሪኻውያን ጸላእቱ እዩ ኣሎ። ኣብቲ ግዜ እቲ ኣብ ውሽጢ 80 70 ሚልዮን እዩ ኣሎ። እቲ ውሑድ ማለት ተዳኺሙ ዝጸንሐ ህዝቢ። ከመይ ገይሩ ነዚ ህዝቢ እዚ ሕጂ ንዕኡ መሲሉ ኣብ ማእከል ረመጽ ኮይኑ ክመርሖ ዝኽእል? እቲ ዝኸበደ ብድሆ እዚ እዩ ንትግራይ። ዝኾነ ዝፈልጦ ማለት እዩ። ኪኖ እቲ 17 ዓመት ቃልሲ ንኢትዮጵያ ምምራሕ ይኸብድ። 17 ዓመት ቃልሲ ነብስኻ ነጺልካ ኢኻ ትቃለስ። ትግራዋይ በይኑ ፍልይ ኢሉ ይዋጋእ ማለት እዩ። እዚ ግን ተሓዋዊስካ ኣብ ማእከል ጸላእትኻ ኮንካ ተዋሒጥካ ከመይ ጌርካ ትመርሖም እዩ እቲ ዘረባ። ሕጂ ኣብዚ ንሕና ታራራታ ክኸውን ግቡእ ነይሩ። ዘራይ ክንከውን እዩ ዝግባኣና። ኣጆኹም ምባል። ይሂ ሰጥ ደሎም ኣለዉ እንታይ ክንድግፍ ክንብል እዩ ዝግብኣና ነይሩ ንዓና ከም ኤርትራ። በንጻሩ ግን እንታይ መጺኡ? ዕላማ ኢሳያስ ስለ ዝገዝኣና ረብሓ ኤርትራ መንነት ኤርትራ ኣይኮነን ንኤርትራ ዝገዝኣ። ዕላማ ውልቀ ሰብ እዩ ዝገዝኣ ናይ ኢሳያስ ማለት። ሕጂ እንታይ ኢና ንብል ዘለና? ነዞም ሰብ እዚኦም ኣምሓራ ኣበራቢሩ ከጥፍኦም ተበጊሱ። ሕጂ ሰብ እንታይ ክገብሩ ኣለዎም? ንኣምሓራ ከመይ ገይሮም ክሕዝዎ ኣለዎም? ኢሳያስ ንኣምሓራ ንምሓዝ እንታይ ኢልዎ? ኢትዮጵያ ብብሄራዊ ምሕደራ ከፋፊሉ ስለ ዝቐተላ ወያነ ኣጥፍእዎ ኢሉ። ስለዚ ህወሓት ከመይ ገይሩ ንህዝቢ ኢትዮጵያ ክሕዞ ኣለዎ? ናይ ምንባር ሕቶ እዩ። ዓሰብ ክነምፃልኩም ኢና፣ እመኑና፣ ስነ ስርዓት ግበሩ ክብሎም ኣለዎ። ስለዚ እዚ ግብረ መልሲ ናይ ሳርቫይቫል ጉዳይ ዝኾነ ሰብ ክፈልጦ። እቲ ሽዑ ዝነበረ ኣተሓሳስባ ግን ሕጂ ኸ የለን። ምኽንያቱ ኣብ ዝኾነ ፖለቲካዊ ጉዕዞ ዕላማታት ይለዋወጡ እዮም። ህዝባዊ ግንባር ንባዕሉ ሲ ንዓዋተ ሽፍታ እዩ ዝብለሉ ግዜ ነይሩ እዩ፣ ዝኾነ ሰብ ክፈልጦ። ካብ 1987 እዩ ዳርጋ ከም ሓደ ዕለት ወይ ቃልሲ እንዳኣቐመጦ ዝመፅእ። ካብ 87 እቲ ሕብራዊ ግደሳ ዝበሃል ብዝያዳ ካብ 87 ክስርሓሉ ስለ ዝጀመረ ካብኡ እዩ ሒዝዎ ዝመፅእ እምበር ሽፍታ እዩ ዝብሎ ነይሩ። ሕጂ ዝኾነ ፖለቲካ ኣብ ጉዕዞ እንዳተለዋወጠ እዩ ዝኸይድ። ሕጂ ኣብነት ትማሊ ብኸምዚ ትፈልጦ ነበርካስ ካልእ ትሕዝቶ ኮይኑ ክጸንሐካ ክእል ኢሎም እዩ ማለት። ያ ግን ኣብርሃ፣ ንሕና ብዛዕባ ፖለቲካ፣ ብዛዕባ ናይ ኤርትራ ክንዛረብ ተኮይና፣ ሕብረተሰብ ከይነቕሕ ከመይ ጌርና ኢና ብዛዕባ ናይ ኤርትራ ንዛረብ? ንኣብነት እዚ ኣውራጃ ኣኮሎጉዛይ ዝበሃል ሕብረተሰብ ዳርጋ 80 ፐርሰንት ንቑሕ ኣይኮነን፣ ኢሞሽናል እዩ። እዚ ሕጂ ዝኸዶ ዘሎ ኣያታቱ እንዳሃረመ፣ ንኣብነት ከምጻልካ ክእል እየ፣ ንጻድቃን ጅግና እንዳበለ ንተኸስተ ሃይለ ሓደ ጓሓፍ ኢሉ ይጸርፎ። እዚ ሕብረተሰብ እዚ መኣስ እዩ ዝቕየር? ብዛዕባ ኣውራጃ፣ ብዛዕባ ህዝቢ ኣኮሎጉዛይ ክዛረብ ተኮይኑ መጀመርያ ክነቅሕ ክኽእል ኣለዎ። ክነቅሕ፣ ዘይነቕሐ ሕብረተሰብ ለኪሙ እኳ ይጠፍእ። ሕጂ እታ ናይ ኣያና ጀነራል ተኸስተ እታ ንገዛእ ርእሱ እታ ነጥቢ እታ ሰብ ውሕውሕ ተብል ዘላ ሰብ ናብኣ ንክመፀካ ኢለ እንድየ። ሕጂ እቲ ፖለቲካዊ ባእሲ እቲ ናይ ብሓቂ ቅኑዕ ኣረኣእያ ናይቲ ፖለቲካ ናይ ሽዑ ዝነበረ እዚ ክኸውን ከሎ፣ እስቲ ኣብኡ ዝሕፀቡ ኣብኡ ዝሕምብሱ ሰባት ግን ኣለዉ። እቲ ምጥምማዝ ዝቕፅል ብናይ ትማሊ ፖለቲካ ዝቕፅል ኣሎ። ሕጂ ትፅበዮ ነፀብራቕ ነዚኣ ኣምፂእካ ሓቂ ክትገብር መሲልካ ከም ደቂ ኣኮሎጉዛይ ንሕና እንታይ ኢና ንብል? ዋላ ከም ብሄር ብሓፈሻ ከም ብሄር ክትዛረብ ትኽእል፣ ከም ሃገር ክትዛረብ ትኽእል፣ ከም ኣኮሎጉዛይ ቀዳምነትካ ክንዛረብ ከለና ምስ ህዝቢ ትግራይ ምስራሕ ንዓና ምርጫ ኣይኮነን ግዴታ እዩ ዝብል መልሲ ኢና ንህብ። ምርጫስ ኣይኮነን። ናይ ኣኮሎጉዛይ ሓፈሻዊ ደጀን ትግራይ፣ ሱዳን ኣይኮነን፣ ጅቡቲ ኣይኮነን ወይ ካልእ ኣይኮነን። ኣኮሎጉዛይ ርእሱ ዝኸኣለ ፖለቲካዊ ታሪኽን ቅርፅን ኣለዎ። ባይቶ ኣለዎ፣ ሕጊ ኣለዎ። ንሱ ከም ክብርታት ኢሉ ዘቐምጦም ቀዳምነታት ኣለዎ። ብድሕሪኡ ናብ ሃገር ዝኸይድ። እቶም ናቱ ቀዳምነታት ዝወሓሱ እንታይ እዮም? ምስ ትግራይ ዝተኣሳሰር ቀዳምነታት ናይ ኣኮሎጉዛይ፣ ክብርታት ናይ ኣኮሎጉዛይ ንምውሓስ ካብ ቀዳምነታት ፖለቲካና ካብ ኮነ፣ ነዚኣቶም ንምውሓስ ከዓ ትግራይ ምርጫ ኣይኮነን ግዴታ እዩ ንዓና ማለት እዩ። ብውሕዱ ሲ ዋላ ነቶም ወተሃደራት ኢና ጀነራላት ኢና ዝብሉ በቲ ወተሃደራዊ ሳይንስ ክተረድኦም ሲ ነቶም ንፈልጥ ኢና ዝብሉ ኣምሓራይ ካብ ኣብ ጾሮና ንፈጥሮስ ኣብ ኣራውና ንፈጥረሉና ብሓፂሩ ዋላ በቲ ወተሃደራዊ ሳይንስ ክነረድኦም ነቶም ተጋዲልና ኢና ዝብሉ ኣብ ኣራውኻ ትፈጥሮ ብዕጥቂ ጥራይ ኣይኮነን ዋላ ስነ ሓሳብ ስነ ሓሳቡ ስጋብ ጾሮና ዝመፅእ ተኮይኑ ኢትዮጵያ ዝበሃል ኣተሓሳስባ ስጋብ ጾሮና ተመፂኡ ኣኮሎጉዛይ ይፈጥር። ስለዚ ዋላ እቲ ስነ ሓሳብ ኣብቲ ኔው ኣብ ድርኩኺቱ ኣብ ገደሉ ክትፈጥሮ ኣለካ። እዚ ረብሓታት ኣኮሎጉዛይ ዝበሃል። ሕጂ ብመንፅር እዚ ምስ ጉጅለ እዚኣ ይሰርሕና ገለ ዝበሃል የለን። ወያነ ዘይኮነ ዋላ ከበድኩን ኣዘራርባ ህወሓት እውን ዝመርሖ ገድሊ ይኮነን ዘሎ። ሰራዊት ትግራይ ህዝቢ ትግራይ ዝጋደሉ እዩ። ሓደ ፖለቲካ ናይ ሓደ ውድብ ንምዕዋት ኣይኮነን እቲ ቃልሲ ዝካየድ ዘሎ። መንነት ሲ ረዚስት ንምግባር ዝካየድ ዘሎ ቃልሲ። ትግራዋይስ ከም ትግራውነት ኣብ ትሕቲ ኣምሓራውነት ወይ ካልእ ካልእ ምትእትታዋት ከይጭፍለቕ ዝግበር ዘሎ ቃልሲ ስለ ዝኾነ ህዝባዊ ቃልሲ እዩ። ሕጂ ናይ ሓባር ቃልሲ ኣለና። ምስዚኦም ኮይና ኣንጻር ህግደፍ ተዘይተቃሊስና ምስ መን ክንቃለስ? ኣብቲ ውሽጢ ሃገር ኩነታት የለን። ምስ ሱዳን ዘይሕሰብ እዩ። ስለዚ ዘለካ ዕድል እንድሕር ኣባኺንካዮ እንታይ ክትገብር ትኽእል? ቃልሲ ክትኮን ኢኻ ዘለካ። ኣብዚ ዝመጽእ ብደረጃ ኩሉ ዘይሕተመካ። ነዚ ሓርበኛ ኣያና ግን ኣነ ንኽነቕፎ ከማንሲ ሞራል የብለይን፣ ግን እንዳ ኣቀባጠርኩ ክነቅፍ። እንታይ መሲልካ ኣያና ከምዚ እዩ፣ ከምዚ እዩ እናበልካ ክነቕፎ እምበር ሞራላዊ ሓላፍነት ዘለዎ ሰብ እውን የለን ንኽትነቕፎ። እንታይ ስለ ዝገበርካ ክሳብ ክትነቕፎ እዩ። ከድና ከድና ግን ብቐንዱ ናበይ ኢና ክንመጽእ መሲልካ? ነቐፌታን ቅንጸላን ይባላል። እቲ ኣንጻሩ ዝመጸ ሕጂ ቅንጸላ እዩ። ዮሴፍ ከምዚ ኢልዎ ዘሎ ኢሉ እንተልካኒ ሓድሽ ዝጀመረ ኣይኮነን ናይ ዮሴፍ ማለት። ሓድሽ ዝጀመረ ኣይኮነን ዝነበረ ማለት ከምዚ ፋሽን እዮም ዝቆጽርዎ ንሳቶም። እዚ ናይ ገድሊ ምጽራፍ ገለታት ፋሽን እዮም ዝቆጽርዎ። ሕጂ እንታይ ክብለካ ደልየ? ዕላማ ኣሎ፣ ሱር ዘሎ። እዚ ኣንጻር ገድሊ ዝኸይድ ጸርፊ ናይ ዮሴፍ ገብረሂወት ናይ ንእሽቶ ዘይኮነስ ናይ ዛዕባ ዝኾነ ሰብ ዝፈልጦ። ብፍላይ ሕጂ ዘገድሰና ንዓና መን እዩ? ወዲ ኮሎ። ካልእ እውን ብዙሕ ኣገዳሲ ኮነ ወዋኑ ኣለዎ። ያሞ ናይዚ ኣብርሃ ናይዚ ደንበ ተቃውሞ ቀንዲ ማሕለኻ ኮይኑ ዘሎ እኮ ተወዲ ኣከለ ጉዛይ። ተወዲ ኣከለ ጉዛይ ሪኢኻ ኣለኻ፣ መዕለቢ ይፍለጥን እዩ፣ ርእሲ የለን፣ ሆይ ሆይ ጥራሕ ይፈልጥ። ፖለቲካ ንዕኡ ባክሌት እያ፣ ባክሌት ትፈልጥ እያ፣ ባክሌት ፖለቲካ ባክሌት እያ ንዕኡ። ኩለን ውድባት እዮም ጥቀማሉ፣ ውልቀ ሰባት እዮም ጥቀምሉ፣ ናበይ ከም ዝኸይድ ኣይፈልጥን እዩ። ነዚ ሒዝኩም ሲ፣ ነዚ ሒዝኩም ነታ ኣውራጃ ኣከለ ጉዛይ ትበሃል መንእሰይ ኣለና ክትብሎ ከማን፣ ኣብርሃ ሓወይ፣ ብጣዕሚ እዩ ዘሕዝን፣ ብጣዕሚ እየ ዝሓዝን ኣነ። ነዚ ሒዙ እቲ ኣውራጃ እንድሕር ደኣ ሰብ ኣለኒ ዝብል ተኾይኑ፣ ክንደይ ሚእታዊት እዩ ዘለካ? ሕጂ ግዳይ ዝኾነ ኣሎ፣ ወረ ሕጂ ሓሽ ግዳይ ዝኾነ ኣሎ። ብናይ ምኽንያት እቲ ግዳይ ዝኾነ ሓደ ማሕበራዊ ህንደሳ ናይቲ ሃገር ቀሊል ኣይኮነን። ትምህርቲ ኣደንቂርዎ እዩ። ዓደቡን ክብርታቱን ኣጥፊእሉ እዩ። ድሂኽዎ ድሂልዎ እዩ ንነዊሕ ዓመታት ማለት። እዚ ታራ ኣለዎ። ኣብ ስደት ምስ መጸኻ ዓቢ ታራ ዘለዎ ኣካል ኣሎ። ኣንጻር ታሪኹ ከደስኦ ዝፈተነ ኣካል ኣሎ። ሓደ ስዑር ጀብሃ ኣሎ። እቲ ጀብሃ እንታይ ዝብል? ኣነ ካብቲ ዓዲ ስለ ዝተባረርኩ ሲ ታሪኽ ናይቲ ዓዲ ዝኣተው ካብ ክገብሮ እየ። እዚ ናብ ገዛ እሱ ታራ ይወስድ ይሰርሕ። ብመሰረቱ ከዓ አንድነት ኣሎ። ከምዚ ዮሴፍ ገብረሂወት ዓቢ ዝብለካ ኣሎ። እዚ ዓቢ አንድነት ዮሴፍ ገብረሂወት ዝብለካ ዘሎ ሲ ኣውራጃ ሰራየ ሓይን በጣም ዝፈልጦ በዘለን ጸብጻብ ማለት እዩ። ጩ ዝበለ ከዓ አንድነት እዩ። አንድነት ቅዋም ጽሒፉስ ብሮ መጻኢ ኢሉ ኣውጺኡስ ንተጋደልቲ ነቶም ኣንጻር ኣምሓራ ዝጋደሉ ዝነበሩ ሸፋቱ በልዎም። እቶም ምስ ኣምሓራ ዝነበሩ ከዳ ምንታይ ነበሩ? እንድሕር ነቲ ኣንጻር ኣምሓራ እዩ ኣዲኡ ክትቅተል፣ ኣቦኡ ክቕተል፣ ህድምኡ ክነድድ፣ መሬቱ ክውረስ፣ ቋንቋኡ ክድፈን፣ ርእዩ ንሜዳ ዝወፀ ጅግና ክፀርፎ ተኾይነሲ፣ ነቲ ምስ ኣምሓራይ ኮይኑ ከሸምሸም ዝብል ነበረ ከኣ እንታይ ዓይነት ፀርፊ ከጥፍኣሉ ኣነ? እቲ ግርምቢጥ ግን ከምዚ ገለ ሂብዎምስ ሕራይ ኢሎም ዝተቐበልዎ ሰባት ኣለዉ። ንምንታይ መዝሚዙ እዩ ከምኡ ኢሉ ሂቡ? ዘሎ ስደት፣ ዘሎ መከራ፣ ዘሎ ምዝንባል፣ ዘሎ ዓስዓስ ተመዝሚዙ ሎሚ ኣታ ግዜ ክጥቀመሎም ክእል እዩ፣ ኣንጠርጥሮ ስለ ዘለዎም ዝብል ነዚ መዝሚዝካ። ሕጂ እቲ ዝሓመቐ ሰብ ኣብዚኣ ሸተት እዩ። እቲ ጽኑዕ ሰብ ናይ ምምማይ ክእለቱ ስጋብ ናይ መወዳእታ ኣይፈርስን። እቲ ጽኑዕ ሰብ ሚዛናዊ ተሓሳስቡ ስጋብ መወዳእታ ኣይፈርስን። እቲ ቁሩብ ሰንኮፍ ዝኾነ ሰብ ግን በዞም ስምዒታት እዮም ተገዚኦም ነቲ ሚዛናዊ ፍርዲ ናብ ገደል ይድርብዮ። ሕጂ ንሱ ዕላማ ኣሎ። ብርግጽ ኣንድነት እዩ። የዋጽኦ እዩ። ታሪኽ ናይቲ ሃገር ኮምፕሊትሊ ከተዕንዎ፣ ሞራል ዘይብሉ ወለዶ ክትፈጥር፣ ናይ ምግባር ተኽእሎ ዘለዎ፣ በያታቱ ዘይሕበን፣ ናይ ምግባር ተኽእሎ ዘይብሉ ወለዶ ክፍጠር ኣዝዩ ዘዋጽኦ። ኣቦታቱ ኣንድነት ኮይኖም ተሰዊኦም ክኾኑ ይኽእሉ እዮም፣ ሞይቶም ክኾኑ ይኽእሉ እዮም። ነዚኣ ንምትግባር ሕጂ ቅድም እዛ ሃገር እዚኣ ዋላ ናብ ኢትዮጵያ እውን ክትመልሳ እንተደሊኻ እንታይ ክትገብር ዘለካ? እዚ ክብርታት ወይ እቲ ነታ ሃገር ተባሂሉ ዝተኸፈለ ዋጋ ኮንቶ ጌርካ ከተቐምጦ ክትክእል ኣለካ። ድሁል መንእሰይ ክተምጽእ ክትክእል ኣለካ። ሓደ። ወይ እውን ከም ሃገር ዋላ እውን ተቐጸለት ንስኻ ትሳተፎ ታሪኽ ክህልዋ ክኽእል ኣለዎ። ዋላ እቲ ናብ ኢትዮጵያ ምምላስ ዝብል ተተረፈ፣ ከም ሃገር እውን እንተቐጸለት እቲ ኣንድነት ዝነበረ እውን ዘይሓፍረሉ ታሪኽ ዘለዋ ሃገር ክትከውን ኣለዋ። ሕጂ ኣብዚ ሕዚ ከምዚ ክትከውን እንተኾይና እቲ ስክፍታ ዝፈጥረሉ ታሪኽ ክጠፍእ ክኽእል ኣለዎ። ኣንድነት ካይተረፈ ክሳዱ ነፊሑ ዝነብረላ ሃገር ክትከውን እንተኾይና ገድሊ ህዝቢ ኤርትራ ሓደ ዘይረብሕ ኮንቱ እዩ፣ ናይ ሓደ ድርባይ ህዝቢ እዩ ነይሩ ተባሂሉ ክቕመጥ ክኽእል ኣለዎ። ሽዑ 50 50 ኮንካ ትቕመጥ ማለት እዩ። Thank you. ኣካል ኣለዎ። እዚ ንዕላሙ እዩ ዝሰርሕ ዘሎ። ነዚ ተቐቢሉ ዝኸይድ ዘሎ መንእሰይ ዝበዝሐ ካብ ኣኮለጉዛይ፣ ገሊኡ ካብ ሓማሴን፣ ገሊኡ ካብ ሰራየ ዘለዎ፣ ብብዝሒ ግን ኣኮለጉዛይ ምናለዎ ክንብሎ ንኽእል። ምስቲ ደንበ ተቃውሞ ብብዝሒ ንሳተፎ ከዓ ግዳይ ግዳይ ይበሃል። ፖለቲካ ዘይርዳእ፣ ረብሑ ዘይፈልጥ፣ ኣብ ፖለቲካ ታሪክ ዘለዎ ቦታ፣ ባህሊ ዘለዎ ቦታ፣ ቆጠባ ዘለዎ ቦታ ዘይፈልጥ ጥራሕ ፀብፃብ ምሃብ ዝመስሉ። ኣጋጢምና ኣጋጢምኒ እምበር ኪነው ከይድካ ነገራት ተንቲንካ ምቕማጥ ብዓይኒ ረብሓኻ ዘይመስሎ ሰብ ኣብዚ ትረኽቦ ማለት እዩ። ኣብዚኦም እውን ክትቐምጥ ትኽእል ኢኻ። ኣብዚ እውን ኣለካ፣ ወዲ ገባ እውን ኣለካ፣ ውሕድ ዘይኮነ ቁፅሩ ማለት እዩ። ኣቦ ይጃኣሉ ምስ ደርቡ ኮይኑ፣ እስከ እንተ ኣትኹም ዓዲ ክንረአየና ኢሉ ክንደይ ሰባት ዘጥፍእ ነይሩ ተኮይኑ፣ ዓስዓሶ እንተ ናይ ኣቦይ መገዲ ሒዛ ዓሻ ትኮይኑ ማለት ከም ለባማት ታሪክ ኣቦኦም ይልውጥዎ እዩ። እቲ ዓሻ ግን በታ ናይ ኣቦ ሕነ ናይ ኣቦ ክፈዲ ዝኸይድ መዓት ሰብ ከም ዘለና ክንፈልጦ ኣለና። ኦኬ፣ ቴንክ ዩ ኣብርሃ። ኣብ መስመርካ ኣለዎ ድማ የቐንየልና ስለ ትዛብካኒ። ኦኬ፣ ብዝኾነ እንታይ እዩ፣ ኣብታ ካልኣይቲ ርእሲ ትኸይድ፣ እቶም ኣዲ ብሌን ኣቢኽኒ ኢኺ፣ ክንደይ ግዜ ፈቲነ፣ ክንደይ ግዜ ፈቲነ፣ ክንደይ ግዜ ፈቲነ ኣቢኽኒ ኢኺ። I don't know what can I say። ኣቢኒ። ስለዚ እንታይ ዝብል ዘለኹ፣ ርእሱ ዘይፀረየ ሰብ ነብሱ፣ ኣብ ቃልሲ ዋላ ሓንቲ ክስታይ የብሉ። መጀመርያ ክፈልጥ ክኽእል ኣለዎ እንታይ ዓይነት ቃልሲ ቃልስ ኣለኹ። እዚኦም ማሕበር ባዘ እዚኣቶም ርእሲ የብሎምን። ምስ ዝመፀ ጥራሕ እዮም ሆዮ ሆዮ ዝብሉ። ምስ ዝመፀ፣ ምስ ዝነፈሰ ንፋስ። ስምዓኒ፣ እንድሕር ክትከይድ ደሊኻ እኮ ክትከይድ ትኽእል ኢኻ። ኣብ ኣውሮጳ መፂኻ ዕድሜኻ ሙሉእ ኣብ መጓሰ ዘሕለፍካዮ ኣብዚ ፖለቲካ ንዓኻ እንታይ ባክሌት እዩ? ልዕሊ ዓቕምኻ እዩ። ፖለቲካ ናበይ ከም ዝኸይድ ኣይትፈልጥን ኢኻ። እስኻ ስምዒታዊ፣ ዓሌታዊ፣ ዓሌት ጥራሕ እዩ ንዓኻ ዘቃልሰካ ዘሎ፣ ሃገራውነት ኣይኮነን። ንጀነራል ገብረፃድቅ፣ እዚ ፃድቃን ዝበሃል ኣበይ ትፈልጦ እስኻ? ብታሪኹ ትፈልጦ ትኸውን። ንተኸስተ ሃይለ ንሓውኻ እንዳቐጥቀጥካ ንፃድቃን ጅግና ትብል። እዞም ደንቢያ እኮ ክነግረካ፣ እዞም ደንቢያ ንሕማቕ ህዝቢ ኤርትራ ኮይኑ እምበር፣ ንጥፍኣት ህዝቢ ኤርትራ ኮይኑ እምበር ብመትከሎም ነቕ ኣይብሉን እዮም። ንዝኣምኑሉ እምነን ንዝኣመኑሉ ፀማማት እዮም፣ መንደቕ እዮም። ዕላሞም ንፁር እዩ። እስኻ ዕላማ ዝበሃል የብልካን። ከም ሕርሲ ዝኣበያ ሰበይቲ ኒን ክትብል ምኒን ክትብል ጥራሕ፣ ሓንቲ ትርጉም ዘይብልካ ሃዳሚ፣ ኣብዚ መፂኻ ዘይስኻ ትመስል፣ ሕሉፍ ሓሊፉካ፣ ትገብር ትመስልካ። ነዲኻ፣ ባዕልኻ መፂኻ፣ ንሰበይትኻ ኣምፂኻ፣ ንደቅኻ ኣምፂኻ፣ ሕሉፍ ሓሊፉካ ንዝኣረጉ ስናኖም ዝወድኡ ኣቦኻን ኣዴኻን ኣብዚ ተስፍር ሰብ እኮ ኢኻ። ናብዚ ኢኻ እኮ ኣግዒዝካ እኮ ናብዚ ኢኻ ተምፅኦም ዘለኻ ስድራኻ፣ ዓሌትካ ምሉኦም። መን ኢኻ ንስኻ ክትዋራገ? ብዛዕባ ሃገር እንታይ ትፈልጥ ንስኻ? ቀደም ኣይነበረካ፣ ሕጂ የብልካ። ሃሎ። ሃይ ጆኒ፣ ክድውለልካ ዶ በቲ ክስታይ ገይረ? ሃይ በልኒ እሞ፣ ሃይ በልኒ እሞ፣ ሃይ በልኒ እሞ ንክድውለልኪ። ኣዱ፣ ዋ። ኣብ ምንታይ ዲኻ ዘለኻ? ኣብ ላይፍ ዲኻ ዘለኻ? እወ። ኦ፣ ሶሪ። ሕጂ ሃገር ኮይና ጽናሕ እስከ ኣዱ፣ ሕጂ፣ ስታይ ክንገብራ ኢና። ኣብያትኒ እኮ በቃ፣ ኦምፔን። ኣቢና ኣዱ፣ እንታይ ክገብረኪ እሞ ኣቢኒ፣ ናትካ ኣቢኒ። ባ። ፈትንያ እስከ እዚኣ። ኣቢኒ፣ ክንደይ ግዜ ፈቲነ፣ ክንደይ ግዜ ፈቲነ። በዚ ተደወልኩልኪ ኣይትቕበልና ኣለኺ። እስከ ሕጂ ከእትወኪ ክፍትን እየ። ስለዚ እቶም ማሕበር ባዞ ዋላ ሓንቲ የብልኩምን፣ ዋላ ሓንቲ ርእሲ የብልኩምን፣ ሓንቲ ኣፍልጦ የብልኩምን። ንስኻትኩም ዓሌታውያን ኢኹም፣ ኢሞሽናል ኢኹም። ሰብ ኩሉ ይጥቀመልኩም። እስከ ኣዱ ሕጂ ኤገን። ባ፣ ኣዱ ንዓይ ሕሚምኒ ቴሌፎንኪ። በዚ ተእትኽዎ፣ በዚ ተእትኽዎ፣ በዚ ተእትኽዎ፣ ኣይኹን እኮ ንምስማዕ። ምሉእ ምሸት። ወይ በዚ ደውልለይ። ስለዚ፣ ኣብ ትኸድዎ ነገር የለን። ናብ ትበፅሕዎ ነገር ዋላ ሓደ የለን። ንስኻትኩም ሰባት ተጠቒሞም ከም ጎንዶም እዮም ዝድርብዩኹም። ኣብ ፈቐዶ ውድባት ነርኩም፣ ኣብ ፈቐዶ ገለ ነርኩም። ደንቢያውያን ረኣይዎም፣ ንመስፍን ሓጎስ እንታይ ገይሮምሉ? ዋላ ገበን ሃልዎ መስፍን ሓጎስ ሓዎም ስለ ዝኾነ ካቦ ሸሊሞም ክብሪ ኣለካ እንታይ ጅግና ኢሎሞ። ንስኹም ግን ደናቑር ኢኹም። ደናቑር ሓረስቶት፣ ካብ ማሕረስ ዘይወፃኹም ኣብ ዝመፅኹም ብዛዕባ ሃገር ክትሓስቡ፣ ብዛዕባ ብዛዕባ ኣከለጉዛይ ኣይኮነን፣ ብዛዕባ እታ ቃጥዖ መሬትኩም ትሓቱ ዘይትኽእሉ ሕብረተሰብ ኢኹም ንስኹም። ኢድኩምን እግርኹምን ኣክቡ። ፖለቲካ ንዓኹም ተምሃሩ። ዓቕሚ ተሊኩም ተምሃሩ። ኣዲ ድውለልኩ ኣለኹ ፕሊስ። Do not answer ትብለኒ። እንታይ እሞ ክገብረኪ እየ? ካብዚ ንላዕሊ ዋላ ሓንቲ ክገብረኪ ይክእልኒ ኣነ። ይድውል ኣለኹ ኣነ 10 በዚ ድውለልኪ በዚ ድውለልኪ ምልዓል ኣቢኺ እንታይ ክገብረኪ እየ እሞኒ? ስለዛ ፖለቲካ ንዓኻትኩም ባክሌስ ስለ ዝኾነት ደቅኹም ኣቦታትኩም ኣምፁ፣ ተምፅኦ ነገር የለን። ኣዱ። መርሓባ ጆኒ፣ ከመይ ውዒልካ? ዋ ሕሚምክና ኣዱ፣ ሕሚምክና፣ ሕሚምክኒ። ሰላም ዲ? ዋ ኣቢኒ እንዲ ዋላ ኣነ ክፍትን እንደ ፀኒሓ ኣቢኒ። ከመይ ከ? ሰላም ክቡራት ኣሕዋት። ዜና ብዝኾነ ኣነ ክልተ ሕቶታት ክሓተክ እየ። ኣነ ንስኽን ብፍላይ ከዓ ኣብዚ ናይ ህዝቢ ትግራይ ክመፅእ ከሎ ንሕና ሕልና በቲ ሓደ ፖለቲካ ረብሓ ተኮይኑ ፖለቲካ ረብሓታትና ሒዝና፣ በቲ ሓደ ከዓ ኣብ ልዕሊ ህዝቢ ትግራይ ጅግና ህዝቢ ትግራይ ዝኸደ ጆኖሳይድ ንሕና ሕልናና ሓይሊ ዝኾነ ኢና ሓንኳ ኣነ ከም ጆን ብላክ ኤርትራ ትበሃል ሃገር ኣላትኒ። ኣነ ኤርትራዊ እየ። መንነተይ ኤርትራዊ፣ ዜግነተይ ኤርትራዊ። ትግራዋይ ኮይነ ይፈልጥን እየ። ተጋሩ ግን ንዓይ ጎረባብተን በቲ ሓደ ኣሕዋተን ካን ሓበን ካብ ደንቢያ ከማን ተጋሩ ቀርቡን ንዓይ። ሕጂ ከምኡ ስለ ዝበልና ኣጋዝያን ንኣብነት ንስኺ እንድሕር ሓይክና ኣጋዝያን ኣይኮንኩን ኣነ ትግርኛ ትግራዋይ ኣይኮንኩን እንተኢለ ይቕጥቅጡኒ። ተኸሳሒለ ኣብ ልዕሊ ተኸሳሒለ ዝኸይድ ዘሎ ጆኖሳይድ ትሪኦ ኣለኺ። ከመይ ክትሪኦ እዚ ኩሉ ኩነታት ዝመፅእ ዘሎ? ብፍላይ እቶም ትግራይ ትግርኝን ዝብሉ ገለ ዝብሉ ኣብ ልዕሊ ተኸሳሒለ እንታይ ርእይቶ ኣለኪ ንስኺ? ብመጀመርያ thank you so much ጆኒ፣ የቐኒየለይ። ኣነ ኣብዚኣ ሰለስተ ክልተ ነጥቢ ዓንቶ ኣትየ ነይረ ላይፍ ክዛረብ ማለት እዩ። ብመጀመርያ ኣነ ከም ቀዳምነት ገይረ ክዛረቦ ዝደሊ ክብረት ካብ ርእስኻ እዩ። ክብረት ካብ ርእስኻ እዩ። ኩሉ ሰብ ሕጂ ብቐዳማይ ኣነ እቲ ኣብ ፌስቡክ ዝቐነየ ዋጭዋጭ፣ እቲ ኣብቲ ፌስቡክ ክኸይድ ዝቐነየ ገለመለ ኣይረኣኽዎን ነይረ። ኣጋጣሚ ግን ዋይ ስለምንታይ ብፍላይ ብውልቃዊ መልክዕ ናይ ሰባት ምልጋፅ ከምዚ ማለት ደስ ዘይብል ፀርፍታት ገለታት ቆራሪፆም ዋላ ኣብ ቲክቶክ ኣብ ገለመለ ክስታይ ሼር ክገብርዎ ምስ ረኣኹ ግን ብጣዕሚ ሓሪቐ ማለት እዩ። ሕጂ እንታይ ክብለካ ደልየ መጀመርያ ጆን፣ ኩሉ ሰብ ክፈልጦ ዘለዎ ኣብዚ ወዲ ኮሎግዛይ ስለ ዝኾነ ዲኻ ትሃርመሉ ዘለኻ ወይ ገለመለ ትጣበቀሉ ዘለኻ ትሃርመና ዘለኻ ገለ ዝብል ክሳይ ክርኢ ፀኒሐ። ወዲ ኮሎግዛይ ስለ ዝኾነ ኣይመስለንን እስኻ ትዛረብ ዘለኻ። ስለምንታይ ይሓስር ኣሎ? ስለምንታይ ኣቦታትና ይዋረዱ ኣሎ? ወላ ኣነ ናትካ ሓሳብ ይድግፎ እየ ጆን። ኣነ ተኸስተ ሃይለ እንታይ መርገፂኡ፣ እንታይ እዩ ዕላምኡ፣ እንታይ ይዛረብ ኣሎ ወላ ኣየገድሰንን እዩ። ተረዲካ? ካብ ናተይ ሕጂ ኣብቲ ናቱ ኢንተርቪው ዝሰማዕክዎ ብዙሕ ኣነ ዘይቅበሎ ኣሎ። ብዙሕ ዘይተቐበልኩ፣ እዚ በፍንጫ ተቐበል እየ ትብለንን ኢኻ። ምስ ወያነ ንሰርሕን ኢና፣ ኮለል መለል ዶ ክሳብ ባድመ እዩ ነይሩ እቲ ኩናት ገለ መለ፣ ወላ ንኩናት ንባዕሉ ክሳብ ባድመ ይኹን ክሳብ ፍርቂ ባድመ ንኩናት ከተባብዕ ኣነ ኣይድግፎን እየ ክነግረካ። ወላ ንባድመ ብሓይሊ ኩናት ይኹን ብሓይሊ ብረት ክመልስዋ ኢሎም ሰራዊት ኤርትራ ምኻዶም እሞ ምድጋፉ ኣይድግፎን እየ። እዚ ኣይድግፎን እየ። ስለ ዘይደገፍክዎ፣ ብዙሕ ዘይደገፍክዎ ኣሎ ኣብቲ ኢንተርቪው ንሱ ዝተዛረቦ ብዙሕ ዘይደገፍክዎ ነገር ኣሎ። ግን ምፅራፍ፣ ኣነ እቲ ዝገርመኒ ነገር ግን እቲ ዝኸይድ ዘሎ ዘለፋታት፣ እቲ ዝኸይድ ዘሎ ፀርፊ፣ ኣንታ ነቋር ዶ፣ ኣስናኑ ከምዚ ዝወደአ ዶ፣ ገለ ዶ፣ ሓደ ሰብሲ ኣነ ብጣዕሚ ዝገርመኒ፣ ኦኬ፣ ታሪክ ህዝባዊ ግንባር ታሪኸይ ኣይኮነን ወይ ድማ ታሪክ ተጋደልቲ ታሪክና ኣይኮነን ክትብል መሰልካ እዩ። ደሓን መሰለይ እዩ፣ መሰልካ እዩ። ዝኾነ ይኹን ታሪክ ሻዕብያ ከምዚ እዩ። ኣቦታትና እሶም እውን ንዓና በዲሎምና እዮም ኢና ንብል ዘለና። ኣቦታትና ሲ ንኢሳያስ ተሸኪሞም መፂኦም ኣምሊኾሞ ምእንቱ ኢሎም ብዙሕ ነገር ገይሮም እዮም። ስለዚ ሻዕብያ ንዓና ካብ መሰረቱ ካብ ሳሕል ኣይጠቐመናን ኢና ንብል ዘለና። ግን ኣብ ቃልሲ ኣለኹ፣ ክቃለስ እየ እሞ ኣነ ንህዝበይ ንቃልሲ ንፍትሒ ጠጠው ክብል እየ ኢሉ ንዝመፀ ግን፣ ወላ ስነ ሓሳብካ ይፈላለ። ከም ኣነ፣ እዚ ናተይ ርእይቶ እዩ። ከም ኣነ፣ ነቲ ኩሉ ስርሑ ኣብ ማይ ርኳ ነእቲኻ ምቕጥቃጥ፣ ከምዚ ዝበለ ብውድብ ተወዲብካ ምቕጥቃጥ ምፅራፍ ግን ሕስረት እኳ እዩ። ናትና እኮ፣ ንሕና እኮ ሕሱራት ኢና። ትፈልጥ ዲኻ? ከማና ሕሱር ህዝቢ እኮ የለን። ሓደ ትግራዋይ እስከ ምፀለይ። ወያነ ሕጂ ስማዕ እንዶ ክነግረካ፣ ሙሉእ ህዝቢ ትግራይ ድዩ ንወያነ ዝድግፎ? ድፍን ህዝቢ ትግራይ ድዩ ንወያነ ዝድግፎ? ግን ስማዕ ክነግረካ፣ ኣሕሊፉ ግን ሓደ ትግራዋይ ባዕሉ ክነቅፍ ደኣ እምበር፣ ሓደ ትግራዋይ ወያነ ከምዚ፣ ወያነ ከምዚ እናበለ ብጉሩብ ንወያነ ክቕጥቅጥ ግን ኣነ ሰሚዐ ይፈልጥን እየ። ሕጊ ፕሪንስፕል ዝበሃል ኣለዎ። ሕጊ ኣለዎም፣ ኣገባብ ኣለዎም። ተረዲካኒ? እዚ ሕጂ ዘለናዮ ኩነታት ወይ እዚ ሕጂ ዝኸይድ ዘሎ ፖለቲካ ድማ ወያነ ከምዚ ገይሮም ነይሮም፣ ወያነ ከምዚ ገይሮም ነይሮም፣ ወያነ ከምዚ ገይሮም ነይሮም ኢልካ ጌጋታት ትፅብፅበሉ ግዜ ኣይኮነን። ዋላ ተኸስተ ሃይለ እውን ቁኑዕ ኣይገበረን፣ ቁኑዕ ኣይተዛረበን። ኣብቲ ዝተዛረቦ ይቃወሞ እየ ኣነ። ኣብዚ ሕጂ ግዜ ምስ መን ኮይንና ፖለቲካ ንሰርሕ? መን እዩ ዘርብሐና? መን እዩ ከባቢና ዘሎ ንዓና ዝረብሐና ፖለቲካ ኢና ንኸይድ እምበር፣ ወያነ እኮ ከምዚ ገይሮምና ነይሮም ገለ፣ እሶም ብረት ሒዞም እንከለዉ ጠቒሞምና ድዮም ንዓና? ጀነራላት ከለዉ ጠቒሞምና ድዮም ኣብ ዓዲ? ቁልቁል ኣፉ ዶ ይደፍእዎ ንኢሳያስ? ሕጂ መፂኦም ምሳና ኮርዮም ኣብዚ፣ ንምንታይ ምሳና ኮርዮም ኣብዚ? ሕጂ ብረት ኣብ ኢዶም ከሎ፣ ስልጣን ኣብ ኢዶም ከሎ ንዓና ፍትሒ ዶ የምፁልና እኮ ንብል ኣለና። ግን ብኣንፃሩ ድማ ኣቦታትካ ምሕሳር፣ ኣያታትካ ምፅራፍ፣ ኣያታትካ ምውራድ፣ ኣያታትካ ምንሻው፣ ከምዚ ዝበለ ፀርፊ፣ በቃ ልክዕ ከምዚ ንዓይ ንኣዶ ሓፂቦም ዝሰጥሑኒ፣ ከምዚ ዓይነት ሕስረት። ሓደ ሰብ እኮ ክቡር ተኮይኑ እዩ ዘኽብረካ፣ ሕሱር ተኮይኑ ከዓ የሕስረካ። ስለዚ ብመጀመርያ ደረጃ ክብረት ካብ ርእስኻ እዩ ዝጅምር። ኣነ ንኩሉ ወላ ሕራይ ታሪክ ሻዕብያ ኣይትደግፎ፣ ወላ ስውእ ፅረፍ፣ ወላ ገለ ፅረፍ፣ እስኺ እውን ምስቶም ስውኣት ዝፀርፉ ኢኺ ገለ ብዙሕ እንዲ ዝኸይድ ዝበሃል ኣብዚ ክሪኦ እንደ ምሴ እሱ ይኮነን ግን እቲ ሓቂ። ኣነ ናተይ መርገፂ ኣለኒ። ዝኾነ ይኹን ሰብ ናቱ መርገፅን ሓሳብን ኣለዎ። ኣነ በታ ስነ ሓሳቡ በታ ንሱ ዝዛረባ ዘሎ ቻሌንጅ ይገብሮ ተኽኢለ ማለት እዩ። ኣቋርጨኪ መርሕታ ሓተከ ኢንተርቪው ናቱ ይሰማዕኽዮ መበል 19። ኣይሰማዕኩን። ኣነ ይሰማዕኩን። ኣነ ሰማዕኩ ግን ጆን ፅናሕ መቋር ዶ ከምዚ ዶ ሸራፍ ዶ ገለ እናበልካ ብፐርሰናሊተት ምፅራፍ፣ ሕስረት፣ ከምዚ ዓይነት ሕስረት ሲ ባዕሉ ግዜ ቀፂዕዎም ዘሎ። እዚኦም ኣቦታት እዚኦም እኮ ንኢሳያስ ኣገልጊሎም፣ ኢሳያስ ከዓ ተጠቂሙ ደርቢዎም። ሕጂ ከዓ ኣነ ክቃለስ እየ ምሳኹም፣ ኣነ ምሳኹም ደው ክብል እየ ተኢሉ እቲ ዝጋገዮ ዘሎ ኣብዝን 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 ህዝቢ ይቅበሎን እዩ። ኣብዝን ኣብዝን ንዓና ዝረብሕ ኣይኮነን፣ ንቃልስና ዝረብሕ ኣይኮነን። ዋላ ምስ ፍልስጤም ኮይና ነዚ ስርዓት እዚ ክንኣልዮ ኢና እንድሕር ኢልና ምሳና ክስለፍ እዩ ዘለዎ። ግን ናይ ግድን ኣነ ነቲ ናተይ ሓሳብ ክስዕቦ ተኮይኑ ከረድኦን ቻሌንጅ ክገብሮን እምበር ከምዚ ዝኸይድ ዘሎ ፀርፍን ሕስረትን ኣነ ኣይድግፎን እየ፣ ኣይድግፎን እየ። ኣያታትና ክፅረፉ ከዓ ደስ ኣይብለንን። እተን ቀንዲ መጀመርያ ሰብኣይ እዚ ኢንተርቪው እንታይ ተዛሪቡ መሲሉኪ? ንሕና ኣብ ህዝባዊ ግንባር መራሕቲ ከለና ነዚ ወለዶ እዚ ሃሲናዮ ኢና። እርጋን የርክብ ኣሎ። እርጋን የርክብ ስለ ዘሎ ታሪክ ንንገሮ። ታሪክ ከይነገርናዮ እዚ ወለዶ እዚ ረግመና ኢሉ ወፂኡ ታሪክ ብምሉኡ እንዳገለፆ ከሎ ሕጂ ንህግደፍ ሞት እዩ እዚ። ንኢሳያስ ሞት እዩ። ምክንያቱ እቲ ሚስጥር ስለ ዘውፅ ዘሎ። ኣብዛ ኢንተርቪው እንታይ ገይሩ መሲሉኪ? ክልተ ቃል እዩ ተዛሪቡ። ሓደ መንነትካ እንታይ እዩ? ትግራዋይ ይብሉካ ምስ በልዎ ኣነ ኤርትራዊ እየ በቦይን በደይን ስለ ዝበለ እቶም ኣጋዝያን ትግራይ ትግርኝን ትግራዋይ ስለ ዘይበለ ይቕጥቅጡ ኣለዉ። ሓንቲ እዚኣ። ካልኣይቲ እንታይ እዩ ተዛሪቡ? ወያነ ምስ ወያነ ክስራሕ ኣይከኣልን፣ ምስ ወያነ ክስራሕ ኣይከኣልን። ምክንያቱ ቅድሚ ሕጂ ለሚናዮም ወያነ ክሕግዙና ስለ ዘይከኣሉ ሕጂ ኣብ ሞቶም ዝሕግዙና ነገር የለን። ኣብዚ ሕጂ ኣብሶሉትሊ ተጋግዩ ካብ ሱር መሰረቱ ስምዒታዊ ኣነ ከዓ ገሊፀ እየ። ኣነ ይድግፎን እየ። እዋ፣ ኣነ ይድግፎን እየ ብዚ። ሕጂ እንታይ እዩ ካብ ሱር መሰረቱ ድዩ እቶም ወዲ ውራጃ ኮይኑ ድዮም ዝብሉ ዘለዉ? 90 ፐርሰንት ንተኸስተ ሃይለ ዝሃርሞ ዘለዉ እቶም ደቂ ኣከለ ጉዛይ። ወዲ ሓማሴን ሃረሞ፣ ወዲ ሰራየ ሃረሞ። እዞም ሰባት እዚኣቶም ከ እንታይ እዮም? እዞም ባዞ እዚኣቶም ብብራይት ፊውቸርን ብበዓል ዮሴፍ ገብረሂወትን እቶም ኣጋዝያን መጋዝያን ዝበሃሉ ንሳቶም ዝለኣኽዎም ዕሱባት እዮም። እዞም ዕሱባት እዚኣቶም ጓሶት እዮም። ጓሳ ኩሉ ግዜ ንብዕራይ ሳዕሪ ቅርበሉ ይኽእል እዩ። ፖለቲካ ግን ንዑ ባክሌት እዩ። ክነግረኪ ባክሌት እዩ። ባክሌት እዩ። ሕጂ እንታይ ክብለኪ ደልየ? ሓንቲ ደማ ዘቋረፀት ወይ ከዓ ናይ ኣዴታታ ፐሬድ ዘቋረፃ ሰበይቲ ደንቢያን ማሕበር ባዞን ሓደ እዮም። ክነግረኪ ብዘይ ቃል ዓለም ክነግረኪ እቲኣ ኣብቂዓ እያ። ምክንያቱ ደማ ወዲ ኣብቂዓ እቲ ግዜ ከይዱ ፐሬድ ኣይመፃን ናይ ኣዴታት ኣይረኣያን እዩ። እዚኦም ከዓ ኣይሃጅሙ ኣይሃድሙ ኣብዚኣ ኮይኖም ፌስቡክ ኮይኖም ክፃረፉ ገለገለ ርኢ ተብልክዮም እታ ርእሶም ዋላ ሓንቲ የብላን ባዞ እያ። ሕጂ እንታይ እዩ ኣነ ካብ ሱር መሰረቱ እንድሕር ናይ ብሓቂ ለውጢ ዝደልዩ ተዝኾኑ ነይሮም ፃድቃን ኮ ፀዊዕዎም ኣሎ። ክተት እኮ ኢልዎም እዩ ፃድቃን ዘይከድዎ ዳ እሳቶም ሕሉፍ ሓሊፍዎም ባዕሎም መፅኦም ንሰበይቶም ኣምፅኦም ንደቆም ኣምፅኦም ዝኣረጉ ስድራ ቤቶም ናብ ኣውሮጳ የምፅዎም ኣለዉ። ክነግረኪ ምሽ ብዛዕባ ሃገር ክሓስቡ እዞም ደናቁር እዚኣቶም እዞም ደናቁር ሸተቲ ሕጂ እንታይ እዩ ዘሎ ክርድኦም ክኽእል ኣለዎ፣ ክርድኦም ክኽእል ኣለዎ። ኣነ ጆን ብላክ ኣነ ጆን እየ ዝቕይሮ ኣብነት የብለይን። ሕጂ ተኸስተ ሃይለ ኣነ ተወዲቦም እዮም ዝሃርምዎ ዘለዉ። እቶም ብራይት ፊውቸር ተበልኪ፣ ኣጋዝያን ተበልኪ፣ ትግራይ ትግርኝን ተበልኪ፣ በዓል ኣማኑኤል ኣሰና ምስዞም በዓልቲ ቴድሮስ መንግስቱ ትብልዮም ተበልኪ፣ ኩሎም ተወዲቦም ዝቕጥቅጥዎ ዘለዉ። ንምንታይ እዮም ዝቕጥቅጥዎ ዘለዉ መሲልኪ? እዚ ሰብኣይ እዚ ሰነድ እዩ። ኣብ ሰብዓታት ዋላ እቲ ኣነ ዝበለ ተጋዳላይ ናይ ህዝባዊ ግንባር በዓል በርሀ ፃዕዳ እዮም ነይሮም። ምስ በዓል በርሀ ፃዕዳ ብክሳድ ተሓናቕ ዝነበረ ሰብኣይ ሕጂ ኣብ እርጋን ንተኸስተ ሃይለ ከርዕድዎ ካብዚ ማስ ሜድያ ከውፅዎ ገለገለ ሓሳብ እዩ። ኣነ እሱ ከዓ እቲ ሕልና ስለ ዘይወፅለ ይኹም ዝገብር ዘለኹ። ጌጋ ጌጋ ኣይድግፍን። ኖ ወይ ኖ። እቲ ለባም ሰብ ፀርፍሲ ብቐዳማይ እውን እንታይ ኢሉ ነይሩ? ፀርፍስ በትሪ ድኹማት እዩ። ፀርፊ ናይ ድኹማት እዩ ክነግረካ። ድሕሪ ይፃረፉ እንተተፃሪፎም እውን ኣብ ድበፅሑ የብሎምን። ከም ኣነ ግን ከነጀጅዎም፣ ከነዋርዶም፣ ከነሕስሮም፣ ርእሶም ከነድንኖም፣ ክንፀርፎም ዘይኮነ ሞራል ክንቦም እዩ ዝግባኣና። ብፍላይ ክንቃለስ ኢና። ንሕና ንፈልጦ ሰነድ ኣሎ፣ ንሕና ንፈልጦ ምስጢራት ኣሎ። እወ ንሕና ደቅና በዲልናኩም ኢና፣ ነዚ ትውልዲ እዚ በዲልናዮ ኢና። እቲ ካልእ ካልእ ኣነ ዘይሰማምዓሉ ጌጋታቱ ወይ እቲ ናቱ ኦፒንየን እዩ። ስማዕ እንዶ ክነግረካ፣ ሓደ ሰብሲ ንፍትሒ ይቃለስ፣ ንምንታይ ንሰባት ናፅነት ዘይህብ? ኣነ እኮ ብጣዕሚ እዩ ዝገርመኒ። ኣነ ናይ ባዕለይ ናይ ቃልሲ ተኣሽሙ ኣለኒ፣ ምርጫ ኣለኒ። እስኻ ከምኡ ኣለካ፣ ሓደ ከምኡ ኣለዎ። ዋይ ንምንታይ ኢና ሓሳባትና ዘይንወሓሓጥ? ክነግረካ፣ እሱ እኮ ናቱ ኦፒንየን እዩ ተዛሪቡ፣ ናቱ መርገፂ እዩ ተዛሪቡ። ኣይሰማማዕኒ ካብቲ ሱስ ተዛረቦ ዳርጋ 80% ደይሰማማዓሉ ይበዝሕ ኢለካ እኮ ኣነ ሰሚዐ እየ። ግን ንምንታይ ሲ ንሰብ ናፅነት ዘይንዎ? ንሕና እንድሕር ንፍትሒ ንቃለስ፣ ኩልኻ ክትሰምዕ ኣብዚ እንድሕር ትሰምዕ ኣለኻ ኮይንካ፣ ሰብ ንፍትሒ እንድሕር ቃለስ ኣሎ፣ እስኪ ወላ ናይ ምዝራብ ናፅነት ንምንታይ ንኸልኦ ንሰብ? ሰብሲ ንምንታይ ደይዛረብ? ንምንታይ ኢና ናይ ምዝራብ ናፅነት ንኸልኦ? ወላ ኣንቱም ህግደፍ ከምዚ ንብል፣ ኣንቱም ተጋሩ ከምዚ ይብሉ ህግደፍ፣ ንሕና ድማ መንጎ ፍትሒ፣ ደለይቲ ፍትሒ ድማ በዝን በዝን። ንምንታይ ኢና ናይ ምዝራብ ናፅነት ዘይህልዎ? ሓደ ሰብ ይዛረብ እሞ ስቕ ኢልካ ምስ ሰማዕካዮ ኣብዝን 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 ኣነ ኣይሰማምዓሉን እየ፣ ኣብዝን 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 ኣይቅበሎን እየ። እሶም ንባዕሎም ንእስነቶም ሂቦም፣ ዓይኖም ሂቦም፣ ስኖም ሂቦም፣ መዋእሎም ተወጊኦም፣ ከርተት ኢሎም ኢሳያስ ዩዝ ኤንድ ስሮው ገይሩ ክሳይ ገይርዎም። ወለድና ሲ መሊስና ንሕና ገጽ ክንከልኦምን ክንጸርፎምን ክንሕስሮምን ምሳና ተሰዲዶም ኣብዚ ባኒ እናለመኑ ኣነ ኣይቅበሎን እየ። ከም ኣዶ ኣነ ኣይቅበሎን እየ። ርእሲ ተጋዳላይ ከምዚ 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 ዝበሃል ነገር ኣሎ። እዚታት ፈጺመ ኣነ ኣይድግፎን እየ ክነግረካ። ምክንያቱ ኣቦኻ ከየኽበርካ ወድኻ ከተኸብር ኣይትኽእልን ኢኻ። ወላ ምስ ኩሉ ጌጋታቶም ኣብዚኣ let me tell you፣ ተጋሩ እንታይ ይብሉኻ? ንሕና ኣነ ምስ ብዙሓት ተጋሩ ይዛረብ። ተጋሩ እንታይ ይብሉኻ? ወላ ወያነ ትበድለና ደኣ እምበር ምስ ብዙሕ ጌጋታታ፣ ጌጋታት ኣቦታትና ኣሪምና ነቶም ክእረሙ ዝደልዩ ማለት እዩ። ኣቦታትና ዝሓለፈ ጌጋ ይዕሪና ንቕድሚት ክንከይድ ኢና ይብሉ። ሓቀይ ዶ ይብሉ? ንምንታይ ደኣ ኢና ንሕና ጌጋታት ክንዕሪ፣ ናይ ንሕድሕድና ጌጋታት ክንዕሪ ዘይንፅዕር? ጌጋታት ኣነ እሞ ተጋግየ ብሕሉፍ ኣነ ኣብ ጌጋ ጌርና ኢና ቅድሚ ሕጂ ነዚ ሰብኣይ እዚ ኣምሊኽናዮ ህዝቢ በዲልና ኢና። ሕጂ ግን ክንቃለስ ኢና እንተ ኢሉ ሲ ወላ እንተዘይተቐቢለዮ ኣክሰፕት ተዘይገይሮስ ንምንታይ ደይሰምዖ? ንምንታይ ናይ ምዝራብ ናፅነት ዘይህቦ ንሓደ ሰብ? እዚ ሕቶ እዩ። ጌጋ ገይረ ኢሉ ንዝመፀ ናብ ህዝቡ ድማ ነቲ ዝሓለፈ ዝገበረልካ ክዝክሮ ኣለካ እምበር ብምሉእ ኣብ ማይ ርኳን ክትእትዎ የብልካ። እዚ ሓቂ እዩ። ስለዚ ንወሓሓጥ ክንቀባበል ኣለና በሃሊት እየ ጆን። እዚ ምጭፍጫፍ ኣውፂኻ ምፅራፍ ምሕሳር ገለመለ ግን ኣነ ኣይድግፎን እየ። ካልኣይ ነገር እዞም እንታይ እዮም ዝበሃሉ እዚኦም ትግራይ ትግርኛ እዮም ገለመለ ዝበሃሉ ኣነ ትፈልጥ ኢኻ ፊት ንፊት ኣነ ተዳፊዐ እዮም እየ ንዖም ቅድሚ 3 ዓመት ምስ ሸያጥ ኩሊት ብዙሕ ሓሊፉ እዩ ትዝክሮ እንድሕር ኮንካ። ኣነ ኣጋእዝያን ኣይኮንኩን። ኣጋእዝያን ስለ ዘይኮንኩ ኣብ ልዕለይ ክወድቕ ዝቐነየ በትሪ ርኢኻ ኢኻ። ጀስት ናቶም ቃልሲ ስለ ዘይደገፍኩ ኣነ ከምቲ ናቶም ስለ ዘይበልኩ በቃ ተረዲእካ። ብዙሕ ነገር ርኢኻዮ ኢኻ እቲ ዝሓለፈ። ንምንታይ ኣጋእዝያን እየ ስለ ዘይበልኩ ኣነ ኣጋእዝያን ኣይኮንኩን። ትግራይ ትግርኛ ኣይኮንኩን። ከምዚ ዓይነት ስነ ሓሳብ ድማ ኣነ ኣይቅበል። ምክንያቱ ኣነ ብሌነይቲ እየ። ኣነ ብሌነይቲ እየ። እሶም ድማ ብሌናይ ትግረ ሳሆ ዓፋር ኣብ ጋህሲ እትዮም ብሓዊ ከቃፅሉና ንዕኦም ትምችእ ሃገር ፈጢሮም ክነብሩ እዩ ዕላሞም። እዚ ደሓን ኣብ ባይታ ክንሰርሖ ኢና ደሓን። ንሶም ድዮም ክነብሩ ንሕና ዲና ክንነብር? እዚ ናይ ህላውነት ጉዳይ ስለ ዝኾነ ኣብ ካልእ ምዕራፍ ክንኣቱ ኢና ማለት እዩ። እዚ እውን ክንዳለወሉ ስለ ዝገብሩና ዘለዉ ነቶም ካልኦት ብሄራት ፅቡቕ እዩ። ግን ኣብ መንጎ ዝብደል ኣብ መንጎ ዝጉዳእ ህዝቢ ትግራይ ስለ ዝኾነ ንሕና ሕጂ እውን ንህዝቢ ትግራይ ነዞም ሰባት እዚኣቶም ንኽነቕሓሎም ጥራሕ ኢና ክንዛረብን ከነፍልጥን ንደሊ እምበር ሕጂ ዝግበር ጎስጓስ ንዓና ትምችእ ኤርትራን ትግራይን ክሳይ ጌርና ንዓና ኣብ ጋህሲ ክእትውና ተኾይኖም ሓቢርና ክንሪኦም ኢና። እቶም ካልኦት ብሄራት ኢድና ማይ ምዒጉ ተሎ ሓቢርና ክንሪኦም ኢና። ንሕና ፍትሓዊትን ሰላማዊትን ኣስላማይ ክርስትያናይ ዘይብላ ሃገር ሰላም ምስ ኩሉ ከባቢኣ ጎረባብታ ሃገር ክንፈጥር ኢና ንፅዕር። ኖ ካብዚ ብዝቐፀለ ግን ትግራይ ትግርኚ ክንሰርሕ ኢና እንድሕር ተባሂሉ እቲኦም 90,000 ዝወደቑ እቶም ኣብ ቀዳማይ ሳልሳይ ወራር ኣይከሰርናን ዝተባህሉ ንሕና ከሲርና ኢና። ንሕና ዝኸፈልናዮ ዋጋ ስለ ዘለና ደም ኣርሂፃትና ስለ ዝኾነ እዛ ሃገር እዚኣ፣ እዛ ሃገር እዚኣ ናይ ትግርኛ በይኖም እንተኾይና ድማ ደሓን ኣነ ጓል ቀቢላ ኣይኮንኩን፣ ከማይ ዝበሉ ከዓ ድሕሪት ኣለዉ። ስለዚ ነዚ ፍሹል ሓሳቦም ግን ንህዝቢ ትግራይ ክቐጥቅጥዎ፣ ከጨፍጭፍዎ፣ ከድምይዎ ተዘይኮይኖም ዝገብርዎ ክንድዚኣ ነገር የብሎምን። ንሕና ከዓ ንገድድ። ንሕና እቶም ቀቢላታት ከዓ ኣለና። እታ መሬት ንዓና ኣይትግባእን፣ ንሶም ንዕኦም ትግባእ። ንዓና ኣብ ጋህሲ እትዮም ኣብ ኤርትራ ኣሳፊሖም ነቲ ህዝቢ ትግራይ ከምዚ ዝብልዎ ዘለዉ በዓል ተስፋጽዮን ዝገብርዎ ዝነበሩ ፖለቲካ ግን ሓቢርና ክንሪኦ ኢና። ንሕና ኣለና ከዓ፣ ንሕና እቶም ቀቢላታት ኣለና ብሕጂ። ኦኬ፣ ቴንክ ዩ ኣዲ፣ ቴንክ ዩ። የቐንየልና ኣዲ ሽኮር። ብዝኾነ ኣለካ ኣለኻ ዲኻ እስኻ ሳይሞን? ኣለኹ፣ ኣለኹ ጆኒ። ኦኬ ሳይሞን፣ እንታይ ርእይቶ ኣለካ? ኣቢልካያ ነርካ እታ ናይቲ ብፍላይ ናይዚ ዮሴፍ ሓኳር ሲ ክስታይ ጌርካያ ነርካ። ሓኳር ድዮም ዝብልዎ ዋላ ሓኳር ይብልዎ? I don't know። ሸር ጌርካያ ነርካ። ዋይ ብድዐ ትብል ከመይ ተሰሚዓካ? ኣብ ልዕሊ ሓደ ገዲም ተጋዳላይ ብዙሕ ታሪክ ዝሰርሐ እሞኒ በዞም ዘይረብሑ ሰባት በዓል ብራይ ፊቸር፣ እዞም ኣጋዝያን መጋዝያን ገለገለ ዝበሃሉ እዚኣቶም ኣብ ልዕሊቶም ጅግንነት ፈፀሙ ኣያታትና ከምዚ ዓይነት ዝገብሩ እስኻ ከም መንእሰይ ከመይ ይረኣየካ? ኦኬ፣ ፅቡቅ ጀና ሓወይ። ከም ትፈልጦ ኣነ ምስቲ ናይ ብሬት ፊቸር ዝበሃል ሓሳብ ከም ዘይሰማማዕ ሓደ ሓደ ቪድዮታት ሰርሕ ነይረ፣ ትሪኦ ነርካ ትኾን ኢኻ። ብዝኾነ ግን ግዜ ከይሕዘካ ሕፅር ዝበለ ርእይቶ ክህብ። እዚ ሰብኣይ እዚ ኣብ ዕድመ ንእስነቱ ነቲ ዝኣምነሉ ዕላማ ተቓሊሱ፣ እቲ ዝኣምነሉ ዕላማ ከዓ ኣብ ሸቶ ኣብፂሑ። ዕድመ ንእስነቱ ኣብ ዝበለየሉ፣ ስንክልና ኣብ ዘጋጠሞ፣ ኣብ ዝደኸመሉ፣ ንሕና ክንቅበሎ ኣብ ዝግባኣና ግዜ ከዓ ንሕና ኣይፀናዕናን፣ ሃዲምና። ባህሊ ሓደ ጌጋኻ ምቕባል ፅቡቅ እዩ። ጌጋ ተቐቢልካ ነቲ ጌጋኻ ንምእራም ክትከይድ ኣለካ። እዚኦም በዓል ዮሴፍ በሎ፣ በዓል ውፉይ በሎ፣ ሚድያ ከፊትካ በቃ ከም ስዋእ ጣዕመላ ሓያም ፀጉርኻ መመሺጥካ መፂኻ ነዞም ኣቦታት እዚኣቶም ሓሳቡ ይኮኑን ዝፀርፉ ዘለዉ፣ ነቲ ስንክልኑ፣ ነቲ ተግባሩ፣ ነቲ ገሊኡ። ኣብዚኣ ሓንቲ ነገር ክስመረላ ነገር ኣለዋ። ተጋዳላይ ህዝባዊ ግንባር ሽፍታ እዩ። ታሪኹ ኣይንቕበሎ፣ ናቱ ውፅኢት እውን ኣይንቕበሎ እንድሕር ኢልካ፣ ካብ ሌባ ተቐባሊ ሌባ ዝበሃል ዘረባ ኣሎ። ሽፍታ ዘምፅኣ ሃገር ንዓኻ እውን ኣይተድልየካን እያ። ብምልእታ እታ ሃገር ኣይቅበላን እየ። ነቲ ናፅነት ዶ፣ ነቲ ልዕላውነት ዶ፣ ነቲ ሃገርነት ብሓፂሩ ኣይቅበሎን እየ። ስለዚ ሓደ ኢለ እየ ክጅምር ክትብል ኣለካ። እንታይ ማለት እዩ እዚ? ንኤርትራ ዝበሃል ቃልሲ ክትገድፎ ኣለካ ማለት እዩ። ፅቡቅ ወሲድካ ዘየድልየካ ከዓ እንዳበልካ፣ እንዳፀረፍካ፣ እንዳዘለፍካ ኣይኮነን። ካልኣይ፣ ኣብ ሚድያ ኮንካ ሓሶት ስለ ዝለፍለፍካ፣ ሓሶት ሰሚዖም ዝድቅሱ ሰባት ስለ ዝረኸብካ ጅግና ኢኻ ማለት ኣይኮነን። ብራይት ፊቸር ኢልካ ውዳበ ፈጢርካ ምንም ዘይፈልጡ ቆልዑ ኣኪቦም፣ ገሊኦም ሸሓነ ሓፂቦም ዝምፅዎ መሻኪን ኣሕዋትና፣ ገሊኦም ሙሉእ ለይተ ገለ ተጠሊዖም ሓዲሮም ዝምፅዎ ኣሎም፣ ንዑ ዋፅኡ ንዑ ከምዚ ግበሩ እናበሉ ዝምንጥልዎም ዘለዉ እምበር ዝኾነ ይኹን ፖለቲካዊ ፕሮግራም የብሎም። ሓንሳብ ዝፀሓፍዎ ፖለቲካዊ ፕሮግራም ኢሎም ነንሕድሕዱ ዝጋጮ፣ ሓንቲ ውፅኢት ዘይትረኽበሉ፣ ሓንቲ ፍረ ቃል ዘይትረኽበሉ ኣዝዩ ዘሕፍር ነገር እዩ ዋላ ከተንብቦ ከለኻ ማለት። ስለዚ እዞም ሰባት እዚኣቶም ነዚ ሰብኣይ እዚ ብድዐ ቃላት እቲ ዝተዛረቦ ዘረባ ተቐበሎ ኣይትቀበሎ ርእይቶ እዩ። ምስ ክስቶ ምስ መሪሕነት ህወሓት ኮይንና ምቅላስ ኣብ ሰዓት ዘየዋፀና እንድሕር ዳ ኢሉ መጀመርያ ነገር ርእይቶ እዩ። ናፅነት ሰብ ክነኽብር ክንክእል ኣለና። ካብኡ ሓለፈ ከዓ እሞ ምስ ምንታይ ደኣ ዘዋፅእ ኢልካ ደኣ ክብረት ዘለዎ ወግዒ ዘለዎ ሕቶ ክትሓቶ ዘለካ እምበር ኣዒንቱ ዝጠፍአ ዶ ኣስናኑ ዝተረፈ ዶ ዝተጓሃመመ ዶ? ገርመካ እዩ። እዚ ብጣዕሚ ብጣዕሚ ንሕና ኣቦታትና ብምፅራፍ ሽም ክንረክብ ኣይንደልን። ዝመስሎ ነገር ገይሩ ዝመስሎ ነገር ከዓ ኣብ ታሪክ ኣብፂሑ። እምበር ካብቶም መራሕቲ ናይ ህዝባዊ ግንባር ኣለዉ ዝበሃሉ ኣብ ደገ ከም በዓል መስፍን ሓጎስ ንዑ ኣሪግና ኢና ከይከና ከለና እቲ ታሪክ እቲ ሚስጥር ንግለፆ ምስ መትና ዝወለዶ ዝረግመና ኣሎ ኢሉ 18 ክፋል በፂሑ ኣሎ ምሽ? ይሰምዕዎ ምሽ ነይሮም? ሕጂ ኣነ ትግራዋይ ኣይኮንኩን ስለ ዝበለስ ክቕጥቀጥ ኣለዎ ማለት እዩ? እንታይ ፀገም ኣለዎ? ዋላ ኣነ ፍልስጤማዊ እየ ዘይብል እሱ ንዑ ይምልከት። ፐርሰናል ኣይደንቲቲ ናቱ እንታይ ገድሸና ንዓና? ድላይ ይበል፣ ድላይ ይበል፣ እሱ ንዑ ዝምልከት። ዝኾነ ኣነ ኣይኮንኩን እንድሕር ኢለካ፣ ኣነ ኣይኮንኩን እንድሕር ኢለካ ንዓኻ ሲ ንስኻ ስለምንታይ ትካትዐኒ? በቃ ኣነነተይ ባዕለይ ዝፈልጦ ኣነ። ስለዚ ንሕና ምስ መን ኮይንና ንቃለስ? መንእሰያትና ናይ ብሓቂ ቃልሲ እንድሕር ሃልዩና ኮይኑ መልሓስናን ውሒድ ዘይኮነሲ ናይ ብሓቂ ክንቃለስ እንድሕር ኮይንና መጀመርያ ፍልጠት ንዕጠቕ፣ ነንብብ፣ ንመራመር፣ እንታይ ይበሃል ኣሎ ንፍለጥ። ድሓር ከዓ ቃልስና ኣብ መሰረት ባዕልና ደኣ እምበር ብድሕሪኡ መሓዛ ኢኻ ትደሊ እምበር ድኻ ወዲ ህዝቢ ትግራይ ደም እናፈሰሰ ሚድያ ኮንካ መልሓስካ ኣብሊሕካ ፀጉርኻ ሰንቲርካ መፂኻ ናፅነት ኣይርከብ፣ ፍትሒ ይርከብ። ኦኬ፣ ስለዚ ቴንክ ዩ ሳይሞን። በዓል ውፉይ መራሕቲ ውድባት ኢና ካብ ዝብሉ ክንደይ ዓመት ገይሮም ኣለዉ። እስከ ሕራይ ስረ ዓጢቖም ናብታ ሜዳ ይምርሑና እሞ ክንከይድ ድሕሪኦም። ኣይኮነን ግን ኣብ ዕድመ ንእስነቶም ዝመስሎም ነገር ጌጋ ነይሩ ቁኑዕ እቲ ኩነታት ዝፈጠሮ ኩነት እዩ። ዋላ ሓደ እዚ ምውልዋል የለን። እቲ ዝመስሎም ገይሮም ኣለዉ። ንሕና ከዓ ነቲ ዝመስለና ንግበር። ኣቦታትና ከምዚ ጌርካ ብድዐ ፀርፊ ግን ደው ተበለ ፅቡቅ እዩ። ኣነ ከዓ በቲ ትኸዶ ዘለካ ምሳኻ ይሰማማዕ እየ። ኣብ ዘይሰማምዐሉ ነጥቢ ከዓ ሪዘርቭ ገይረ ዝሓልፍ ምክብባር ዝመልኦ ከዓ ክንቅፅሎ ኢና። ኣጆኻ ቀፅል። ኦኬ፣ ቴንክ ዩ። ንኸይድ ፀጋይ፣ ፀጋይ። መጀመርያ ሰላም፣ ፅቡቅ ንዝሃብካኒ ዕድል የቐንየለይ። ኩሉ እቲ ክበሃል ዝግብኦ ኢልኩሞ እንዲኹም። ሓፈሻዊ ግን እንታይ ኣሎ መስለኩም ኣሕዋት? ንሕና ንሰብ ምጥባቕ ኣይኮነን ወይ ከዓ ንውልቀ ሰባት ምጥባቕ ዘይኮነ፣ ፍትሒ እንድሕር ደኣ ትደሊ ኮንካ ፍትሒ ካብ ነብስኻ እዩ ዝጅምር። ከምታ ሰብ ንነብስኻ ከይትንክፈካ ኩልኻ ሕማቕ ዝስምዐካ፣ ንሱ ኣያና ተኸስተ ሃይለ ንብርሁ መፅኣ ክነሐጉስ፣ ንሓደ ክነሐጉስ ኢልና ሰባት ከጣቕዑልና ኢልና ኣይንወቕሶን ኢና። ብሓሳቡ እቲ ዝበሎ ነጥብታት ዋላ ኣብርሃ ገብረ እውን ፖስት ኢልዎ ነይሩ። ንዓና ዘርብሑ ይኮኑ ንፖለቲካዊ ረብሓና ቁኑዕ ኣይኮነን ኢሎም ብዙሓት ሰባት ኣቐሚጦምሉ እዮም። ንተኸስተ ሃይለ ብሓሳቡ ክትገርፎ ዘይምስሉ ክትዎ ግን መሰል የብልካን። እዚ ዝገብሩ ዘለዉ ድማ ፍሉጣት እዮም፣ ገሊፅኩሞም ኢኹም። ቀዳማይ ነገር እዚ ቃልሲ እዚ ዝኾነ ይኹን ውድብ ዝኾነ ይኹን ምንቅስቃስ ኣብ ቃልሲ የለን። እቲ ኣብ ቃልሲ ዘሎ ህዝቢ ኣከለ ጉዛይ እዩ። ብወረዳ ደረጃ ከዓ ሰንዓፈ፣ ዓዲ ቀይሕ፣ ደቀምሓረ፣ ሰገነይቲ ኢሉ ጎፋንድሚ ከፊቱ በታ ክገብራ ዝኽእል ኣብ ጎኒ ህዝቢ ትግራይ ብዓቕሙ የበርክት ኣሎ። ካልእ ኣብ ቃልሲ ዘሎ ሕብረተሰብ የለን። ኣብ ቃልሲ ኤርትራውያን ክንድዚኣ ዝረኣናዮ ብውድብ ኮነ ብምንቅስቃስ የለን። ንሕና ብከስከሰ ምላሽ ወረዳ ሰንዓፈ ከባቢኣ ብዓዲ ቀይሕ ብሰገነይቲ ብደቀምሓረ ኣብ ማሕበር ኮይና ቃልሲ ህዝቢ ትግራይ ረብሓና እዩ፣ ኣሕዋትና እዮም፣ ኣባና ዝወረደ ኣደራዕ ኣብ ህዝቢ ትግራይ ይወርድ ኣሎ ንብል ኣለና። እቶም ካልኦት ከዓ ይስሕቁ ኣለዉ። እቶም ኣብዚ ብውድብ ደረጃ ኮነ ብምንቅስቃስ ኣብ ውልቀ ሰባት ምዝላፍ ንመንእሰያት ዘይኮነ ሓሳብ እንዳምፀኻ ርእሶም እንዳጠምዘዝካ ተኣሽሙ ምግባር ዝውዕሉ ዘለዉ ከዓ ንህዝቢ ትግራይ የኽስርዎ እምበር የኽስብዎ ከም ዘለዉ ክፈልጡ ክኽእሉ ኣለዉ። ተጋሩ እውን ካብዚ ክትዕዘቡ ኣለኩም። መንነት ኢሉ ሓደ ሰብ ቴሌቪዥን ከፊቱ ብገንዘብ ህዝቢ ሆ ስለ ዝበለ ተጣቕዕ ኣለኻ። ፅባሕ ንግሆ ከምታ መሓሩ በዓል ደመቀ መኮነን ምስ በዓል መለስ ኮይኖም ኣብ ጎንኹም ኣለና፣ ኢትዮጵያ ታላቅ ሃገር፣ እኛ ወንድማማች ነው እንዳበሉ ሕጂ ብሕቆኹም ዝወግኡኹም ዘለዉ ተጋሩ፣ እዞም ሕጂ 10 ደቂቕ ካብ ገዝኦም ሰላማዊ ሰልፊ እውን ክኸዱ ዘይኽእሉ ሎቃምፅ ቲቪን ሚድያን ከፊቶም መንነት መንነት ዝብሉ ዘለዉ፣ ትማሊ ቅድሚ 4 ዓመት ከም ኣከለ ጉዛይ ተጋሩ የሕዋትና እዮም፣ ናይ መሬት ዶብ እምበር ናይ ኣብ ርእስና ዶብ ክስርሐና የብሉን ክንብል ከለና ዓጋመ ዝብሉና ዝነበሩ እዮም። ንፈልጦም ኢና ማለት እዩ። ደቂ ዕጥሩንን ካብ ኣውራጃ ዕጥሩን ወረዳ ጀንጎረን ስመ ኣቦኦምን ስመ ኣደኦምን ክጠቕሱ ትብዓት ዘይብሎም፣ መንነቶም ዘይፍለጥ፣ መንነትና ተገሊሎም ድምፅኻ ትሒቱ። ይስማዕ፣ ሕጂ ኸ ይስማዕ ኣለኹ? እንዲያሞ ገለ ደው ኢሎም ላይ ኣለዉ ማለት እዩ። ቀፅል፣ እስከ ቀፅል። መንነትና ተጋሩ እዮም እንዳበሉ ስምዒ ኣለኺ ተበርህ? ፅቡቅ ስምዓ ኣሎ? ሕጂ ምሽ? መንነትና ተጋሩ እዮም እንዳበሉ። ኣቢልካ ኣለኻ። ድምፂ ጎዲልካ ኣሎ ሕጂ። ሕጂ ኸ? እስከ ሓደ ሓደ ሃበኒ። ተበርህ ሰምዒ ዶ ኣለኺ? ትሰምዕዮ? ሕጂ ቁሩብ ይሰምዖ ኣለኹ እምበር ድምፂ ይስማዕ ጸኒ። እስከ እንዲያሞ? ኦኬ፣ ኦኬ፣ ደሓን። ኣሕፅር ከብሎ እየ። መንነትና ተጋሩ እዮም። እወ፣ ትሰምዖ ኣለኹ ሕጂ። Let's go. ትማሊ፣ ትማሊ ተጋሩ ኣሕዋትና እዮም፣ ፅልኢ ኣብ መንጎና ኣይትትከል እንዳበልናዮ ከለና ንስርዓት ህግደፍ ኣብ በዓል እስራኤል ብንኡስ ወረዳ በውራጃ ሰላማዊ ሰልፊ እንዳገበርና ከለና ዓጋመ ዝብሉና ዝነበሩ ሎሚ ሕሉፋት ተጋሩ ኮይኖም ያኢ ኣብ መንጎና ፅልኢ ተኽልሎ፣ ብፍላይ ወዲ ኣከለ ጉዛይ ክትጥንቀቕ ዘለካ ማለት እዩ። እቶም ከምዚኣ ዝገብሩ ዝመስለካ እንዶ ፀጋይ፣ እቶም ቀንዲ ናይዚ ሃገር እዚኣ፣ እቲ ቀንዲ ናይ እቶም ኣውራጃ ኣከለ ጉዛይ ናይዚ ቃልሲ እዚ ፀገም ኮይኖምና ዘለዉ እዞም ሓረስቶት እዚኣቶም እዮም። ንኣብነት ኣብ ብራይ ፊቸር ይኸዱ፣ ኣብ ኣጋጃን ይኸዱ፣ ኣብ ተስፋጼን ይኸዱ፣ ተጠቒሙ ድርብየሎም። ኣብ መጨረሻ ኸዛ ንሪኣ ዘለና ሕጂ ኸዓ ደንቢያውያን መስፍን ሓጎስን ተኸስተ ሃይለ እንድሕር ዳ ኣወዳዲርካዮም፣ መስፍን ሓጎስ ደመኛ ናይ ህዝቢ ኤርትራ እዩ። ኣብ 72 73 ኣእዳው ሰብ ሰብር ዝነበረ እዩ። እቶም ደቂ ሓማሴን ግን ኣየኦም ስለ ዝኾነ ካብ ቦት እዮም ሸሊሞሞ። ናይዞም ረሳሓት እዚኣቶም ግን ንተኸስተ ሃይለ ዕድሚኡ ሙሉእ ዝኸደ ሰብኣይ ስኑ ተወዲኡ ከሎ ገለ እንዳፀረፉ፣ እዚ ድዩ ትውራጃኹም? ነዚ ዲኹም ክንዕወተሉ ጆን፣ ዘለኹም? ጆን፣ ክነግረካ፣ ነዞም ኣብ ሚድያ ኮለል ዝብሉ ካብ ሲስተም ዝወፁ ነብሶም ከመሓድሩን ክኣልዩን ዘይኽእሉ ዘይኮንካ ክትርኢ ዘለካ፣ ነቲ ህዝቢ ኣከለ ጉዛይ ብወረዳ ሰንዓፈ፣ ደቀምሓረ፣ ዓዲ ቀይሕ፣ ሰገነይቲ ኢሉ ዝገብሮ የለን ከይዱ። ንኸይድ፣ ንኸይድ እስከ፣ ንኸይድ። ኧረ፣ ሰላም፣ ሰላም፣ ከመይ? ኣነ ጆኒ ብዛዕባ እዚ ዝኸይድ ዝቐነየ እንዴን ኣነ ንእሽተይ ርእይቶ ክህብ። ምኽንያቱ ክትብሎ ዝጸናሕካ ልክዕ ዋንኡ ያይ ዘቃለሎ ጨውስ በዓል ዕዳ እናዩ ከብዶ ዝበሃል ዘረባ ኣሎ። ሕጂ ስለምንታይ እዩ እዚ ንበይኑ እዚ ተኸስተ ሃይለ ጥራሕ ብየማንን ብጸጋምን ስኑ ዓይኑ እሱ ብጅግንነት ስልማት እዩ ንዕኡ ብጅግንነት እንተ ክፉእ እንተ ጽቡቕ ነታ ሃገር ዓቕሙ ገይሩ ብጅግንነት ዘሕለፎ ጉዳይ እዩ። እዚኦም ግን ብፍላይ ኣነ በዓል እዚ ቴድሮስ ዘርኡ ትብሎ ቴድሮስ ዘርኡ ሲ ቅድሚ ሕጂ ክተት ክተት ይብል ነይሩ። ንሃለ ንዳ ጻድቃን ጸዊዕዎም ዘይኮዱ ደኣ እሞ ሕጂ ዘይኮቱ እንታይ ይገብሩ ኣለዉ? እንታይ ይዋጥዩ ኣለዉ? ትግራዋይ እየ ክብል ተጸብየ ኣይብልን። ኣነሲ እታ ዓደይ እታ ኮሎግዛይ ትበሃል ጠጠው ኣቢለ ምስቲ ዝሰማምዓኒ ሰብ ህዝቢ ትግራይ እቲ ረኺብዎ ዘሎ ሽግርን መከራን ካብኡ ክወፅእ እብል ኣለኹ። ካብ ወፂኡ ከዓ ብሰላም ህይወተይ ክመርሕ እየ ደኣ ዝደሊ ዘለኹ እምበር ኣነ ትግራወይቲ እየ ክብል ኣይኮንኩን ዝቃለስ ዘለኹ። ብራቮ፣ ያ። ስለዚ በዓል ቴድሮስ ዘርኡሲ ሰራቂ፣ መዳናገሪ፣ ሰራቂ፣ ሰራቂ። እቶም ተጋሩ ግዳ ሶም እንዳሎም ሓሚቖምና ዘለዉ ንበዓል ከምዚኦም ዝበሰሉ ዘይሰጉልና ግዳ ካብቲ ሜድያ ሲ ብጭርሽ ደየጥፍዎም ግዳ ንበዓል እዚኣቶም ዕሉላ ሰረቕቲ ኩሊት ሓዎም ክሸጡ ኩሊት ወዲ ሓዎም ክሸጡ ዘይሓፈሩ ንተኸስተ ሃይለ ምጽባብ ነዚኣቶም ቀሊል እዩ። ሰራቂ እዩ ከኣ ቴድሮስ ዘርኡ። ኣነ ቅድሚ ሕጂ ብሓደ ጉዳይ ገንዘብ ዝበልዖ ኣነ ሽማግለ ኮይነ ብኣካል ዝሓተትክዎ ቅድሚ ሕጂ ንቴድሮስ ዘርኡ ነይሩ እዩ። ሰራቂ መዳናገሪ። ሕጂ እውን ከተደናግር ደኣ እምበር ንትግራይ ሓሊሎም ኣይኮነን ምስኦም። ትማሊ ንግሆ ደበክ ይነበረን ዓፋፍ ዓፋፍ ሰራቂ። ኣሕዋትኩም ጥራሕ ኣቃልሉ። ኣሕዋትና ኣሕዋትኩም ኣቃሊልኩም ከዓኒ ኣብ ትበጽሕዎ ክንርኢ ኢና። ጽባሕ ከዓኒ ዓድና ምእታው ኣይተርፈናን እዩ። ሓንቲ ክንዲ ፍረ ጣፍ ክትዛረቡ ትኽእሉ። ዋላ ናይዛ ጓል ሓንቲ ሕማቕ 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 ቆፎ ትመስል ዝነበረት ከዓኒ እንድዒ ኣነ እዚ ህዝቢ እዚስ ናበይ ገጹ እዩ ኣብ ምንታይ እዩ ክበጽሕ? ኣንቱም ሰባት ኣንታ እንታይ እንታይ እዩ መርገም ነይርና? ኣንታ እቲ ሃገርስ ገለ መርገም ድዩ ነይርዎ? ዋላስ እዚስ እንታይ ዘረቡ እዩ እንታይ ዘረቡ እዩ ንመሰረቱ? ዞባ ቃዛ ከምኡ እንዲዮም ተበርህ። ዞባ ቃዛ እኮ ከምኡ እዮም። እቶም ደንቢያ ዞባ ቃዛ ብኸምኡ እዮም እኮ ዓብዮም። እንታይ ደ ኢለኪ፣ ኣብ ከብዶም ኮላ ናይ 6 ወርሒ ጥንሲ ኮላ እኮ ሓደ ሓማሴናዊ ቆልዓ ክውለድ ከሎ ናይ 6 ወርሒ ጥንሲ ከሎ ክንዲ ባባ ማማ ዝመሃር መንጸራኻ ተልካ ዓጋመ ኢሉ ብኸማ እዩ ዝዓቢ። ዓጋመ እቲ ኣፉ ዘጽርያ ቆልዓ ሓማሴን ኣፉ ከጽሪ ከሎ ብዓጋመ እዩ ኣፉ ዘጽሪ። ተረዲእኪ ኣሎ? ጆኒ በል ኣነሲ እታ ዘረባይ ክዓጹ ኣሕዋትኩም ኣቃሊልኩም በዓል መስፍን ሓጎስ ዋላ ሓንቲ መዓልቲ ባድላ ከዲኖም ኣሕዋቶም ኣኽቢሮሞም ኢና ርኢና ንሕና። ንስኻትኩም ግን ኣሕዋትኩም ኣቃልሉ እሞ ግዜኹም ከዓ ይመጽእ ይኸውን። ኣንቱም ሰረቕቲ ኩሊት፣ ሰረቕቲ ኩሊት ጽባሕ ንግሆ እታ ዓድስ ብሓንሳብ ካብ ቀደሙ ካብ ቀደሙ በዓል ቴድሮስ ዘርኡ ወርኡ ኣለና ኣነ ኣብ በዓል ደቀምሓረ ሰገነ ዕሉል መዳናገሪ ከም ዝነበረ። ኦኬ፣ ታንክ ዩ፣ ታንክ ዩ ተበርሃ። ንኺድ እስከ ሕጂ እንተመጺኻ ኮኔክሽን ይመስለኒ ቢሉካ ነይሩ። እስከ እንዲያም ሕጽር ኣቢልካ። የቐንየልና ተበርሃ ሓፍትና፣ ብጣዕሚ ጽቡቕ ሓሳብ፣ ካብተን ዋዕሮታት ኣዴታትና ሓፍትና ክምስገን ይግባእ። ኣብ ዝኾነ ሕጽር ኣቢለ ከጠቓልል እንታይ እየ ክብለካ ደልየ፣ ኣብ ኮሎ ጉዛይ ኣብ ኣርባዕቲኡ ወረዳታት ብህዝቢ ደረጃ መጥኖ ጆን፣ በቶም ኣብዚ ሚድያ ኮለል ዝብሉ ይትመጥኖ። ተጋሩ ኸዓ ብዋጋ መስዋእቲ ተጋሩ ዝኾነ ይኹን ነገር ኣይንደልን ኢና ንሕና። ንሕና ኣብ ጎኒ ተጋሩ ብዓቕሙና ክንቃለስ ኢና ንደሊ። ከም ህዝቢ ኣኮሎ ጉዛይ ማለት እዩ። እቲ ናይ ካልእ ባዕሉ ይዛረብ። ከም ህዝቢ ኣኮሎ ጉዛይ ግን እቲ ርቡሕ፣ እቲ ክቡር ህዝቢ ኣኮሎ ጉዛይ ብወረድኡ ዓቕሙ ብዘፍቀዶ በታ ዝዓቕመይ ኣብ ጎኒ ተጋሩ ኣሕዋተይ ኮይነ ክቃለስ ኢሉ። ምስ ክስቶ ምስ ወደ በታ ከስታይ ይድውለለይ ኣብ ቪድዮ ሪኮስ ክሰደልካ። ዓቕሙ ይገብር ኣሎ ማለት እዩ። እወ፣ ከንቲባ ምስ ወደ ንዓኻ ክድውለልካ። ስለዚ ሕጂ እቲ ህዝቢ ኣኮሎ ጉዛይ ብኣይን ብከምዚ ከማይን ሕማቓት ዝምዘን ኣይኮነን። ንዓበል ቪድዮኻ ክፈቶ ቪድዮኻ። ትሰምዕ ኣለኻ ጆኒ? እወ። እቲ ህዝቢ ኣኮሎ ጉዛይ ብኣይን ብከምዚ ከማይን ሕማቓት ዝምዘን ኣይኮነን። ህዝቢ ኣኮሎ ጉዛይ እቲ ክገብሮ ዝግብኦ ይገብር ኣሎ። ቅድሚ 4 ዓመት ጀሚርና እውን ንሕና ኣብ ልዕሊ ተጋሩ ኣሕዋትና ዝግበር ጽልኢ ኣይውክለናን ኢልና ተዛሪብና። ትማሊ ዓጋመ ዝብሉና ዝነበሩ እዮም ሕጂ ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ። ተመሊሶም ተኣሲሮም ዘለዉ። ካልእ ክውስኸልካ ጆኒ፣ ሓንሳብ ዕድል ሃበኒ ክውስኸልካ። ክትፈልጡ ከም ደቂ ኣኮሎ ጉዛይ ነቦና ኣንጦንዮስ ዓገብ ይረኽቡ ኣለዉ ንብል ዘለና ክሳብ ሕጂ ቤተክርስትያናት ከይተረፈ ነቲ ናይ ህግደፍ ዝሰርሖ ናይ ቤተክርስትያናት ናይ ህግደፍ ንቃወሞ እውን ንሕና ኢና። ካልኣይ ንናይ ወያኔ ኣበርክቶ ኣብ ግዜ ገድሊ ዝገለፅዎ ብትብዓት ክብሮም ሳንቲምን ኣያና ተኸስተ ሃይለን እዩ። ረእይዎ ተመሊስኩም ኢንተርቪው ናቱ። መራሕቲ ወያነ ኮነ ተጋደልቲ ወያነ ኣብ ገድሊ ዝገበርዎ ኣበርክቶ ማንም ወዲ ሓማሴ ማንም ወዲ ሰራያ ተጋዳላይ ኣይገለፆን። ሻዕብያ ፈሊጦም ክደፍንዎ ክድብድብዎ ከለዉ በዓል ተኸስተ ሃይለ ግን እቲ ሓቂ ብደቂቕ ብታሪክ ገሊፆሞ ማለት እዩ። ምሳና ተሰዊኦም ምሳና ተጋዲሎም ኣብ ከምዚ ቦታ ኣድሒኖምና ኢሉ ዝተዛረቦ ኣሎ። ታሪክ ከይሸፈነ ብሓቂ ዝነገረ ሰብኣይ እዩ። ኣብ ሓሳቡ ግን ኣይንቕበሎን። ብርግፅ ኣብዛ ግዜ እዚኣ ፖለቲካዊ መርገፂና ኣብ ጎኒ ቃልሲ ህዝቢ ትግራይ ይኸውን ዘሎ ንሱ እዩ ዘርብሓና። ካብኡ ስለ ዝተፈለየ ብካልእ ኣረኣእያ ስለ ዘበለ ግን ንሓውና ብከምዚ ክንጥምቶ ኣይግባእን እዩ። በዓል ወዲ ዓንዳይ ምስ ወዲ ጣባ፣ በዓል ወዲ ዓንዳይ ምስ በዓል ወዲ ጣባ እንዳተማኸሩ ኢኹም ከም ደለይቲ ፍትሒ ቆፂርኩም ኣቢንያኹም ትዕድዎም ዘለኹም። ምስ በዓል ወዲ ጣባ ኣሕዋትና እዮም ኢሉ ተሓቋኺፉ ዝውዕል ወዲ ዓንዳይ ኣብ ሚድያ ፀዊዖም በዓል ተፈታዊ ንህዝቢ ኣኮሎ ጉዛይ ከም ዝፀርፍ ገይሮሞ እዮም። ዝበዛሕና ንሕና ኢና ዝብሉ ሲ ባዕሎም ሰርቲፊኬት ዝወስዱ እንዳበለ ኣይሓተተን እውን ማለት እዩ። ኣብ ልዕሊ ህዝቢ ኣኮሎ ጉዛይ ዝግበር ምቁሻሽን ምቁንፃብን ኩሉ መድያዊ ነገር ብተግባር ክንቃለሶ ኢና። ኣብዚ ሚድያ ከዓ ሆሆ ዝብል እምበር ክንዲዛ ጭራም ቅንጣብ ዘበርክት የለን። ንሕና ግን ክንሰርሓሉ ኢና። ኦኬ፣ የቐንየልና። ቴንክ ዩ። የቐንየልና። ንኺድ፣ መፂኻ ኣለኻ ይርጋው። ትሰምዓ ኣለኻ ዲኻ ይርጋው? መፂአ ኣለኹ። እወ፣ እወ። ኦኬ፣ ይርጋው ሰምዓ ኣለኻ። ትማሊ ላይፍ ኣቲኻ ነርካ። ዋላ እቲ ላይፍ ኣይኣተኹን። ሰዓት ተሓሲበ እምበር ኣይኣተኹን። ኦ፣ ኣይኣተኻን ዲኻ? ኦኬ፣ ሶሪ። እዛ ኣትዩ ኢሎምኒ ነይሮም። ደሓን ብዝኾነ ኣይኣተኻን። ግን ኣብታ ፅሕፍትኻ ዝረኣኽዋ፣ ተኸስተ ሃይለ ብዝገበሮ ብድዐ ዶ ዋላ ናይ ቃላት ዶ ዋላ ናይ ገለገለ ብታሪክ ተሓታቲ እዩ። Who are you? መን ኢኻ ንስኻ ብታሪክ ትሓቶ? እንታይ ከ ስለ ዝገበረ እዩ ንስኻ ብታሪክ ትሓቶ ዘለኻ? ወዲኻ ኣሎ? ወዲየ፣ ናባኻ እዩ። ኦኬ፣ ፅቡቅ። መጀመርታ፣ ኣነ ሓደ ነገር ክዛረቦ ዝደሊ ነገር ተልዩ ኮይኑ፣ ጆን፣ ዝኾነ ሰብ ናይ ውልቀ ሓሳብ ክቐምጥ ከሎ ካብ ፀርፍን ዘለፋን ወፂኡ በገባብ ክዛረብ ደስ ይብለኒ ማለት እዩ። ምክንያቱ ፀርፊ መማጎት ክኸውን ስለ ዘይኽእል። እዚኣ ነጥቢ። ካልኣይቲ እንታይ ክብል ዘሎ መሲልካ? ኣነ ወዲ ኮሎ ጉዛይ እየ። ንስኻ ወዲ ኮሎ ጉዛይ ኢኻ። ከንቲባ ወዲ ኮሎ ጉዛይ እዩ። እታ ጓል እውን ጓል ኮሎ ጉዛይ እያ። ኣብዚ እዚ ክብል ከለኹ ሓደ ወዲ ኮሎ ጉዛይ ንወዲ ኮሎ ጉዛይ ክፍክረሉን ከፈራርሖን መሰል ክህቦን ክኸልኦን ወላ ሓደ ሰብ መሰል የብሉን። ኣብ ግራተይ ናብ ዓውደይ ናብ ዓደይ መፅዩ ንዓይ ግራት ዝህበኒ ሰብ የለ፣ ንዓይ ገመድ ዝዕቅነለይ ሰብ የለ። ስለዚ ዝኾነ ሰብ ናይ ውልቁ ርእይቶ ከቐምጥ ከሎ ንናይ ውልቁ ሓሳብ ደኣ ከቐምጥ ዘለዎ እምበር ሕሉፍ ናይ ወዲ ኮሎ ጉዛይ፣ ናይ ኮሎ ጉዛይ ሙሉእ ተወካሊ ክሳብ ዘይኮንካ፣ ክሳብ ዘይኮንኩ ተሓላቒ ኮይነ ንወዲ ኮሎ ጉዛይ ከፈራርሕን ተሓላቒ ኮይንካ ንወዲ ኮሎ ጉዛይ ኢድካ ክተዋጣውጥን ማንም ሰብ መሰል የብሉን። ንስኻ ከ መን መሰል ሂብካ ንተኸስተ ሃይለ ከተፈራርሕ? ፅቡቅ፣ ፅቡቅ። ክነግረካ እየ ሕጂ። ንተኸስተ ሃይለ ከም ውልቂ ሰብ፣ ከም ዝተጋገየ ሰብ፣ ወዲ ኮሎ ጉዛይ ኢለ ንኮሎ ጉዛይ ይኹንኩን ኣነ። ተኸስተ ሃይለ ውልቂ ሰብ እዩ፣ ንውልቂ ሰብ እዩ ኣነ ዝነቅፍ ማለት። ተረዲኻኒ? ምስ ኮሎ ጉዛይ ዘተሓሕዝ ነገር የብሉን። ኣነ ወዲ ኮሎ ጉዛይ እየ፣ እሱ ወዲ ኮሎ ጉዛይ እዩ። ብዋጋ እንድሕር ደኣ መፂእካ፣ ተኸስተ ሃይለ ብህይወት ኣሎ፣ ምስ ዓይኑን ስኑን ጥራሕ ጎዲሉ መፂኡ ኣሎ። ተረዲኻ ኣሎ? ብህይወቶምን ብስኖም፣ ምስ ህይወቶም ዘይመፁ ሰለስተ ኣርባዕተ ጓብዝ ናብዚ ምድሪ ዘይተመለሱ ዝወፈሩ ሰባት፣ ንድሕሪት ዘይተመለሱ ሰባት ኩልና ዋጋ ከፊልና ኢና ከረዳእካ። ግደፎ፣ እሱ ናይ ሎተሪ እዩ። ኲናት ሎተሪ እዩ። ሰብ ኣብ ሰባን ረጊፉ ይመፅእ፣ ዝስዋእ ኣሎ። ሓንሳብ፣ ሓንሳብ ክነግረካ እየ። ንምንታይ መሲልካ? ማንም ሰብ፣ ማንም ወዲ ኮሎ ጉዛይ፣ ኣብ ርእሲ ወዲ ኮሎ ጉዛይ ክስቶ ዋጋ ከፊሉ፣ ክስቶ ዋጋ ኣይከፈለን ኢሉ ዝወራዘየሉ ሰብ የለን። ማንም ስድራ ቤት ዕፅፍን ዕፅፍን ገይራ ዋጋ ከፊላ እያ ማለት እዩ። ሕጂ ታወዲ ስለ ዘለኹ እየ ምስልካ። እቲ ዋጋ ንሱ ይኮንና ንፀባፀብ። ንፀባፀብ ወዲ ሰብ ጆን ብላክ ኣብዛ ትሰርሓ ዘለኻ እንድሕር ተጋጊኻ፣ በዛ ትጋግያ ዘለኻ ባያ ዘርምካ። በቲ ኣብ ገድሊ ህዝባዊ ግንባር ዝነበርካዮ ብኡ ይኮንኩን ኣነ ነዚ ሕጂ ጌጋኻ ዝሽፍነልካ ማለት እዩ። ስለዚ ድማ ኣነ ዝብል ዘለኹ መጀመርታ ሓደ ኣብ ርእሲ ሓደ ሕሉፍ ወዲ ኣከለጉዛይ ተመሲሉ ንወዲ ኣከለጉዛይ ከፈራርሓ ዝኽእል ሰብ የለን። ንዓንዲ ኮለል ኣይተብለና ይርጋው። ኣነ ኮለል ኣይፈቱን እየ። ኣነ ኮለል ኣይፈቱን እየ። ጽናሕ ይርጋው። ኣነ ኮለል ኣይፈቱን እየ። ስምዓኒ ሕራይ። ኮለል ኣይተብለኒ። ኮለል እስኻ ኢኻ ማንዴት መን ሂቡካ ከተፈራርሕ እስኻ ብለካ ኣለኹ። እስኻስ who are you ብለካ ኣለኹ። ኣነ ጽቡቅ ክነግረካ። ኣነ ሽመይ ዶ ክነግረካ? እንታይ ነገር ዶ ክነግረካ? እንታይ ክነግረካ ዝደሊ ካባ? ኣነ ዶ? ኣነ ክነግረካ ዝደሊ ዶ? ስማዕ፣ ኣነ ክነግረካ ዝደሊ። ኣነ ይርጋው ሃብተማርያም ይበሃል። ብዛዕባ ህይወት ታሪክካ ኮንኩን who are you ክብለካ ኣለኹ። መን ኢኻ ንስኻ ብዛዕባ ተኸታኢለ ህይወት ታሪክካ ንዓይ ንገረኒ ይበልኩኻን መን ኢኻ ንስኻ ተፈራርሑ ብለካ ኣለኹ። ኖ፣ ኖ፣ ምፍርራሕ ኣይኮነን። ኣነ ተኸስተ ሃይለ ኣብዚ ቃልሲ ዝገበሮ ዝበደሎም እውን ደቂ ኣከለጉዛይ። ዝበደሎም እውን ደቂ ኣከለጉዛይ። እስከ ድገማ። ኣይትታወቅ። ንሱ ዝበደሎም እውን ደቂ ኣከለጉዛይ ይብለካ ኣሎ። ኧረ። ተረዲኻኒ? ሕጂ መሬት ዋላ መርፍእ ትኹን ስቕ ኢልካ ሽፍን ሽፍን ዝበሃል ነገር የለን። ነቲ ሓቅታት ኩሉ ዶኩሜንት መሰረት ብብፅብፃብ ንክነምፅኦ ኢኹም ደጊፍኩምና ሓጊዝኩምና ክነምፅኦ ኢና ከዓ ዋላ ሓንቲ ዝተረፍ ነገር የለን ማለት እዩ። ኣነ በታ ትማሊ ዝፀሓፍክዋ ፅሕፍቲ መእረምታ ክቕበል ሽግር ዝበሃል ነገር ኣይብለይን። በቲ ዝነበረ ፀርፍን ዘለፋን ኣከለጉዛይ ተጣባቒት ናይ ተኸስተ ሃይለ እንድሕር ዳ ኮይና ተኸስተ ሃይለ ዝገበሮ ተግባራት ኣነ ሕጂ ክትንክፈልካ እየ። ብወግዒ ድማ ምስ ዶኩሜንት ድማ ሰሙን ሙሉእ ክንዝርዝረልኩም ኢና ማለት እዩ። ኣምፃዮ፣ ኣምፃዮ፣ ፀገም የብሉ። ንሱ ብሓላፍነት ባዕሉ ሕተተሉ። Thank you። ሕጂ እንታይ ክብለካ ደሊ መሲልካ? ሰብ ማለት እዩ ብተግባር እዩ ክሕተት ዘለዎ። ኣነ ከዓ ተኸስተ ሃይለ ቅድሚ 3 ዓመት መሪሕነት ናይ ስሙር ዲሞክራሲያዊ ግንባር ኮይኑ ዝገበሮም ተግባራት፣ ዘታለሎም ምትልላላት፣ ዘጥፍኦም ገንዘብ፣ ተረዲኻኒ? ኣብ ርእሲ ኣሕዋቱ፣ ኣብ ርእሲ ደቂ ኣከለጉዛይ፣ ተረዲኻ? ደም ኣንቢዕዎም መዓት ዶላራት ምስ ካልኦት ኣውራጃ ኮይኑ እዩ ንደቂ ኣከለጉዛይ መዓት ገንዘቦም ጋሕጢጥዎም ሩፍ ኢሉ ዘሎ። ኦኬ። ተረዲኻኒ? ስምዓኒ ሕጂ ክነግረካ ጆርብላ። ካብ ስምዒት ንውፃእ። ኖ። ኣነ ሕጂ ከማን ንስኻ እዚ ላይፍ ናትካ ስለ ዘለካ ንዓይ ጽን ኢልካ ስምዓኒ። ላይፍ ናትካ ስለ ዘለካ ብመርትዖታት ጽናሕ፣ ኣወዳእኒ፣ ኣወዳእኒ ይርጋው፣ ክትዛረብ ጥራሕ ኣይትፈትን። እሱ እኮ ኣይትጸገምኩም። ኣይገበሮን ገይርዎ ኢልካ ኢኻ ቻለንጅ ትገብረኒ። ኖ፣ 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 ኣይብለካን እየ። ኣታ ስምዓኒ፣ ስምዓኒ ፕሊስ፣ ንዓይ ስምዓኒ። ሰምዓካ እስኪ። መረጋገፂ ዘይብለይ ኣይገበሮን ክብለካ ኣይክእል። ብሓላፍነት ባዕሉ ትሕተተሉ ኣነ እሱ ይኮነን። ኣነ ዝሓተካ ዘለኹ ሕቶ ሲምፕል እዩ። ኮለል ኣይትበል። ሕራይ ሕተተኒ እስኪ፣ ኮለል ኣይበልኩን። ተኸስተ ሃይለ ኣነ ትግራዋይ እየ ኣይኮንኩን ኤርትራዊ እየ ስለ ዝበለ፣ ብኻልእ ኣዘራርባ ምስ ወያነ ከዓ ተኻልኣይቲ ነጥቢ ምስ ወያነ ክንሰርሕ ኣይንኽእል ኢና። ቅድሚ ሕጂ ወያነ እኮ ሓቲትናዮም ኢና ኣብዮምና። ሕጂ ከዓ ኣብ ዝመተ ጓይላ ኣይንፃወት ኢና ስለ ዝበለ ንዓኻ ስለምንታይ ገበነኛ ኮይኑ? ርኢቱ እንዲ። ነግረክ፣ ደሓን ሕጂ ነገር ዘይነግረካ እሞ ምስ ተኸስተ ሃይለ እንድሕር ደኣ ኣነ ስራሕ ወፊረ ነይረ፣ ተኸስተ ሃይለ ከስርሕ ከም ዘይኽእል ገንዘብ ኣሕዋቱ ይሰርቕ ምዃኑ እንተፈሊጠ ኣነ ምስ ወያነ ዘይኮነ ዘይስራሕ ምስ ተኸስተ ሃይለ እዩ ዘይስራሕ እየ ዝብል ዘለኹ ኣነ። ብተግባር እየ ዝነግረካ ዘለኹ ሕጂ። ምኽንያቱ ኣነ ምስ ወያነ ክሰርሕ ኣይክእልን እየ ክብል ይኽእል እዩ። እዚኣ መሰል ኣላቶ። ምስ ወያነ ኣይስራሕን፣ ምስ ወያነ ኣይንሰርሕን፣ ወያነ ኣየስርሑን እንተኢሉ ግን ኣነ ከዓ ብተግባሩ ምስ ተኸስተ ሃይለ ኣይስራሕን። ብኸመይ እዝን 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 ክንድዚ ዝኣክል ዓቐን ገንዘብ ንክንድዚ ዝኣከሉ ደቂ ኣከለጉዛይ ተረዲኻ ዶ? ካብ መጀመርታ ብድርሰት ጀሚሩ ብድርሰት ዝወደአ ዘይተኣደ ገንዘብን ስጋብ ዋጋ ናይ ሰብን ማለት ተረዲኻ ዶ? ይሕተት ምዃኑ እየ ዝነግረካ ዘለኹ ኣነ። ስለምንታይ ስቕ ኢልካ ጸኒሕካ? ንክንደይ ዓመታት ስለምንታይ ስቕ ኢልካ ጸኒሕካ? ሕጂ ምጺኻዮ? ስቕ ኣይኮነን፣ ስቕ ኣይኮንኩን ኢለ። ሰብ ማለት እዩ። ኣብቲ ንሱ ሽዑ ዝገበሮ ተግባር ብወግዒ ብዶኮሜንቲ ተረዲኻኒ፣ ብመግለጺ ተዘርጊሑ ጽሑፋት ኣሎ፣ ንሱ ክሰደልካ ንኽእል። ተረዲኻ ኣሎ? ስለዚ ምስ ወያነ ዘይኮነ ዘይስራሕ፣ ምስኡ ከም ዘይስራሕ ብወግዒ ንኩሉ ሰብ በቲ ናቱ ተግባር ብዶኮሜንት መሰረት ክንዝርግሖ ኢና። ኦኬ። ገንዘብ ኣሕዋቱ እዩ ከዓ በልዮ። ሓንሳብ ክነግረካ ጆን፣ ኣይትታወ። ኣነ ብውልቁ ክዛረብ እንተኮይነ ብውልቁ እየ ዝዛረብ ዘለኹ። ብውልቁ ክዛረብ እንተኮይነ ድማ ብተግባር እየ ዝዛረብ። ብተግባር ክዛረብ ከለኹ ብዶኮሜንት እየ ዝዛረብ። ጽቡቕ። ኣነ ኣብ ዝሓለፈ ስማዕ ክነግረካ ጆን፣ ኣብ ዝሓለፈ ቅድሚ ትማሊ እቶም ኣብ ትሕቲኡ መሪሕነት ኮይኖም ዝሰርሑ ዝነበሩ ሰባት ፋይናንስ ድዮም ተረዲኻ ኣሎ? ናይ ዞባታት ኣቦ ወንበራት ድዮም ብዕዱማት ገይረ ከቕርቦም ሽግር ዝበሃል ነገር የብለይን። ናይ ታይም ሰዓት ስለ ዘይጠዓመኒ ኣየምጻኽዎም። ካብ ጽባሕ ሰንበት ድሕሪ ጽባሕ ቀዳም ሶኒ መዓልቲ ፈልየ ከምፅኦም እየ። ድምፂ ድማ ክሰምዖም ኢኻ። ተረዲኣኒ? ሽሞም፣ ዓዶም፣ ኣውራጃኦም ደቂ ኣከለጉዛይ ድዮም ኣይኮኑን ክትፈልጦም ኢኻ። እንታይ እዮም ነይሩ ስርሖም ክትፈልጦም ኢኻ። እንታይ ገይርዎም ክትሰምዕ ኢኻ። ተረዲኻኒ? ብርጋዴር ጀነራል ተኸስተ ሃይለ፣ ተረዲኻኒ? ምስ ህግደፍ ተሻሪኹ እዩ ክነግረካ፣ ገንዘብ የሕዋቱ በሊዑ ከረዳእካ። ምስ ህግደፍ? የስ፣ ኤግዛክትሊ ነግረካ። ምስ ህግደፍ ተረዲኻኒ? ፈቲኻ ክትቅበሎ፣ ጸሊእካ ክትጉሕፎ ንዓኻ እዩ ዝምልከት። ኦኬ፣ በል። ኣውራጃ ኣከለጉዛይ ከዓ ክነግረካ ስምዓኒ ጆን። ኣንታ ኣውራጃ ኣከለጉዛይ ኣይትበለኒ፣ ገደል ትእቶ ኣውራጃ ኣከለጉዛይ ማዘርፋከር። ኣነ እዛ ኣውራጃ እዚኣ ንዓይ ሒማትኒ ኣላ። ረስዓለይ በጃኻ ይርጋው። ረስዓለይ። ራይ፣ ቀጽል። ረስዓለይ ፕሊዝ። በዛ ኣውራጃ እዚኣ ኣነ ግደፈን ናይዛ ኣውራጃ እዚኣ፣ ግደፈን ናይዛ ኣውራጃ። ኣነ እንታይ እየ ዝብለካ ዘለኹ? ነዚ መርትዖታት እዚ፣ ነዚ መርትዖታት መጀመርያ ነዚ ዓይነት መርትዖታት ሒዝካ መስጢርካዮ ነዊሕ እዋን ምኻድካ ስምዓኒ ሓዘን ወስነሉ። እንድሕር ሓቂ ኮይኑ ማለት እዩ። እንድሕር ሓቂ ኮይኑ፣ ናይ ብሓቂ ብጭቡጥ ኮይኑ። ሕጂ እቶም ሰባት ተምፂኻዮም ምስ ህግደፍ፣ ጀነራል ተኸስተ ሃይለስ ምስ ህግደፍ ይሰርሕ ነይሩ። ብጭቡጥ እንድሕር ኣቕሪብኩሞ ጽቡቕ፣ ይበርሃልና ንዓና ኸዓ ኣምጽዎ። ሕጂ ኣነ ዝቃወመካ ዘለኹ ግን ንዓኻ ይርጋው፣ ጽናሕ ወዳእኒ፣ ንዓኻ ይርጋው ካብ ጀነራል ተኸስተ ሃይለ ጀነራል ጻድቃን እዩ ንዓኻ እቲ ዝኸበረ ሓውኻ፣ እቲ ዝኸበረ ትፈልጦ ንስኻ። ኣነ ሕጂ ቃልዓለም ክትገብር ተዘይደሊኻ እዋ ክትብለኒ ኢኻ። ጽናሕ ጽናሕ፣ ናብኡ ትስገር ኣይትበለኒ፣ ናብኡ ትስገር ኣይትበለኒ። ንምንታይ መሲልካ ኢኻ ዘይኮንካ ትብለኒ? ንዓይ ኢኻ ትሓተኒ። ተረዲኻኒ ዶ? ንዓይ ኢኻ ትሓተኒ። 10 ግዜ ትዛረቦ ዶ ኣይኮነን? 10 ግዜ ትጽሕፎ ዶ ኣይኮነን? ጆን ብላክ፣ ኣነ እንታይ ይብለካ ኣለኹ መሲልካ? መጀመርታ ካብታ ዝነበረት ኣጀንዳ ኣይትስገር እሞ ብኣጀንዳ ተዛረብ። እንታይ መሲልካ? ሓሳብ እታ ኣጀንዳ ንሳ ኣፅሪናያ እንተኮይና ካብ ትብሎ ዘለካ ንሰግር ሽግር ዝበሃል ነገር የለን። ተረዳእካ? ኣነ ገይሸ መገሻ እየ ዘለኹ። ናይ ምንታይ? ኣነ እኮ ኣጀንዳ ናትካ እሱ ናትካ ፕላን እዩ። ሒዝካዮ ምጻእ፣ ኣነ ክከታተል እየ፣ ክሓትት እየ ኸዓ። እሞ ስምዓኒ ጽቡቕ፣ ብዛዕባ እቲ ትብሎ ዘለኻ ንተጋሩ ስለምንታይ ይድግፍ፣ ንቃልሲ ትግራይ ንምንታይ ይድግፍ፣ ተረዲኻ ኣሎ? ኣነ ኩሉ ግዜ ናተይ ፔጅ ወይ ኣብቲ ናተይ ላይፍ ወፅየ ስለ ዝገልፆ ብዙሕ ከገርመካ የብሉን ማለት፣ ተረዲኻ ኣሎ? ኣንዳዕዲዐ ብዛዕባ ህዝቢ ትግራይን ብዛዕባ ቃልሲ ህዝቢ ትግራይን 100 ካብ 100 ይድግፍ ጥራሕ ዘይኮነስ ይቃለስ እውን፣ ዓቕመይ ዘፍቀዶ ዲያስፖራ ኮይነ ክግበር ዝግብኦ ነገር ይገብር። ተረዲኻ ኣሎ? ይገብር ኣለኹ እውን። ካብ መጀመርታ ሰላም ናይ ክልቲኡ ህዝቢ እናሰበኽኩ እንዳተቃለስኩ መፅየ። ዋላ እዞም ሕጂ ንኣብነት ሲ ከንቲባ ኣብዚ ክዛረብ ፀኒሑ ክነግረካ። ከንቲባ ሲ ኣነ ከም ወዲ ኮሎጉዛይ ከም ወዲ ወረዳ ሰንዓፈ ትማሊ ክልቲኡ ህዝብታት የሕዋት ኢና ኢልና ውዕሎ ክንገብር ከለና ኣብ እስራኤል ወረዳ ሰንዓፈን ኣውራጃ ኮሎጉዛይን እዮም ንዓና ተቃዊሞምና። እዚ ክብለካ ከለኹ ሲ መሪሕነት ናይ ሽዑ ከንቲባ ጸጋይ ንሕና ዋዕላ ንግበር ምስ ተጋሩ የሕዋትና ሓደ ዋዕላ ንግበር ናይ ሰላም ስምምዕ ኮንፈረንስ ንግበር ኢልና ዕድመ ክንሰድድ ከለና ናብ ወረዳ ሰንዓፈ ኣብ መሪሕነት ዝነበሩ ሽዑ በዓል ከንቲባ ጸጋይ እዮም ዝተቃወሙና፣ በዓል ሃይለ ተኽላይ እዮም ዝተቃወሙና። ንሕና ግን ካብ ሽዑ ሒዝና ምስ ተጋሩ ዘለና ሕውነትን ዝምድና ኣቐዲምና ቅድሚ እዚ ኩነታት ምምፅኡ እናሰራሕናሉ ኢና መፂና። ሕጂ እውን ክነግረካ ኣብ ህዝቢ ትግራይ ንዝወርድ ወፅዓ ዓቕምና ዘፍቀዶ ንገብር ኣለና። ኣነ ከም ወዲ ወረዳ ሰንዓፈ ዓቕመይ ዘፍቀዶ ምስ ኣሕዋተይን ምስ ደቂ ከባቢየይን ይገብር ኣለኹ። ኣሕዋተይ እዮም፣ ወገነይ እዮም። ፅባሕ ንግሆ እውን ኣባና ንዝወርድ እውን እቲ ሓዊ ንሕና ኢና ንልብለቦ። ስለዚ ማንም ኤርትራዊ ነዚ ክሰርሓልና ኣይንደልን፣ ከቀባጠረልና ኣይንደልን። ኣብ ፅልኢ ትግራይ ትፍጠር ኤርትራ ድማ ኣይቅበላን። ሕጂ እንታይ ክብለካ ደለ መሲልካ ጆን ሓወይ፣ ይቕረታ፣ ኣንዊሑለይ ኣይትበል። ንሱ ዝኣምነሉ ዕላማ እዩ። ህዝቢ ትግራይ ሓወይ እዩ፣ ወገነይ እዩ፣ ኣነ እየ ትግራዋይ። ተረዲኻኒ ዶ? እዚ ናተይ መትከል እዩ። ኣብ ናተይ ፔጅ ኣብ ናተይ ላይፍ ወፂኤ 7 ወርሒ ኣንታ ግደፈና፣ ንስኻ ጥራሕ ዲኻ ትጉስጉሰሉ ዘለኻ፣ ንሕና ዝንጉስጉሰሉ ዶ ንውዕል የለናን። ኣይኮነን፣ ኣይኮንካን ኣይበልኩን። ኣነ እቲ ናተይ እየ ዝነግረካ ዘለኹ። ተረዲኻኒ ዶ? ፃድቃን ንምንታይ ገለ ስለ ዝበልካኒ፣ ፃድቃን ኣብቲ ዝቃለሶ እወ፣ ንተኸስተ ሃይለ እንዳናሸውካ ንፃድቃን ወርቂ እንድሕር ደኣ ተብሎ ኣለኻ ተኾንካ፣ እሱ እኮ እዩ ጸገምኩም፣ እሱ እዩ ጸገምኩም፣ በዓል ስኻ፣ እሱ እዩ ጸገምኩም። ንሰብ ተሻርውሉ ኖ። ኣነ ስማዕ ክነግረካ፣ ንዓይሲ ደንቦ-ቦሊስ ሃይ በለኒ፣ ሃይ በለኒ ደንቦ-ቦሊስ። ኣነ ክነግረካ፣ ንዓይሲ ብስጋ ዝቐረበሲ ብቐዳማይ ዝሞተ ኣምባሳደር ኣርኣያ ደስታ እዩ። ሓወይ ንዓይ ከረዳኒ። እንኳዕ መተ፣ እንኳዕ ጋሕ በለ። ሞት ክናና መይቱ። እሞ ንዓይ፣ ኖ፣ ስምዓኒ ሕጂ፣ ንምንታይ ይኸውን ዝብለካ ዘለኹ መስለካ? ወዲ ሰብ ማለት እዩ። ብስጋ ንዓይ ስለ ዝቐረበ፣ ወዲ ኮሎጎዛይ ስለ ዝኾነ ኣይኮንኩን ዝጣበቐሉ። ኣነ ከረዳእካ። ናተይ ኣረዳድኣ እዩ። እንድሕር ደኣ ትማሊ ብርጋዴር ጀነራል ተኸስተ ሃይለ እቲ ቃልሲ ዕንክሊል ኣቢሉ፣ ገንዘብ የሕዋቱ በሊዑ፣ ንቃልሲ ኣጥፊኡ፣ ዘይነበሮ ሰራዊት፣ ሰራዊት ኣለኒ ኢሉ፣ ስጋብ 280፣ 300 ሰራዊት ኣለኒ ኢሉ። ተረዲኣና? ብስሙር ዲሞክራሲያዊ ግንባር ዝፍለጥ ሚድያ ገይሩ ስርሒት ንገብር ኣለና፣ ክንድዚ መኪና ኣቃፂልና፣ ክንድዚ ጀነራላት ኣብ ኤርትራ ቀቲልና፣ ክልተ መኪና ማሪኽና ንሱዳን ኣእቲና። እዚ እኮ ጠቕላላ ክነግረካ፣ እዚ እኮ ታሪክ እዚ እኮ ክነግረካ ጆን፣ ኣነ ክትንትኖ ኣይደልን እየ። ብልክዕ ኣብ ትሕቲ መሪሕነት ኮይኖም ዝሰርሑ ዝነበሩ ሰባት ብወግዒ ብዕዱም ከምፅኦም እየ። ትሕቶታት ከዓ ንዖም ክሓቶም ኢና ክነግረካ ጆን ሓወይ። ማንም ወዲ ኣከለጉዛይ ክፈልጦ ዝግብኦ፣ ደቂ ኣከለጉዛይ ክብደሉ ከለዉ ብመን እዮም ተበዲሎም? ብሓዎም እዮም ተበዲሎም። ስለዚ ፍትሒ ክንዛረብ ተኮይና ፍትሓውያን ክንከውን ክንክእል ኣለና። ኦኬ፣ ቴንክ ዩ። ኣነ ካባኻ ዝፅበያ ነገር ተልያ ሓንቲ ነገር፣ እዛ ኣውፂኻያ ዘለኻ ብፕላን ተኸስተ ሃይለ ብጭቡጥ መርትዖታት ኣለኒ ትብል ኣለኻ። ገንዘብ ከም ፅናሕ ኣወዳእኒ፣ ኣታ ክትዛረብ ጥራሕ ኣይትድለ። ኣብ ፅናሕኒ ደንቦበል ሸዓርከይ። ገንዘብ ከም ዝሰረቐ፣ ፋይናንስ ናቱ ከም ዘለዎ፣ እዚ ኩሉ ትዛረቦ ዘለኻ፣ እዚ ኩሉ እንድሕር ደኣ መርትዖታት ኣለካ እንተኮይኑ፣ እስኻ ላይቭ እንዳኣተኻ ኣነ ኸዓ ላይቭ ክሕልፎ እየ። ኣነ ኸዓ ከመይ ገይረ ቻሌንጅ ይገብሮ ክትፈልጥ ክትክእል ኣለካ። ግን ብሓሶት ዘይኮነ ብሓቂ። ሓንቲ ነገር ግን ከረዳእካ፣ ሓንቲ ነገር ከረዳእካ። ተኸስተ ሃይለ ማለት ሰነድ ናይ ህዝባዊ ግንባር ኣውንታውን ኣሉታውን ኣለዎ። ኣብዚ ሕጂ መፂኻ ታሪክ ዝገልፅ ዘሎ ኣያና እዩ። ብፍላይ ከዓ ህግደፍ ምስጢራቱን ኩሉ ዝገልፅ ዘሎ እዩ። ጌጋታት ክህልዎ ንቡር እዩ። እንተስኻትኩም ግን ብፍላይ ይርጋው፣ ይርጋው ፅልኢ፣ ፅልኢ እዩ ዘለካ፣ በስ ፅልኢ። ታሪክ ኣይትፍትሽን ኢኻ። ኣብዶም፣ ኦይ፣ ዘይትኩሰልካ፣ ኣብ ኤርትራውያን። ንነብስኻ እኮ ኤርትራዊ ጌርካ ኣይትወስዳን ኢኻ እኮ። ንስኻ እኮ ካብ ኤርትራ ካርታ እኮ ወፂኻ ኢኻ፣ ሃዲምካ ኸይድካ እኮ። ጆን ሓወይ፣ ኣነ እንታይ መስለኒ? ሓደ ነገር ከረድኣካ። ኣነ ሕቶ ኣለኒ፣ ሕቶ ኣለኒ፣ ጆን፣ ሕቶ ኣለኒ፣ እስኪ ሕቶ ኣለኒ ንዑ። ኦኬ፣ እዛው እስከ ጽናሕ። እስከ ሕቶኻ እንታይ እዩ፣ ደንቦልሽ? ሕጂ ሓሳብ ንዓይ ዝሓተኒ ዋላ ንበል? ንዓይ ዲኻ ትሓተኒ ደንቦልሽ ዋላ ንዑ? ና፣ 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 ኣነ ንይርጋው ክሓቶ ደልየ ኣለኹ። ኦኬ፣ እስከ ይርጋው፣ እስማዕ እስከ። ሕጂ ሰላም፣ ሰላም፣ ኩላኹም ሰላም ካ ይርጋው። መን ኢኻ ደሓን? ነጋሽ ሰረቀ ደንቦበል። ነጋሽ ሰረቀ ካብ ስዊዘርላንድ። ኦኬ፣ ወዲ ሰረቀ፣ እወ፣ እወ። ከመይ ኣለኻ ይርጋው? ሰላም፣ እግዚኣብሔር ይመስገን። ጽቡቕ። ኣነ እንታይ እየ ክብለካ ደልየ መስለካ፣ ሕጂ ክሰምዓካ እንደ ጸኒሐ፣ ይርጋው። እወ፣ እወ። ንስኻ ዝበጻሕካዮ ባዕልኻ ጭቡጥ ነገር ተኸስተ ሃይለ ንዚአን ጉዳያት ክትብለን ዝጸናሕካ እንድሕር ከም ዝፈጸመን ጭቡጥ ኣለካ እንድሕር ኮይኑ፣ ፕሊስ፣ ንስኻ ባዕልኻ እየ ዝብለካ። ካብ ሳልሳይ ኣካል ዘይኮንካ ረኺብካ፣ ንስኻ ይርጋው ኣብቲኣ ኩነታት ተሳቲፍካ። ኣነ ፈልጠን እንዴ፣ እተን ዝበሃላ ይፈልጠን እየ ኣነ። እታ ናይ ከሰላ ጉዳያ፣ እታ ናይ ከሰላ ጉዳያ እፈልጣ እየ ኣነ። እቲ ተጨውዩ ዝኸደ ሰብ ዝበሃል እፈልጦ እየ፣ ታዕላል እፈልጣ እየ። ሶሪ ይርጋው ሓወይ። ግን እስከ ሓንቲ ክሓተካ ይርጋው። እዛ ሕሜታ እዚኣ ሎሚ ይኮነትን ተገይራ፣ ብዙሕ ግዜ ወሲዳ እያ። ስለምንታይ ስጋብ ሕጂ ጽኒሕካ? ንስኻ ከም ተቃላሳይ መጠን፣ ኣነ ዳሕራይ ኣነ ዝብሎ ኣለኒ እንድዩ። ንሕና ከም ተቃለስቲ ንከታተሎ ኢና እቲ ጉዳይ። ተኸስተ ሃይለ ምስ ስለያ ናይ ኤርትራ ይራኸብ ድዩ ኣይራኸብን? ዳሕራይ ኣጸቢቐ ክገልጾ እየ ኣነ። ፊት ንፊት ከኣ መጺኡ ክገጥመካ ክእል እየ ነጋሲ ዝብለና ኣካል እንድሕር ኣሎ ኮይኑ፣ ጽቡቕ፣ ጸገም ዝበሃል የለን። ምኽንያቱ ነቲ ስራሕ ወላ እንተተጸረፍና፣ ወላ ክርሕቁና እንተፈተኑ፣ ኣብቲ ቃልሲ ኮይኖም ስለያ ናይ ህግደፍ ከም ንቕንጸልን ድምጽና ንኸይስማዕን ንኸይኣልን ንኸይንምድብን ነዚ መንእሰይ ይቃለሱ ኣለዉ። እዚኣቶም ከኣ ዳሕራይ ከቐምጦ እየ ብንጹር ገይረ ማለት እዩ። ስለዚ ኣብ ሆላንድ ኣለዉ፣ ነዚ ዘረባ ዝዛረብዎ ኣባላት ኔርና ዝብሉ ኣብ ሆላንድ ኣለዉ፣ ኣነ ፈልጦም እየ። ንስኻ ነዛ ጉዳይ እዚኣ ትፈልጣ ዶ ኣይትፈልጣን? እዚኣ በቃ ብንጹር እዛ ትበሃል ዘላ ጉዳይ ናይ ተኸስተ ሃይለሲ ኢድ ናትካ ነይራ ድያ? ነርካ ዲኻ? ኣባሎም ነርካ ዲኻ? ብርግጽ ወይስ ብሳልሳይ ኣካል ኢኻ ሰሚዕካ ይርጋው ሓወይ? ኣነ ምሳኻ ክበኣስ ኣይደልኒ። ምኽንያቱ ጽናሕ፣ ጽናሕ። ኣብዚኣ ንዓኻ ከማን ኣንፈት ክህበካ እየ። ተኸስተ ሃይለ ጸላእቲ ኣለዎ። ጸላእቲ ኣለዎ። እቶም ጸላእቱ ኸኣ መን እዮም? ዳሕራይ ክዛረቦም እየ። ደቂ በይ ኣውራጃ እዮም ክዛረቦም እየ። ስለምንታይ እዮም ጸላእቲ ተኸስተ ሃይለ ኮይኖም ክዛረቦም እየ። ምስ ተኸስተ ሃይለ ዝቐርቡ ሰባት ከ ኣለዉ ዶ? ኣለዉ እወ። ስለዚ እዛ ጉዳይ ንስኻ ትፈልጣ ዶ ይርጋ? ኣነ ክገልጻ እየ ዳሕራይ። ዳሕራይ ኣነ ክገልጻ ስለ ዝኾንኩ ንስኻ ነርካያ ዲኻ ብኣካል ኣይነበርካያን እውን ስለ ዝፈልጥ እንታይ ትብል ኣብዚኣ? ሓቲትካኒ ኣለኻ፣ ስማዕ። ኣነ ኣብ እስራኤል እየ ዝቕመጥ። ኣብ እስራኤል ክቕመጥ ከለኹ ድማ ስሙር ዲሞክራሲያዊ ግንባር ዝበሃል ውድብ ኣሎ። መራሒኡ ድማ ኖ፣ ኖ፣ ጽናሕ፣ ጽናሕ፣ ኖ፣ ኖ፣ ሕጂ ጽናሕ፣ ኖ፣ ኖ፣ ይርጋው ሓወይ፣ ሶሪ። ኣነ ምሳኻ ክሓርቕ ኣይደልን እየ። እስራኤል ከም ትቕመጥ ትፈልጥ እየ፣ ኣብ ምንታይ ከም ትነጥፍ ፈልጥ እየ፣ ኩሉ ነገር ፈልጥ እየ ይርጋው። ሶሪ፣ ኖ፣ ኖ፣ ጽንሓኒ፣ ኖ፣ ጽናሕ፣ ጽናሕ እሞ ይርጋው። ኣነ እኳ ስማዕ፣ ሎሚ ንሕና ንኣሽቱ ይኮነን፣ ዓበይቲ ኢና። ይኣክል፣ ይኣክል። ኣብ ምንታይ ክንከይድ ኣለና መስለካ? ንስኻ ኣባል እዛ ምንቅስቃስ እዚኣ ነርካ ዲኻ? ኣብታ ትበሃል ዘላ ጉዳይ ከ ኢድ ኣላትካ ድያ? ትራኸብ ነርካ ምስኣቶም? ምስቲ ኣብ ሱዳን እዩ ተፈጺሙ እቲ ዝበሃል፣ ተፈጺሙ ዝበሃል ዘሎ ነገር ኣብ ሱዳን እዩ ተፈጺሙ። ሕጂ ንስኻ ነርካ ዲኻ ምስኦም? ኣይነበርካን። እዚኣ ሕጽረለይ ጥራይ። እዚኣ እታ ናተይ ሕቶ። ወዲእካ ዶ? እወ፣ እወ፣ ወዲ፣ ወዲ፣ እወ። ኦኬ፣ ወዲ የብለካ ኣሎ። ምክንያቱ ምስ ጀመርኩ ትንታነ ኣይትግበር ክብለካ ስለ ዘለኹ እየ፣ ወዲ ሰረቐ። Thank you። ኖ፣ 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 ትንታነ እኮ ኣነ ሕቶ ይሓይተካ ስለ ዝፈልጦ ማለት ኩነታት እያ ነይ። ኖ፣ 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 ትፈልጦ እንተኮይንካ ትፈልጦ እንዲኻ። ኣነ ዝፈልጦ፣ ኣነ ዝበላኽዎን ብኸመይ ከቕርቦን ክነግረካ ስለ ዝደለኹ እየ። ሕጂ እንታይ ክብለካ ደሊ መስልካ፣ ነታ ዝሓተትካኒ ብቐጥታ። ኣነ ኣብ እስራኤል ናብዚ ውድብ እዚ ንክውደብ ኩሉ ዓይነት መጽናዕቲ ወሲደ፣ ኩሉ ዓይነት መጽናዕቲ ወሲደ፣ ምስ ከማይ ዝበሉ ናብ 10 ዝኾኑ ሰባት ናብዚ ውድብ እዚ እውን ምሳይ ንኸእትዎም መዲበ፣ ኩሉ ምጽፋፋተይ ምስ ወዳእኹ፣ ሰባት ኣብዚ ጉዳይ እዚ ጠጠው ኣቢሎም፣ ንዓይ ዝወደብኒ ሰባት ተመሊሶም ጠጠው ኣቢሎም። ንምንታይ? ንምንታይ? ሓንሳብ ደሓን፣ እቲ ጉዳይ ስለ ዝተፈጥረ ማለት እዩ። ኖ፣ ኖ፣ ሕጂ እዚኣ ሓንቲ ክነግረካ ኣነ። እቶም ሰባት ግደፎም፣ እቶም ሰባት ንሕና ንፈልጦም ኢና እኳ ብለካ ኣለኹ። ገሊኣቶም እስራኤል ኣለዉ። ጽንሓኒ፣ ኣወዳኣኒ። ኖ፣ ኣነ ሓተካ ኣለኹ ሕቶ። ደንበ ወሊስ፣ ኣወዳኣዮም። ደንበ ወሊስ፣ ኣወዳኣዮም። ወዲ፣ ኪድ፣ ኩሉ ወዲ፣ ወዲ ሕራይ ኪድ። ሓንሳብ ክነግረካ፣ ሓንቲ ነገር ክነግረካ፣ ወዲ ሰረቐ፣ እንታይ መሲልካ? ሓቲትካኒ፣ ይፈልጦ እየ ደሓን ክዝርዝሮ እየ፣ ይፈልጦ እየ ደሓን ክዝርዝሮ እየ ትበል። ሓቲትካኒ ውረድ። ትፈልጦ ነገር ኖ፣ ኖ፣ ኣነ ሰቒሉኒ እኳ እዩ፣ ሰቒሉኒ ክሓተካ ይኾንኩን እምበር ሰቒሉኒ ባዕሉ። ኣነ ክሓተካ ኢለ ይኾንኩን ደይበ፣ ግን ሲ ክሓተል እየ ኣነ። እወ። ኖ፣ ኖ፣ እሞ ክነግረካ እንዶ። ኣይተገብረን ኢልካ ቻለንጅ ክትገብረኒ ጸገም የብሉን፣ ተቓጥዓኒ። ይርጋው፣ ይርጋው፣ ኣብዚኣ ኮለል ትብል ኣለኻ። ክልተ ኣነ ሕቶ ሓቲተካ፣ ሕቶ ሓቲተካ፣ ነይ ትፈልጣ ዲኻ እታ ጉዳይ ነርካ ብኣ? ኮለል ኣይበልኩን። ኣነ ክነግረካ፣ ስምዓኒ ክነግረካ። ሓንሳብ ክምልስ ምስ ደለኹ ኢኻ፣ ንዝሓተትካኒ ሕቶ ከይመለስክዎ ከለኹ ደይብካ መሊስካ ትዛረብ ዘለኻ። You're right። ሕጂ ደንበ ወሊስ ስቕ በል እሞ እሱ ወዲ ድሓር ንዓኻ ኦኬ። ሓቲትካኒ ስቕ በል። ኦኬ፣ let's go, let's go ይርጋው። ኣነ እንታይ ይብል ኣለኹ? ናብዚ ውድብ እዚ ንኽኣቱ፣ ንኽውደብ፣ ንኽሰርሕ ብዙሕ መጽናዕቲ፣ ኩሉ ዓይነት መጽናዕቲ ወሲደ። ናብ 10 ዝኾኑ ምሳይ ዝውደቡ ኣካላት ድማ ናብዚ ቤት ጽሕፈት ከይድና ተዘራሪብና፣ ኩሉ ነገር ውዳቤታትና ምስ ኣጻፈፍና፣ እዛ ኩነታት እዚኣ ተፈጢራ። ኣብ መንጎኦም ከቢድ ዝኾነ ግርጭትን ባእስን ተፈጢሩ። እቲ ዝነበረ ኩነታት ኣብ መንጎኦም ግርጭት ምስ ተፈጥረ፣ እቶም ኣብኡ ዝነበሩ ኩሎም ሰባት እውን ኣሕዋትናን ናትናን ደቂ ኣከለጉዛይን ስመጃናን ስለ ዝነበሩ ጠጠው በሉ ኢሎምና ንዓና ማለት እዩ። ስለምንታይ? ከምዝን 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 ጉዳይ ተፈጢሩ ኣሎ። ኣነ ግን ብኡ ጠጠው ኣይበልኩን። ተመሊሰ ተወልደ ወዲ ጻዕዳ ዝበሃል ኣሎ ኣብ እስራኤል ኣብ ትሕቲ ብርጋዴር ጀነራል ተኸስተ ሃይለ ዝሰርሕ፣ ምስኡ ተዘራሪበ ክውደብ እየ ኢለ እዩ። ነቲ ኩነታት ብክልተ መልክዕ ርእዮ ኣነ ከረዳእካ። ብክልተ መልክዕ። በቶም ዝፈልሱ ዘለዉ ሰባት፣ በቶም ዝሰጉ ዘለዉ ሰባት፣ ብበዓል ተወልደ ወዲ ጻዕዳ ኣብ ትሕቲ ብርጋዴር ጀነራል ተኸስተ ሃይለ ከም ዘይፈልሱ ዘለዉ፣ ከም ዘለዉ፣ ከም ብሓድሽ ሓደሽቲ ተወደብቲ ንምእታው ተወልደ ወዲ ጻዕዳ ኣብ እስራኤል ዘሎ እንታይ ገይሩ? ሰራዊት ከም ዘለውዎም፣ ገለ ኣባላት እውን ይሰጉ ከም ዘለዉ ካብዚ ውድብ ብሰነድ ገይሮም ይሰጉ ከም ዘለዉ፣ ሽግር ዘለዎም ሰባት ከም ዘለዉ ገይሩ ንዓይ ከእምነኒ ፈቲኑ ማለት እዩ። እተወልደ ኣሚንካ ዘሎ ዶ ኣይኮነን እዩ? ሓሳብ፣ ሓሳብ ንዓርከይ፣ ሓሳብ። እቲ ኩነታት እኮ ተፈጢሩ፣ እቲ ባእሲ ተፈጢሩ ይብለካ ኣሎ። ስለዚ እቲ ሽዑ ዝጥቀምሉ ዝነበሩ ሲስተም በዓል ተወልደ ወዲ ጻዕዳ ኣብ እስራኤል፣ ኣብ ሱዳን ሰባት ካብ ከተማ ኣውፂኦም ሚሊታሪ ከዲኖም ብረት ዘይብሎም ኣብ ኣቑፅልቲ ስኢኖም ናባይ ብዙሕ ሚሊታሪ ዝተኸደኑ ሰባት ሰዲዶምለይ። ስጋብ 10 ዝኾኑ ሰባት ኣብ ሓደ ቦታ ጸልማት ቦታ እዚኦም ሰራዊትና እዮም ኢሉ ሰዲዱለይ። ተረዳእኒ? ድሕሪኡ ኣብ እስራኤል ኣቦ ወንበር ኣሎ፣ ፋይናንስ ዓይነት መርበብ ውድብ ኣሎ። እዚኦም ኩሎም ግን ነዚ ውድብ እዚ ጠቕሊሎም ኣፍሪሶምዎስ ገዲፎሞስ ንብርጋዴር ጀነራል ተኸስተ ሃይለ ምስዞም ጉጅለ ሰረቕቲ እዚኦም ገዲፎሞም ወፂኦም ንዓና ጠጠው ኣቢሎምና ማለት እዩ። እዝን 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 እዩ እቲ ታሪክ፣ እዚ እቲ ሰነድ። ስለዚ የብሉ ገለ ይብሉ 300,000 ዝኸውን፣ 300,000 ዶላር ዝኸውን ገንዘብ ካብ ኣሜሪካን ካብ እስራኤልን ንሰራዊት ተባሂሉ ናብ ሱዳን ይወርድ፣ ናብ ሱዳን ይወርድ። ብናቶም ተቐበልቲ ገይሮም ድማ ብተዘዋዋሪ ናብ ካሳ ኣእትዮም። ንዓና ድማ ዜሮ ሰዲዶምና። ስለዚ እዛ ጉዳይ ከምዚኣ ኢላ እታ ውድብ ፈሪሳ ማለት። መርትዖታት ኣለካ ድዩ? ጽሑፍ ኣለካ ድዩ? ደብተራት ኣለካ? ሰነድ ኣለካ? ክነግረካ፣ ናተይ መርትዖ ክነግረካ ሕጂ ጆን ብላ። ናተይ መርትዖ ተወዲቡ መሪሕነት ኮይኑ ኣብ እስራኤል ዝሰርሕ ዝነበረ ሰብ ከምዛ ኣብ ላይፍ ኣቕሪብካ ዘለኻ ኣቕሪበ ምስ ሙሉእ ሰነዳቱ ክገልጽ እየ፣ እቲ ናተይ ሙሉእ ሰነድ ማለት እዩ። ካብዚኣ ንላዕሊ ትደሊ መርትዖ? ደሓን ኣነ ሽዑ መጸካ፣ ኣነ መጸካ ክሓትት ኢኻ ዕድል ትበኒ። መሪሕነት ይኹን ፋይናንስ ይኹን ኣነ ዕዱማት ገይረ ከምፅኦም እዞም ሰባት እዚኦም ምስ ብርጋዴር ጀነራል ተኸስተ ዝኣትወሎም ዝነበረ ቃልን ኣነ ብስም ስዋኣት ኣነ ኣብዚ ዕድመ እዚ ዓይነይ ተሃሪመ ስኮጂ ተሸኪመ እንዳሓደርኩ ከለኹ ኣብ ባይታ ሰራዊት ኣሎ ኢለ ከመይ ገይረ ሓስየ ይብለኩም ብስም ቶም ኣብ በረኻ ዝገደፍክዎም እንዳበለ ንዞም የሕዋቱ ኣእሚኑ ዘይተኣደነ ዶላራት እዮም ጓሕጒሖም ኣብ ካሳኡ እትዮም ኣሎ ክረዳእካ። ከመይ ጌርካ ኣረጋጊጽካ ግን እዞም ሰባት እዚኣቶም ከ ይሕስዉ እንተልዮም ተኾይኖም ከ እንታይ ትፈልጥ? How do you know that? ኣይኮነን ኣይኮነን፣ ሓንሳብ ክነግረካ፣ ውድብ ሙሉእ ውድብ ሙሉእ ተረዲኣኒ፣ ዞባ ሙሉእ ፋይናንስ ይኹን ኣቦ ወንበር ይኹን ተረዲኣኒ፣ ኩሎም መርበብ ብምሉኦም ነቲ ውድብ ዝፍረሱ ኣካላት ተረዲኣኒ ምስ ሙሉእ ሰነዳቶም እዮም ዘለዉ ተረዲኣኒ። ኣነ ከቕርቦም እየ። ሓስዮም እንተኮይኖም ጆን ቡላት ተሓቶም ንይርጋው ሽዑ ናይ ሓሳው ትብለኒ ኣብ ሶሻል ሚድያ። ኦኬ፣ ቴንክ ዩ ቴንክ ዩ ይርጋው። ሕጂ ምሳኻ ወዲአ ኣለኹ፣ ናብ ነጋሽ ሰረቐ ከይደ። ነጋሽ ሰረቐ። ዝኾነ ሓሳብ ጆን ሓወይ ሶሪ፣ ንዓኻ ይኹን ዝኾነ ይኹን ወዲ ኣኮለ ጉዛይ ክርዳኣለይ ዝደሊ ነገር ተልዩ ኮይኑ ግን እዚ ምስ ናይ ኣኮለ ጉዛይ ምስ ናይ ገለ ከይተተሓሕዝዎ። ሰብ ማለት እዩ ብውልቁ ይርጋው ይኹን ተሓታቲ እንድሕር ዳ ኮይኑ ጌጋ እንተፈፂሙ ኣብዚ ቃልሲ ምሳይ ፅባሕ ንግሆ ኣይትስርሑ። ጆን እንድሕር ዳ ኮይኑ ምሳይ ኣይትስርሑ። ከምዚ ኣነ ከምዘይሰርሕ ግን ብወግዒ ናተይ ጉዳያት ግን ክግለፅ ክኽእል ኣለዎ። ኣነ ወዲ ኣኮለ ጉዛይ ስለ ዝኾንኩ ማንም ወዲ ዓደይ ማንም ወዲ ከባቢየይ ኣብ ጎነይ ጠጠው ኣይበል። ብናተይ ተግባር ክፍረድ ክኽእል ኣለኒ። ከምኡ ዓይነት ኣረኣእያ ክህልወና ክኽእል ኣለዎ። ኩለን ዘን ኣውራጃታት እታ ሓማሴን ንመስፍን ሓጎስ ብኸምኡ ትዕቅቦ፣ እታ ሰራየ ንዓዲ ብርሃን ብኸምኡ ትዕቅቦ። ናይ ብሓቂ ገበነኛታት ሰባት። ኣኮለ ጉዛይ ግን ዓቀበቶም ቀጥቂጣታ እያ። ናበይ ኢኻ ይርጋው ስኢልካ ዘይኮነ ትዛረብ? ይርዳእኒ እዩ። ኣነ እኮ ወዲ ኣኮለ ጉዛይ ኮይነ ዝቕጥቅጦ ዘለኹ። እወ እሞ ሓማሴን ንመስፍን ሓጎስ ይሕብሕብዎ። ወዲ ሰረቐ እንድሕር ዳ መፂኡ ኮይኑ ብዛዕባ ተኸስተ ሃይለ ክዛረብ ተኮይኑ ቀዲሙ ብዛዕባ እቲ መን ኢኻ ትብሎ እዚ ዓንደ ብርሃን። ዓንደ ብርሃን፣ ብዛዕባ ዓንደ ብርሃን ክዛረብ ክኽእል ኣለዎ ቀዲሙ። ስለምንታይ ብዛዕባ ተኸስተ ሃይለ ስለምንታይ ኣይዛረብን? ንሓዉ ኣዕቂቡ ንሓዉ ሓቂፉ ንሓደ መኪና ንሓሳብ ዝበሃልን ዘይበሃልን ዘይፈልጥ ንዓንደ ብርሃን ሓቂፉ ብዛዕባ ብርጋዴር ክዛረብ ግን ሞራል የብሉን። እሞ ነጋሽ ሰረቐ ኣይፈለጥካዮን ኣይትፈልጦን ኢኻ ማስ ሜድያ ማለት እዩ። ስምዓኒ፣ ኣነ እኮ እብለካ ኣለኹ ደሓን ብዘየገድስ ኣነ እኮ ይብሎ ኣለኹ እንተይሰምዓኒ እንተልዩ ሓደ ወዲ ሓማሴን እውን ናይ መስፍን ጉዱን ናይ መስፍን ሽግርን ሓቂፉ ብዛዕባ ብርጋዴር ክዛረብ ግን ሞራል የብሉን። ኣነ ብዛዕባ ሓወይ ክዛረብ ሞራል ኣለኒ። የቐንየለይ፣ ወዲአ ኣለኹ። ኦኬ፣ ቴንክ ዩ። ንኺድ እስከ ደንበ ፖሊስ ኣብ ናቱ ሕጂ ክሳይ ሕጂ እታ ሰነድ ሂቡና ኣሎ። ጀነራል ተኸስተ ሃይለ ልዕሊ 300,000 ገንዘብ ከም ዘጠፋፍአ ወይ ከም ሰረቐ ምስ ኣባላቱ ኮይኑ ምስቶም ሃገራዊ ስምረት ዶ ገለ ዶ ገለ ዝበሃሉ እዚኣ ኣብ ቀፃሊ ክንዛረበላ ስለ ዝኾነ ንስኻ ትፈልጦ ሰነድ ስለ ዘለካ ድሓን ፀገም የለን። ኣነ ሕጂ ናተይ መደብ ስለምንታይ ኣብ ልዕሊ ጀነራል ተኸስተ ሃይለ ብኣጋዝያን በቶም ትግራይ ትግርኝን ዝበሃሉ በዞም ማሕበር ባዘን በዞም ብራይት ፊውቸርን ዝበሃሉ ኣንፃር ጀነራል ተኸስተ ፀለመ ይኸይድ ኣሎ። ምክንያቱ ሓደ ግዜ ነጊርካኒ ነርካ ተዛሪብና ኣነ ንስኻን ተሰሓሒብና ነርና። ሕጂ ቶክ ቶክ ክንዛረበላ ደንበ ወልሽ ዓርከይ ንዓ ግደፍ ትብለኒ ነርካ። ስለምንታይ ይገድፍ? ወያነ እኮ ልዕለና እኮ ገበን ፈፂሞም እዮም። እሞ ሕጂ እኮ ንሕና ብዛዕባ ወያነ ኣይኮና ንዛረብ ዘለና፣ ብዛዕባ ህዝቢ ትግራይ ኢና ንዛረብ ዘለና። ንስኻ ኢልካኒ ኣብ ልዕሊ ህዝቢ ትግራይ ዝኸይድ ጆኖሳይድ ኣነ ከማን እኮ ኢደይ ሓፍ እየ ዘብል ሂማን ራይትስ ስለ ዝኾነ ሕልና ሓይሊ ስለ ዝኾነ ወያነ ዝገበሮ ኣብ ልዕሊ ህዝቢ ኤርትራ ግን ንሕና ኣይክንርስዕን ኢና። ኣብዛ ኣነ ንስኻን ዝኾነ ተሰሓሒብና ኣይተረዳዳእናን ነዊሕ እዋን ከይዱ። ሕጂ ኣነ ከማን ስቲል ብዛዕባ ናይ ወያነ ጉዳይ ኣይኮነን ብዛዕባ ህዝቢ ትግራይ ክንዘራረብ ናይ ግድን እዩ። እዚኣቶም ግን እንታይ ገብሩ ኣለዉ መሲልካ? ንጀነራል ፃድቃን ጅግና እንዳበሉ ንተኸስተ ሃይለ ኣስናኑ ዝወደአ ኩርኩር ዶ ገለ እንዳበሉ ይቕጥቅጥዎ ኣለዉ። እንታይ ማለት እዩ ሕጂ? ኣነ እኮ ሕልናይ ሓይሊ ስለ ዝኾነ ኣብ ጎኒ ህዝቢ ትግራይ ኮይነ እምበር ኤርትራውነተይ ኣነ እኮ ኤርትራዊ እኮ እየ። ኤርትራ ትበሃል ሃገር እኮ ኣላትኒ። እዞም ጀጋኑ እዚኦም ከዓ ንኤርትራ ኢሎም ዝሰንከሉ እዮም። ንፃድቃን ኣነ በይፈልጦ። ተረዲእካ ዶ ደንበ ወልሽ ሓወይ? ሕጂ እንታይ እዩ እቲ ዝኸይድ ዘሎ ፖለቲካ? ንዓ እንታይ እዩ ዝረኣየካ? ኣነ ቀዳምነት የስሕቐኒ እንድዩ። ሕጂ እቶም ዘይትፈልጡኒ ኣነ ነጋሽ ሰረቐ እንድየ ዝበሃል። ምናልባሽ እንድሕር ዓዲ ዘገድሰኩም ኮይኑ፣ ኣነ እንዳ ኣቦይ ሰራይ እዩ፣ እንዳ ኣደይ ኮለጉዛ እዩ። እወ፣ እወ፣ ንኺድ። ምናልባሽ እታ ትግራይ ትበሃል ዘላ እውን ልዕሊ ማንም ሰብ ንዓይ ትብፅሓኒ ትኸውን። ምክንያቱ ኣደይ ኢሮብ እያ። ስለዚ እንድሕር ኣብኡ ኮይኑ ፀገም ኣይኮነን ማለት እዩ። እቲ ዓቢ ሽግርና ኮይኑ ዘሎ ንሕና፣ ኣነ እቲ ሕብረተሰብ ናይ ኣኮለጉዛይ ወይ ከዓ እቲ ኣኮለጉዛይ ዝበሃል ኣውራጃ ብዓብዩ ማለት እዩ። እቲ ዘገርም ንዓይ ባልጋይ ወዲ ኣኮለጉዛይ እዩ፣ ወዲ ዓዲ ቀይሕ እዩ። ንሱዳን እየ ዓብየ። ካብ ስድራ ቤተይ እውን ንከምዚ ዓይነት ፍልልያት ኣይተማሃርኩን። ግን ብጣዕሚ ዝሕዝነኒ ሓደ ነገር ኣሎ። እቲ ሕብረተሰብ ናይ ኣኮለጉዛይ ውፅእ ኢሉ ካብቲ ሃገር ተቃዋማይ እዩ፣ ወዱን ጓሉን። ግን ተጠርኒፉ ንኸይሰርሕ፣ ኣብ ሓደ ነገር ንኸይበፅሕ፣ ሓደ ምስቲ ካልእ ሕብረተሰብ ንኸይሰርሕ፣ ሓደ ባዕሉ ንባዕሉ እውን ተጠርኒፉ፣ እስከ ካልእ እሞ ግደፎ፣ እዚ ሕብረተሰብ ናይ ኣኮለጉዛይ ሲ እንድሕር ተጠርኒፉ ኣብ ሓደ መስመር መፅዩ ሲ ንስርዓት ህግደፍ ክቕይር ዝኽእል ሕብረተሰብ እዩ፣ ቀሊል ኣይኮነን። ኣብ ደገ እውን ኣብ ልቢ ሓደ ሰብኣይ መፅዩ ንፁር ዝኾነ ዕላማ ሒዙ፣ ዋላ ብኣውራጃ እስከ ይጠርነፍ፣ ብኣውራጃ ዋላ ይጠርነፍ፣ ፀገም ኣይኮነን። ተጠርኒፉ ሓደ ኣድማዒ ስራሕ ከይሰርሕ ግን እንታይ ፀገም? ኣነ 2010 ተዛሪበሉ እየ። ደቂ ኣኮለጉዛይ በላሕቲ ምሁራት ተመልሚሎምን ንደገ ንኢሮጳን ንኣሜሪካን ንኣፍሪቃን ኣትዮም ንኤስያን ማለት እዩ። ንመን ክቆፅዩ? ንዚ ወዲ ኣኮለጉዛይ ዝበሃል ንኸይሰምር ንኸይሓብር ውሽጢ ውሽጢ እንዳሰርሑ ኣባላት ስለያ ናይቲ ስርዓት ኢቭን ክንቀሳቀሱ ዝኽእሉ እውን ደቂ ኣኮለጉዛይ ንኸይስምዑን ንኸይሰርዑን ንኸይገብሩን እዚ ተሰሪሕሉ እዩ። ስለምንታይ ፈልከት ክብል ዘይተኻእለ? እዚ እዩ እቲ ፀገም። ግደፉ ኢልና ኣብዮም። ንኣብነት ነጋሲ ውሰድ። ነጋሲ ፀላኢና እዩ፣ ነኮለጉዛይ ሙሉ ይፀልኣና፣ ከይትሰምዕዎ ይበሃል። ንምንታይ? ፀልእ ድየ ኣይፀልእን ኣብ ባይታ ዘሎ ህዝቢ ተሓተት። ተሓተት ኣብ ባይታ ዘሎ ህዝቢ። ካብኡ ከዓ ቃልሰይ እንታይ ይረአ? ካልእ እውን ከምኡ። ዋላ እቲ ሕብረተሰብ ናይ ኣኮለጉዛይ ዝበሃል ዘሎ እውን ባዕሉ ተጠርኒፉ ክሰርሕ ከድምዕ መን ዕንቅፋት ይኾኖ ኣሎ? እዞም ብደቂ ኣኮለጉዛይ፣ ተወለድቲ ደቂ ኣኮለጉዛይ ኮይኖም በላሕቲ፣ ክኢላታት፣ ካድራት፣ ምሁራት ናይቲ ስርዓት ሰለልቲ። እዚ ፍለጥዎ ኢኹም። ሓደ ማለት እዩ፣ ቀዳማይ ነገር። ካልኣይ፣ ኣነ ብዛዕባ ትግራይ ክዛረብ እንድሕር ኮይነ ማለት እዩ፣ ኣነ ኤርትራዊ እየ። ኣነ ኤርትራዊ እየ። እዚኣ ፍለጥዋ። ኤሪትራ ኣነ ጆን ብላክ ካልእ ሕጂ ኣብዛ ሰዓት እዚኣ ኣብ ቅነ ናይ መዓልቲ ሰማእታት ኣለና። እንተ ፈቲና ዲና እንተ ጸሊእና ዲና ነኽብረላ ዕለት እያ። ድሕሪ 16 መዓልቲ ማለት እዩ። ብጾትና ምሳና ዝነበሩ ሓጢኣት የብሎምን። ንሕና እውን እንተንስዋእ ሓጢኣት ኣይነበረናን። ንመን ነይሩ እቲ ባህጊ? ንኤሪትራ፣ ልኡላውነት ኤርትራ ንምድሓን ማለት እዩ። እንተ ግን ቻለንጅ ክገብረካ ሓደ ሰብ ዝመጽእ ተዝኸውን እኳ ጽቡቕ እዩ። ጽቡቕ እዩ ብእውነት። ኣነ ሓደ ሰብ ነጋሲ ቻለንጅ ክገብረካ ይደሊ እየ፣ ምሳኻ ሲ ክማጎት ደሊ እየ ዝብለኒ ሰብ ዌልካም ኣብ ዝድለየ ሜድያ። ግን ኣይገብሩኻን እዮም ቻለንጅ። እንታይ ደኣ ብታሕቲ ታሕቲ እዮም ዝጉስጉሱ። ሕጂ ትግራይ እንድሕር ኢልና ወያነ ክንፈቱ ክንጸልእ ካብ ቀዳማይ ወራር ስጋብ ሳልሳይ ወራር እቶም መንእሰያት መንእሰያት ኢኹም። እቶም እቲ ኩነታት ንፈልጥ ንፈልጥ ኢና። ኢትዮጵያ ምልእቲ እያ ከቲታ ንኤርትራ መጽያ። እንታይ ኣጋጢሙ ርኢና ኢና ኩላና። ንብረት ህዝቢ ኤርትራ ተወሲዱ ዶ? ኣነ ኣብ ጋሽ ባርካ ነይረ። ኣብ ንኡስ ዞባ ላዕላይ ጋሽ ኣብኡ ነይረ ኣነ። ጆን ብላክ እውን ኣብኡ ነይሩ እዩ። ብቐረባ ግን ምስ ህዝቢ ስለ ዝነበርኩ ኣነ እንታይ ተፈጺሙ ኣጸቢቐ እፈልጥ እየ። እዘን ኩለን ብጋይ ተሓ ተወሲደን እየን። ንብረት ህዝቢ ኤርትራ ተወሲዱ እዩ። ስጋብ ድስትን ኩስኩስትን ጽዒኖም ወሲዶሞ እዮም። እዚ ኸኣ ቅድሚ ኩናት ናይ እዚ ሕጂ ተጀሚሩ ዘሎ ኩናት ቅድሚኡ ተዛሪበሉ እየ። ኣብ ላይፍ ናተይ ኣለኩም፣ ኣብ ናተይ ዶኮሜንት ኣለኩም። ተጋሩ ሲቪል መጺኦም ዘሚቶም ከይዶም እዮም። ስለዚ እዚ ዝተገብረ ጌጋ እዩ ኢለ ኣነ። ጽቡቕ፣ እዚ እውን ተዓጽዩ ሓድሽ መፅሓፍ ንገንፅል ተባሂሉ ኣብ ጂኔቭ ኣብ ኤምባሲ ናይ ኢትዮጵያ ንራኸብ ነርና ኢና ምስኣቶም። ብግልፂ እውን ነቐምጦ ነርና ኢና። ኢሳያስ ወላ ሓንቲ ካልእ ሕልሚ የብሉን። ንዓኻትኩም ንምጭፍጫፍ፣ ንዓኻትኩም ኩዒቱ ንምቕባር፣ ንምቕፃዕ እዩ እቲ ድልየቱ። ሓጉዝና ንብሎም ነርና። ኣብዚ ገለገለ ነይሮም እዮም ተቃወምቲ ዝብሉ። ናህና ምህላው ኣብኡ ይደልይዎ ይነበሩን። ሕጂ ክርዳእኒ እንከሎ ተቃወምቲ ተመሲሎም ዕብለላ ገይሮም ግን ሰለልቲ ናይቲ ስርዓት ዝነበሩ እዮም። ኢትዮጵያ ክኸዱ እንከለዉ ደገፍቲ ናይ ህግደፍ ዶላራት ሒዞም እዚ ይግበር ኣሎ ንብሎም ነርና። ኣበይ ክበፅሑ እዮም ብሉና ነይሮም። ኣብ መጨረሽታ ማለት እዩ ንሕና ድኽነት ዝበሃል ፀላእ ኣለና። ኣብ ኣስመራ ወላ ህበይ ይንገስ ንዓና ጉዳይና ኣይኮነን ኢሎም። እዋ እወ ኣይኮረናን። ኣብ ሽራሮ፣ ኣብ ሽረ፣ ኣብ ዓዲግራት፣ ኣብ ኣክሱም፣ ኣብ መቐለ መራሕቲ ውድባት 35,000 ብር እንዳተኸፍሉ ዝደግሞ እዩ ዛነ። ዝኾነ መራሒ ውድብ ኣብዚኣ ይምፃእ። ቤት ማእሰርቲ ናቶም ገይሮም እሞ ኣብቲ ቅኒኖን ቂሚጦን ዝነበሩ ካብ ሓንቲ ቦጦሎኒ ዘይተሓልፍ ዘይኮነሲ ሓንቲ ሓይሊ። ኣነ ከይደ ነይረ ክዛወር ኣብ ዓዲግራት ወደ ሸብር ዝበሃል ናይ ስለያ ረኺበዮ። ኣብዚ ቅኒኖን ቂሚጦን እስከ ክበፂሕ ክሪኦም ኢለዮ። ሓንቲ ሓይሊ እያ፣ ንሕና ባዕልና ሓሊና ኢና ነሽኖም ኢሉ። ብእውነት እየ ዝብለኩም፣ እዚ ከዓ ተዛሪበሉ እየ ኣነ። ቅድሚ ወያነ ምውዳቑ፣ ቅድሚ ገለመለ ኣብ ስልጣን እኮ ኣሎ ወያነ። ኣነ ገሪሙኒ። እዞም መራሕቲ ውድባት ዝበሃሉ ዘለዉ ናይ ገዛእ ርእሶም ቤት ማእሰርቲ ከም ዝነበሮም ሽዑ ፈሊጠ ኣነ። መንእሰይ ግን ካብ እስራኤል ከይዱ፣ ተጓሒፉ ከይዱ ካብ እስራኤል። ኣብዚ ከ እንታይ ይግበር ነይሩ? ገንዘብ ኣዋፅኡ ይበሃል ነይሩ። ንሕና ክንዛረብ እንከለና እንታይ ንግበር ነይርና? እዚኦም በዓል ነጋሲ ሰረቀ ስለያ ናይ ህግደፍ እዮም፣ ኣይትስምዕዎም፣ ሓሰውቲ እዮም እዚኣቶም፣ ሽም ኣኽፋእቲ እዮም፣ ጸላእቲ ናይተን ውድባት እዩ እምበር፣ ነጋሲ ጽናሕ፣ ጽናሕ፣ ዝተኣሳሰረ ኣይኮነን። ኖ፣ ኖ፣ ጽናሕ፣ ክውድእ ኣነ ክውድእ። ሕጂ እዚ ተገይሩ፣ እዚ ተገይሩ፣ ንሕና ኣይኮረናን፣ እዚ ኩናት ኣጋጢሙ። ሕጂ ኣነ ምስቲ ህዝቢ እየ፣ ልክዕ እቲ ህዝቢ ክጭፍለቕ፣ ክቕተል፣ ክርገጽ፣ ክዕመጽ ድሌተይ ኣይኮነን። ብቐዳማይ ነገር ማለት እዩ። ካልኣይ፣ ብዛዕባ ተኸስተ ሃይለ፣ ብእውነት ኣነ ካብ ሆላንድ፣ ካብ ብዙሕ ቦታታት ሰብ ተጨውዩ ከይዱ ካብ ከሰላ ተባሂሉ፣ ዋዕራይ በሉ ምፁ፣ ጭብጢ ምፁ እሞ ከነቃልዖ ንተኸስተ ሃይለ። እዚ 300 ዶላር ዶ ሽሕ ዶ ገለገለ፣ ኩሉ እዚ ከላም ፋረቕ እዩ። ጸላእቲ ኣለዎ ዶ ተኸስተ ሃይለ? እወ ኣለዎ ጸላእቲ ተኸስተ ሃይለ፣ ንፈልጦም ኢና። ብመሰንጀር ገይረን ዝድውላ ሙሉእ መዓልቲ ዝነበራ ንተኸስተ ሃይለ ከጸልማ። ኣነ ግን ብእውነት እየ ዝብለከም ዘሎ፣ እዚ መንእሰይ ብፍላይ ክፈልጦ ዘለዎ፣ እዚ መንእሰይ ክፈልጦ ዘለዎ፣ ተኸስተ ሃይለ ኣብዚ ሰዓት እዚ ብህግደፍ ዓቢ ዝኾነ ዘመተ ይካየድ ኣሎ ኣብ ርእሲ ተኸስተ ሃይለ። ብመን ተሰማዕነት ክረክብ ምእንትን፣ ከምቲ ዓንተወይ ዝብሎ ዝነበርኩ፣ ንሕና ከይንሰርሕ፣ ንሕና ከይንገብር፣ ካልኦት ከይገብሩ ብደቂ ኣኮሎ ጉዛይ ዝግበር ዝነበረ ቅንጸላታት ሎሚ ኸኣ ኣብ ርእሲ ተኸስተ ሃይለ ቅንጸላ ይካየድ ኣሎ። ስለዚ ኣነ ነጋሲ ሰረቀ ብእውነት እየ ዝብለኩም ዘለኹ፣ ብፍላይ እቶም መንእሰያት ዘይከውን ኣይዛረብን እየ። እታ ዝኣምነላ ኸኣ ክብላ ኸኣ ድሕር ኣይብልን እየ። ተኸስተ ሃይለ ብቕንጣብ ተሓታቲ ኣይኮነን። ብቕንጣብ ተሓታቲ ኣይኮነን። ዘመድ ኣደ ኣይኮነ፣ ዘመድ ኣቦ ኣይኮነ። ኣነ ንተኸስተ ሃይለ ወዲ ኣኮሎ ጉዛይ ስለ ዝኾነ ገለ ኣይኮነን። ከም ኤርትራዊ ንኤርትራ ዝተቓለሰ ጅግና፣ ኣካላቱ ዝጎደለ፣ እሞ ኸኣ ኣብ ሰዓት እዚ ግንባሩ ንጥይት ትማሊ ሂቡ እዩ። ሎሚ እውን ንኹሉ ተጻብኦታት፣ ንኹሉ ጸለመ፣ ንኹሉ ሸርሕታት መኪቱ ይፈልጥ እዩ ንሱ እንታይ ከም ዝመጾ። ንሕና እውን ንፈልጥ ኢና። ምኽንያቱ ህግደፍ ከምዚ ይደልዩ እዮም። ስለዚ ከም ነጋሲ እንታይ እየ ክብለኩም ዝደሊ፣ ሓደ ሰብ ይምጻእ ተኸስተ ሃይለ እዚአን ገንዘብ ወሲዱ ዝብል የለን፣ ሓሰውቲ በልዎም። ቅድሚ 3 ዓመት ዘረባ ሰሚዐ እየ ኣነ። ንዑ ቅረቡ ኢልናዮም፣ ክቐርቡ ይኽእሉ። ሰለሞን፣ እሞ እዚ ሕጂ ይርጋብ ክዛረቦ ዝጸንሐ መርትዖታት የምጻና ኢልካ ዶ ትኣምን? ወላ ሓንቲ ከምጽእ ኣይክእልን እዩ። ወላ ሓንቲ ይርጋው ከምጽእ ኣይክእልን ኢሎምኒ እዩ ክብለካ እምበር፣ ይርጋው ከም ዘይነበረ ኣብኡ ኣነ ፈለጥ እየ ጸቢቐ። ብእውነት ጆን ብላክ ዓርከይ፣ ኣነ ፈልጥ እየ እኳ ኢለ። እቲ ዝሕዝን ሓንቲ ጭብጢ ዘምፅእ ነገር እንተዘራ ከይጠፍኡ ንብኡ ገይሩ። ኣለኻ ዶ ተዓወት ዝብልኻ ሰብ? ነገሰራ ከይድካ ኣለኻ ብኡ ጌርካ። ሰምዑ ኣለኹም? እቲ ቪድዮ ከማን ጠፊኡ እዩ ዘሎ። ሰምዑ ኣለኹም? እስከ ሓደ ሓደ እውን። ዓወት። ኤይ፣ ጆኒ። መርሓባ። ደውለለይ ኢልካ እኮ ኢኻ፣ ደውለልካ ኣለኹ። እንታይ ኣለካ ርእይቶ? ኣነ እቲ ኣብ ስራሕ ስለ ዘለኹ እየ። ኣብ ስራሕ እንድሕር ኣለኻ ስለምንታይ ንዓይ ደውለለይ ኢልካኒ? ትላገጹ ኣለኹም? ኣብ ቪድዮ ንሕና እኮ ደኪምና ዘለና። ትጻወቱ ኣለኹም? ስለምንታይ ድዩ ብሰባት ትላገጹ? እንድሕር ኣብ ስራሕ ኣለኻ ትኾንካ፣ why you say call me? Why? ፕሊስ። እንታይ ኢኹም? ኣነ ኣይርድኣንን እዩ ሓደ ሓደ እዋን። ወይለ። ኣንታ እዚኣቶም ንዓና እምበር መጋሃጫ ናቶም እምበር ሓሲቦምና። እስከ ደንበ ወሊስ ሃይ በለኒ፣ ሃይ በለኒ እስከ። ወሪድካ ኣለኻ፣ ኣይወዳኻን። ስለዚ እንታይ እዩ ዘለኹ ኣነ፣ እንድሕር ዳ ተኸስተ ሃይለ መርትዖታት ኣለዎ እንተኾይኑ፣ ዘጠፋፍኦ ገንዘብ ኣለዎ እንተኾይኑ፣ እንድሕር ዳ ይርጋው ተምፂዎ ፅቡቕ እዩ። ፅቡቕ እዩ። እዛ ኣልዕል ኣቢልካ ሓሲኻ ንሰብ ከተፀልም ምዝራይ ምስ ከምኡ ፀላእቱ ተመሲልካ ተኸስተ ሃይለ 300,000 ዶላር ወሲዱ እዩ ኢልና ነው። 300,000 ዶላር ሲ ኣየናይ 300,000 ዶላር ካበይ ከብሎ? I don't know። ብዝኾነ ግን ኣነ ክነግረኩም፣ እቶም ደቂ ኣኮሎ ግዛይ ትበሃሉ ማሕበር ባዞ፣ ባዞ ባዞ እዩ ኩሉ ግዜ። ባዞ ከማን ሓይሽ ካባኹም። ባዞ ትጥቀመሉ ከማን። ባዞ ትጥቀመሉ ኢኻ። እሳትኩም ግን ጥቕሚ የብልኩምን። ሰብ ኤክስፓየር ዝገብረኩም፣ ከም ኮንዶም ተጠቒሞም ድርብዩኹም፣ ሓንጎል የብልኩም፣ ርእሲ የብልኩም፣ ነያታትኩም ክትሃርሙ ትውዕሉ፣ ምስ ካልእ ክትተሃላለኹ ዓቕሚ የብልኩም። ሓንቲ ነገር ግን ክነግረኩም እየ። ንስኻ መንግስቲ ላማፂ ዶ ዋላ ገለ ኢልካ ዘለኻ ድውለልካ ኣለኹ፣ እንድሕር ዳ ተልዕል ኣለኻ ትኾንካ። ሓንቲ ነገር ግን ክነግረኩም እየ ኣነ። ሓንቲ ነገር ክነግረኩም እየ። ከም ሕርሲ ዝኣበያ ሰበይቲ ዕድሜኹም ሙሉእ ክሳቐዩ ከም ትነብሩን ዓድኹም ሸይጥኩም ኣብ ስደት ከም ትበልዩን እስኹም ተምፅኦ ለውጢ ዋላ ሓደ ከም ዘየለን በዛ ኣጋጣሚ ክነግረኩም ደላኒ። ምኽንያቱ ንስኻትኩም ሓሰውቲ ኢኹም። ኣብ ሓውኹም ሰብኡት ኢኹም ትመስሉ። ከም ደንቢያ ገይሩ ንዓኻትኩም ዘሕሰረኩም ሕብረተሰብ ዋላ ሓደ የለን። ከም ህዝቢ ደንቢያ ገይሩ ዝፈንፈነኩም ሰብ ዋላ ሓደ የለን። ነቲ ሓቂ ታሪኽ ሂብናኩም ከማን ክትዛረቡ ዘይትኽእሉ መሻሙሽ ኢኹም ንስኹም። መሻሙሽ። ብዛዕባ ተኸስተ ሃይለ፣ እቶም ኣያታትኩም ስውኣት ኣለውና ትብሉ፣ ደቂ ኣኮሎ ግዛይ ስውኣት ኣለና፣ ንሕና እኮ ስውኣት ኣለውና ኣሕዋትና ኢልኩም ትምክሑ። እቶም ተሰውኡ መንግስቲ ሰማይ የዋርሶም። እቶም ሰንከሉ ሰንኪሎም ኣለዉ። ክንዲ ሕፃብ ርብዒ ተኸስተ ሃይለ ክመፁ ከም ዘይክእሉ ግን በዛ ኣጋጣሚ ክነግረኩም ደሊ። ክትሓሙ እንዲኹም ሕጂ ክሕመኩም እየ። እቶም ንሕና ስውኣት ዶ ንሕና ጀጋኑ ዶ ኣያታትና ገለ ትብሉ ንተኸስተ ሃይለ ሒዝኩም ኢኹም ጀጋኑ ኮይንኩም። ኣንቱም በፃብፅ ርእሲ ዘይብልኩም ደጋላት ደንቢያውያን ኣያታቶም ከመይ ገይሮም ኣኽብርዎም ኣለዉ ረኣይዎም። ደቂ ሰራየ ከም ዓንደ ብርሃን ገበነኛ ዋላ ሓደ የለን። ከም ዓንደ ብርሃን ደም ኢዱ ብደም ጠልቀየ ሰብ ዋላ ሓደ የለን። እንተስኹም ግን ነያታትኩም ባዕልኹም ትሃርሙ፣ ነያታትኩም ትወራዘዩ፣ ንሕና ንሕና ትብሉ፣ ክብርኹም መንነትኩም ትሸጡ፣ መርገፂ ዘይብልኩም ማዘፋካ ኒቃዲሞስ። ሄሎ፣ ሄሎ፣ ሄሎ ጆኒ። ሄይ፣ ከመይ ውዒልካ? ሰላም። ቤላ፣ ቤላ። ክንሰምዕ እንዲና ጸኒሕና፣ ክንሰምዕ ጸኒሕ። ደሓን፣ እቲ መደብ፣ ጽቡቕ መደብ ሒዝካ ኣለኻ። ወላ እቲ ናይ ኣያና ተኸስተ ሃይለ እውን ጽቡቕ፣ ጽቡቕ፣ ጽቡቕ ክትገልጾ ጸኒሕካ። ሓፈሻዊ ኣነ እንታይ እየ ክብል ደልየ፣ ኣብዚ፣ ሄሎ። ኣረጋዊ። ንመስማዕ ጽናሕኒ። ሄሎ። እዚ ኣረጋዊ ሓውና ኣቕሪብዎ ጸኒሑ። ኦኬ። ሰማዕ ጸኒሐ እንዴ? በጃኻ ሽሽ ይብል ኣሎ። ኣብ ሓደ ጠጠው በል፣ ኣብ ሪኮስት ኣብ ቪድዮ ዘለኻ ኣብ ሓደ ጠጠው በል፣ ሽሽ ይብል ኣሎ። ወይ ካብ እቲ ክስታይካ ክስታይ ግበሮ፣ ቮሊዩም ኣትሕቶ። በቲ ኖርማል ንደውለለይ፣ ኣብ ኣውቶቡስ ስለ ዘለኹ ኸውን ሽሽ ዝብል ዘሎ። ኣብ ኣውቶቡስ ኮይንካ ደኣ እሞ እዝና ክተጥመና እንዲያ እሞ ኒቃዲሞስ፣ ሌትስ ጎ። ኦኬ፣ እቲኣ ክብላ ዝጸንሐሲ ሰሚዕካዮ፣ ኩልና ሰሚዕናያ እንዲና። ብድሕሪኡ ክቕጽል ኣይነበሮን። እንድሕር ዳ ኣባልነት ዘይብሉ ኮይኑ፣ ናይ መን መወከሲ ሒዙ ይዛረብ ኣሎ? ነቲኦም ሰባት እውን ንዕኦም እዩ ከምጽእ ነይርዎ። ናብ ሜድያ ወፂኡ ንኻልኣይ ግዜ ተሓታቲ እዩ ክብል ቃል ኣትዩ ነይሩ። ብዝኾነ ይኹን ነገር ንኣቦና ተኸስተ ክሓቶ እንድሕር ዳ ደልዩ ኮይኑ፣ እንዳተፃረፍካ ኣይኮነን ዝሕተት። እዞም ቆልዑ ዝፃረፍዎ ዘለዉ ፀርፊ፣ ኣብ ዓዲ ኮፍ ከብል ዝኽእል ኣይኮነን፣ እቲ ዝፃረፍዎ ዘለዉ ፀርፊ። ሕጂ እቲያ ሕቶ እንታይ እያ? እቲያ ንዕኡ ክትህርሞ ወይ ንዕኦም ፊቕፊቕ ተብሎም ዘላ ነጥብስ እንታይ እያ? እቲኦም ህግደፍ ምስጢራት የውፅእ ስለ ዘሎ፣ ነቲ ዘውፅኦ ዘሎ ምስጢራት ሸፈነ ንምግባር ተዛሪቦም። እቲኦም ኣጋዝያን ናይ እንታይ ሽሙ ናይ ሕማም ነፍሶም እዮም ዘብሎም። ደሓን ንሶም ግደፎም፣ ሕሙማት ስለ ዝኾኑ፣ ንዕኦም ሸለል ንበሎም። እቲኦም ኣጋዝያን ወላ ሓንቲ ታቦት ዶ ወላ ቀርኒ ቀርኒ ዝፃወቱ ሰባት እዮም። እዚኦም ናይ ብሩህ መጻኢ ዶ ወላ ገለ ዝብል ከክንዲ ዓይኒ መርፍእ ዝኸውን ዓይኖም እንታይ እዩ ሽግሮም ክርድኣና ኣይከኣለን። ምስ ወያነ ክቃለስ ኣይክእልን እየ፣ ክንቃለስ ኣይንኽእልን ኢና ትብል ቃል ስለ ዘድመፀ፣ እዚ ኩሉ ዘለፋ ይወርዶ ኣሎ። ንወያነ ዝሓልየሉ ሰብ እንድሕር ደኣ ሃልዩ፣ ዋይ ዘይወርዱ እዞም ሰባት? ፖለቲካዊ ራእይ ናይ ወያነ ምሳይ ኣይከይድን እዩ ይብል ኣሎ። እዞም ሰባት እንድሕር ደኣ ንወያነ ክተቃልስ ከም ትኽእል እንድሕር ደኣ ኣሚኖምላ ኮይኖም፣ ዋይ ዘይወረዱ? 7 ወርሒ እኮ ኮይኑ። ትግራይ ትዕወት፣ ሓይሊ እንተረኺባ ደኣ ትዕወት። ሓይሊ እንተልይዎ ኩሉ ሰብ ዝዕወት። ትግራይ ትዕወት ጽሒፍካ ኣብ ፌስቡክ ምዕራፍ ዘይኮነ ምባል ኣይጸገሞን ንዕኡ። ትግራይ ትዕወት ምባል ኣይጸገሞን ክብል ይኽእል እዩ። ግን ፖለቲከኛ እዩ፣ ይፈልጥ እዩ። እንታይ ክመጽእ ይኽእል ዘለሊ ዝተምሃረ ሰብ ኣብ ፖለቲካ ዓለም ዕድሚኡ ሙሉእ ዝሰርሐ እዩ። ይቃለስ ነይረ ምባል ኣይኮነን። ብኢትዮጵያ መኪና ተሳፊሮም ውድባት ኣብኡ ኮፍ ኢለን ከለዋ እንድሕር ደኣ ከም ፈለግ ኒል ንሳራ ገጾም ውሒዞም እዞም ሰባት ንመን እዮም ንቃለስ ነርና ኢሎም ዝዛረብዎ ዘለዉ? ኣበይ ናይ ሰዓት እዮም ክቃለሱ ነይሮም? ኣብቱ ኣወዳድባ እውን ኣይነበርኩን ይብል ኣሎ። እንታይ ዓይነት ዘረባ እዩ እዚ? እንድሕር ዘይነይሩ ንምንታይ የጸልሞ ኣሎ ነዚ ሰብኣይ? ተኸስተ ሃይለ ኸ ንምንታይ ብኾነ ኢኸ ገንዘብ ካብዚኦም ክወስድ? 300,000 ዶላር ካሲ ብዙሕ እዩ፣ ኖ? ባ። ባ። ንምንታይ ኢኸ ክኾኖ? ንምንታይ ክኾነ ኢኸ ክወስደሎም ነዚኦም? ህይወቱ እቲ ክበርሃሎም ዘለዎ ቀዳምነት ሓደ እቲ ዝዓበየ ነገር ክበርሃሎም ዘለዎ ካብ ትግርኛ ናይዚኦም ኣይኮነን ክፈርሕ፣ ካብ መዳፍዕ ናይ ጸላኢ ኣይፈርሕን። ካብ ፋሉላት ንድሕሪት ዝምለስ ሰብ ኣይኮነን። ብጠያይቲ ናይ ጸላኢ ዝተባሳስዐ ኣካላት ሒዙ በዓል እዚኦም ከየጸልምዎ ኢሉ ዝስከፍ ሰብ ኣይኮነን። ፖለቲካዊ ራእይ ናቱ ኣይኮነን ሎሚ፣ ቀደም ብውሑድ ዓቕሙ ንፖለቲካዊ ዕላማታት ናቱ ደው ዝበለ ሰብ እዩ። ሰብ ተጋግዮም ኣሎ። ኦኬ፣ ታንክ ዩ። ታንክ ዩ፣ ኒኮ። መን ይምለስ ከላልዩ ክኽእሉ ኣለዎም። ንወያነ ክትዕወት ዝደሊ ሰብ እንድሕር ደኣ ሃልዩ ግን ኣብ ሜድያ ወፂኻ ምፅራፍ ኣይኮነን። እቲኦም ምስ ወያነ ክቃለሱ ንደሊ ኢና ዝብሉ ሰባት ተልዮም ይውረዱ። ካብ ኣብዚኣ ንኤርትራ ኩሉ እንትንኡ ወፍዩ ደኺሙ ኮፍ ኢሉ ዘሎ ሰብኣይ ካብ ምፅራፍ ሸባባት እዮም ወሪዶም ብረት የለን። ኦኬ፣ ታንክ ዩ ኒኮ፣ ታንክ ዩ። ኦኬ፣ ስለዚ እንታይ እየ ዝብል ዘለኹ ኣነ ናባኹም እንድየ፣ ኣብቲ ማሕበር ባዞ ናባኹም እንድየ። ተኸስተ ሃይለ፣ ብዛዕባ ተኸስተ ሃይለ ካባኻትኩም ንላዕሊ በፂሕኒ ወይ ከዓ ስለ ዝብፅሓኒ ወይ ከዓ ቀሪቡኒ ኣይኮነን ዝዛረብ ዘለኹ። እንታይ ደኣ ኣነ ነጊረኩም እየ ቅድሚ ሕጂ። ብዛዕባ እዛ ሃገር እዚኣ ጉዳይ ኣይኮነን። ሕብረተሰብ ከመይ ገይረ ጥርንፍ ጥራይ። ሕብረተሰብ ክትጥርንፍ ተኾንካ ሓደ ምዕቡል ሕብረተሰብ ክተምፅእ ኣለካ። እዚ ህዝቢ ኣከለጉዛይ ዝበሃል ግን ካብ ዓመት ናብ ዓመት እቲ ባዶ ዝኾነ ሕብረተሰብ ለውጢ ከምፅእ ዘይክእል ኣንፃር ጥቕምታቱ ዝኸይድ እታ ርእሱ በቃ I don't know what can I say። ሕጂ ሲ እንታይ እዩ ዝብል ዘለኹ? ባዕልኻ ካብ ኢትዮጵያ መፂኻ ንጓልካ ኣምፂኻ ንዝኣረጉ ምርኩዝ ዝሓዙ ኣቦታትካ ኣመዝጊብካ እንዳምፃኻስ ብዛዕባ ኤርትራ ዝዛረብ ኣለኹ ክትብለኒ 24 ሰዓት ክትሰርሕ ዘይትኽእል ሙሽሙሽ ደንቆሮ ሓረስታይ። ፖለቲካ ንዓኻ ዓቕምኻ ኣይኮነን። ንዓኻ ጎባ ኢልካ ጥራሕ ኢኻ ትኸይድ። ፖለቲካ እንታይ ይግበር እንታይ ይስራሕ ኣይትፈልጥን ኢኻ። That's why ደንብያ ንዓኻ ኣብ ልዕለኻ ን40 50 ዓመት ኣያታትካ ደሞም ሰትዮሞም ንዓኻ ዘኽቲሞምኻ ሕጂ ኸዓ ይፃወቱልካ ኣለዉ። ምኽንያቱ ብዕራይ ኢኻ ንስኻ። ብዕራይ ምሕራስ ጥራሕ እዩ ዝኽእል። ዓቕሚ ዋላ ሓደ የብሉ። ዓቕምኻ ስለ ዝፈለጡ እዮም። ደንቆሮ ስለ ዝኾንካ እታ ርእስኻ እዚኣ እያ በቃ። ሓንቲ ጤል ወይ ከዓ ዝኾነ ነገር ርእሳ እንድሕር ተሃሪማ 360 ኢና ትዘውር። ኣይደውለይ ሕጂ፣ ኣይደውለይ፣ ኣይደውለይ፣ ኣይደውለይ ሕጂ ኣይቅበለኩም እየ። ኣማኑኤል ግደፈኒ፣ ሓንሳብ ሓንሳብ ዕድል ሃበኒ ክበካ እየ መጨረሻ። ስለዚ እንታይ እየ ዝብል ዘለኹ ኣነ፣ እስኻትኩም ትኸድዎ መገዲ ፍለጡ። ደቂ ሰራየን ዓንደ ብርሃን ከመይ ገይሮም ይከላኸሉሉ? ዞባ ቃዛ ንመስፍን ሓጎስ ከመይ ገይሮም ይከላኸሉሉ? እንተስኹም ግን ሃገራውያን ክትበሃሉ ኣያታትኩም ኣብ 70ታት 80ታት ሕሉፋት ሃገራውያን ክበሃሉ ንኣሕዋቶም እንዳቐተሉ መፅዮም። ሕጂ ንእሳያስ ገለ ነልግበሉ ባዕላቶም ነንሕዶም ናይ እሳያስ ኮር ተቐቢሎም። ንኣብነት በረድ ፃዕዳን ተኸስተ ሃይለን ሰለስተ ግዜ ተዓማሚሮም ኣብ 72፣ 73፣ 74። በረድ ፃዕዳ እታ ውድብ ናቱ ገይሩ እዩ ዝወስዳ ነይሩ። ተኸስተ ሃይለ ናቶም ኣካል እዩ። እቶም ደቂ ኣከለጉዛይ ብፍላይ ጅግንነት ፈፂምና ስዋኣት ኣሕዋት ኣለውና ገለ ካባይ ኣትሒዝካ ልዕሊ ተኸስተ ሃይለ ነዛ ሃገር እዚኣ ዝጎየየላ የለን። ልዕሊ ተኸስተ ሃይለ ሰብኣይ ናይ ሰብኣይ ሰብኡት ዋላ ሓደ የለን። ብጌጉ ክእረም ናይ ግድን እዩ። ኣብ ልዕሊኡ መፅኦም ትዋራዘይሉ ግን ዕድሚኡ ሙሉእ ኣብ ገድሊ ይሕሊፍዎ። ከም ኣቦሓጎታትኩም ኣያታትኩም ምልሻ ስርናይ ኮይኑ ብኪሎ ማሸላ ወይ ከዓ ስርናይ ወልደ ገባ ኮይኑ ዝቕሸሽ ዝነበረ ሰብኣይ ኣይኮንን ክትፈልጡ። ኣንቱም ሓራሚዞ ነብስኹም ዘይትፈልጡ ፍንፉናት ንኣሕዋትኩም እንዳቐንፀልኩም ሰብኡት ትበሃሉ። ፀላእትኹም ብፀጋም ኣቐሚጥኩም ንሓውኹም ጥራሕ ሰብኡት ትኾኑ። እዚ እቲ ስብእነትኩም፣ እዚ ስረኹም። ካልእ ሓንቲ ነገር ክነግረኩም፣ ተጋሩ ንመሬቶም ይወድቁ ኣለዉ። ህዝቢ ትግራይ ንመሬቱ ይወድቕ ኣሎ። እስኻትኩም ኣብዚ ከብድኹም እንዳዓበኹም እንዳወለድኩም ትግራዋይ ተሰዊኡ ንእሳያስ ክኣልየልኩም ትደልዩ ኣለኹም ተኾንኩም ዕድሜኹም ሙሉእ ብደንቢያውያን እንዳተፀፋዕኹም ክትነብሩ ኢኹም። ኣያታትኩም ብደንቢያ ተፀፊዖም ኣጎዳጉድ ሰሓል ተሪፎም፣ እስኻትኩም ከዓ ንዓኹም ትሕዝዋ ዘለኹም ሞት ክናና ክትሞቱ ኢኹም። ኣንቱም ጀልጃላት ዓቕሚ ዘይብልኩም ፖለቲካ ራእይ ዘይብልኩም ተኾንኩም ገራርማ ወይ እንታይ ኣለኩም ብዛዕባ ኤርትራ ትዛረቡ? በዓል ውፉይ እንድሕር ዳ ወርቃዊ ቃላት ኣርዮም ውዕሉ ኣለዉ ተኾይኖም ውፉይ ስርሑ ይሰርሕ ዘሎ ኣለ ውፉይ ምክንያቱ ስርሑ ይሰርሕ ዘሎ። ክልተ ወርቃዊ ቃል ሒዙ ኣብ ላይ ዝመፀኩም ኣንታ ጅግና፣ ኣንታ ጅግና፣ ኣንታ ጅግና፣ ማይክ ፍሪ መስል ኣንታ ጅግና፣ ኣንታ ጅግና። ከድኩም ከድኩም ግን እዞም ሒዝኩሞም ዘለኹም መራሕትኹም እንድሕር ዳ ሰብኡት ኮይኖም ዘይከዱ ሒዞምኹም። ደሓር ብራይት ፊውቸር ማለት እኮ ሃገራዊ ስነ ሓሳብ የብሉን። ናይ ደገ ስነ ሓሳብ እዩ። ናይ ደገ ስነ ሓሳብ ከዓ እንታይ ማለት ፍለጡ። ካብ ሕጂ እኮ ክንተሓሓዘኩም ኢና፣ ክንተሓሓዝ ኢና። ስቕ ኢለ እንደ ነይረ ተጋዳላይ ይኣርግ እምበር ኣይልብምን እዩ። ፅቡቕ ጆን ብላክ ከማን ለቢሙ ኣሎ። ክንልብም ከለና ግን ብዋጋ መን? ብዋጋ መንነተይ፣ ብዋጋ ታሪክ ኣያታተይ ከምኡ ዝበሃል ነገር ኣይሰርሕን እዩ። ተጋዳላይ ህዝባዊ ግንባር ካምቹ ከይቀየረ ካምቻ ኢሳያስ ንክቕይር ተቓሪሱ። ካምቻ ዋላ ሓንቲ ደጋል ካምቻ ሒዙ ምስኪናይ ሃገራዊ መሲልዎ ኣብ ከምዚ ዓይነት ከም ንወድቅ ከዓ ገይሩና። ካብኡ ተማሂርና እንታይ ንገብር፣ እንታይ ክንገብር ይግባኣና ክንዲ ምባል ስምዒት ኢሞሽናል ኣንፃር መንነትኩም፣ ኣንፃር ታሪክ ኣያታትኩም። ንጀነራል ፃድቃን ጅግና እንዳበልካ ንተኸስተ ሃይለ ክትሃርም፣ ንሓየሎም ጅግና እንዳበልካ ንካልእ ክተብል። Who are you? መን እዮም ንስኹም? ትግራዋይ ንመሬት እዩ ዝወድቕ እምበር ንመሬትካ ኣይኮኑን ዝወድቕ። ትግራዋይ ጅግና እዩ። ከምኡ ኹን ትግራዋይ ዝወደቐልካ እስኻ ኣብዚ መፂኻ፣ ኣብ ላይፍ መፂኻ ቪቫ ትግራይ ስለ ዝበልካ ዝሕግዘካ ከይመስለካ። ደንቢያን ዕድሚኦም ሙሉእ ከታልሉኻ ክነብሩ እዮም። ኢላ ምስ መረረካ ሽዑ እታ መንነት ኣብ ትግራይ ኮይንካ ክትቅመጥ ትኽእል ኢኻ፣ ዓዲ ኣቦኻን መሬትካን ገዲፍካ። እዚኣ እታ ኣማራፂ። ካልእ ፈኻር ኣይትግበር። እንድሕር ክትከዱ ደሊኹም ሕጂ ኺዱ። ፃድቃን ውፁ ኢልኩም እዩ። ኪዱ። ብራይ ፍቸርኩም፣ ዋላ ዓጋዝያንኩም፣ ዋላ እቶም ትግራይ ትግርኝን ትብሉ፣ ኪዱ። ሰብ ኣይትረብሹ። ሰብኡት ተኾንኩም። ኣነ ግን 100% ዝኾነ ናትኩም መራሕቲ ክኸይድ ከም ዘይክእል ኣብዚ መፂኦም ናይ መራሕቲ ፀለ ወርቃዊ ዝኾነ ቃላት ጥራሕ እዮም ዝምህሩኹም። ወርቃዊ ቃላት። ወርቃዊ ቃላት። በዓል ዮሴፍ ሕኳር ንተኸስተ ሃይለ ክፀርፍዎ እኮ ሃየንታ እዩ። በዓል ቴድሮስ ዘሩ ንተኸስተ ሃይለ ክሃርሞ ሃየንታ እኮ እዩ፣ ሼም እዩ እኮ። ዓለም ስደት ስዲ ስለ ዝኾነ እምበር ተኸስተ ሃይለ በዚኦም ክፅረፍ ኣነ ንምንታይ ከም ዘለኹ ብኣካል ስለ ዝፈልጦ። ንሓደ ብኣካል ትፈልጦ ክትምስክረሉ ናይ ግድን እዩ። ንስኻትኩም ከዓ እቶም ደቂ ኣከለ ጉዛይ ትበሃሉ እንትርፊ ንሓውኹም ጅግና ካልእ ፋይዳ የብልኩምን። ፃሕፃሕቲ ኢኹም፣ ለቕለቕቲ ኢኹም፣ ትርጉም ዘለኩም ሰባት ኣይኮንኩምን። ደጋላት። ፖለቲካ ንዓኻትኩም ባክሌት እዩ፣ ባክሌት። ስለዚ ሕረሱ ኺዱ። ኣብዚ መፂኹም ንኣውሮጳ ክትምለሱ፣ ኣረግቶት ደቂ 70 ደቂ 80 ኣቦታትኩም ሒዝኩም ኣብ ኢሚግሬሽን ኣመዝጊብኩም ናብዚ እንዳምፃኹሞምስ ብዛዕባ ኤርትራ ትሓስቡ ንስኹም? ብዛዕባ ኤርትራ ትሓስብ ኣለኻ ንስኻ? ዛዊነ ዛዊነ ገንዘብ ሒዝካ ዲኻ ክትዛወር ደሊኻ? እምበር ኦረዲ ጎዲኻ ኢኻ እኮ ንስኻ። ንህዝቢ ኣከለ ጉዛይ ኣይኮነን ንነብስኻ ክትመርሕ ዘይትኽእል ፍንፉን ኢኻ ንስኻ። ብዛዕባ እዛ ሃገር ክትሓስብ ኣይትኽእልን ኢኻ። ምኽንያቱ ርእስኻ ኩሉ ግዜ ዓሌታዊ፣ ፅልኢ፣ ቂምን ቅርሕንትን ካልእ ዋላ ሓንቲ የብልካን። የብልካን። ወዲኻ ኢኻ። It's done። ክትምራሕ ኢኻ፣ ክትቅጥቀጥ ክትነብር ኢኻ፣ ክትጭብጨብ ኢኻ። ዕድሜኻ ሙሉእ ክትሰቓ ክትነብር ኢኻ። ኣያታትካ ዝገደፉልካ በሰላ እስኻ ሒዝካዮ ኣለኻ። ኣብ 21 ክፍለ ዘመን ንጅግንነቶም ኣያታትካ እንዳሃረምካ ንኻብ ደገ ዝመፁ ሰባት እንድሕር ደኣ ጀጋኑ ትብል ኣለኻ ተኾንካ፣ I don't know። ኣበይ ትፈልጦም? ተኸስተ ሃይለ ነዛ መሬት ወዲቑ ምስ ወያነ ዘየሰማምዕ ነጥቢ ኣለዎ። ኣነ ኣይቅበሎን እየ። ቀደም ኣይነበሮን፣ ሕጂ ከዓ ከምኡ ክኸውን ክብል ኣይግብኦን እዩ። እዚ ኢሞሽናል እዩ፣ ስምዒት እዩ። ደሓር ናብታ ኤሬሳት ከይዱ 10 ግዜ፣ እሳ ማና እያ ተትሕዞ ዘላ ነው። እታ ኤሬሳት ትበሃል ማና እያ ተትሕዞ ዘላ። ኣነ ትግራዋይ ኣይኮንኩን ኤርትራዊ ምባሉ ግን ሓቂ እዩ። ኣነ ትግራዋይ እየ። ትግራዋይ እየ ኣነ። ኣነ ኤርትራዊ እየ። እታ ኤርትራ ትበሃል ዘላ ሃገር ኣነ ኤርትራዊ እየ። ተጋሩ ከዓ ንዓይ ጎረቤተይ ኣሕዋት እዮም። ስለዚ ኣነ ኤርትራዊ እየ ስለ ዘለ ኣጋዛን ናይ መንነት ቃልሲ ዘለና ናይ መንነት ትግራይ ትግርኝ ኢልኩም ነቶም ካልእ ሕብረተሰብ ኣብ ኤርትራ ዘለዉ ኣስላም ንዕኦም ንምጭብጫብ ድዩ ዝህበኩም ዕድል ዋላ ሓደ የለን። ዕድል ዋላ ሓደ የለን ዝህበኩም። ነዚ ነታ ንዓኻትኩም ሒዝኩም ዝኸይድ ዘሎ ከም በዓልቲ ተስፋጽዮን ዶ ዓንደጽዮን ዝበሃል ጸረ ኮንዶም ንዕኡ ከይድኩም ኣስልፍሉ። ኣብዛ ኣይሰርሕን እዩ። ደሓር ሰረቕቲ ከለኹም መዳናገርቲ ኣብ ዝመፀኹም ክትዋራዘዩ ትፈትኑ። ብፍላይ እቶም ደቂ ኣከለ ጉዛይ ኣነ ፈንፊነኩም ኣኺለ ክፍ ኢለልኩም በጻብጽ በጻብጽ በጻብጽ። ኣያታትኩም ዘየኽበርኩምስ ንሕና ኣከለ ጉዛይ ንቕድሚት ኣከለ ጉዛይ ፈረስ ትኸትሉ ንነብስኹም ፈርስኹም በጎግ በል ማዛፋከር። ኣከለ ጉዛይ ንቕድሚት ኣከለ ጉዛይ ፈረስ። ኣያታትኩም ዘየኽበርኩም ኣያታቶም ዘኽብሩ ዘለዉ ጀጋን ራእዮም ደንቢያውያን ኣያታቶም ኣሕሊፎም ኣይህቡን እዮም። ዋላ ናይ ስነ ሓሳብ ፍልልይ ኣይሃልዎም። ሰራየ ራእዮም ኣያታቶም ኣሕሊፎም ኣይህቡን እዮም። ኔቨር ኤቨር። ኤልሳ ጭሩም ድሕር ተተንኪፋ ከመይ ንቕጥቀጥ ንሕና? ንዓንደ ብርሃን ድሕር ኣቢልና ከመይ ንቕጥቀጥ ንሕና? ዋላ ተቃወምቶም ደገፍቶም ከምዚኣ እዮም። እስኹም ግን ዋይ ንዓኻትኩም ዝወለደት ማህፀን ኣሕ ፈከሩ። ስለዚ ተኸስተ ሃይለ በቲ እንድሕር ደኣ ገበን ገይሩ ኣሎ ተኾይኑ ብገበኑ ክሕተት ናይ ግድን እዩ። ኣለዎም ድዩ መርትዖታት የብሎም ናይ ምልክት ሕቶ እዩ። ንግዜ ኢና ንገፎ ማለት እዩ። እንታይ ንምንታይ ኢኹም ቪድዮታት ተብሎ? ሰላም ዝዓርከይ። መርሓባ ጆኒ። ሰላም፣ እንታይ ርእይቶ ኣለካ ኣብዚኣ ጸጋይ? እስከ ሕጽር ኣቢልካ። ሰላም። ሰላም። ያላ ባንዲያሞ። ሰማዕካ ኣለኹ። ስማዕ ኣሎ፣ ድገም ኣሎ ድምፂ። ንዓይ ድገም የብለን፣ ዋላ ሓደ ድምፂ ዝድገም የብለይን። ኣነ ጽቡቅ ኣሎ ብወገነይ። ኦኬ፣ ኣብ ኣብቲ ናይ ተኸስተ ሃይለ ዝበልካዮ ሓቂ እንድዩ፣ ሰብ ንኻልእ እዩ ዘኽብር፣ ንሕና ከኣ ንሓድሕድና ከም ንበሃላዕ። ሰምዓኒ ኣለኻ ዶ? እወ፣ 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 ጽቡቕ ኣለኻ። ኦኬ፣ ንስኻ ተዛረብካዮ ጽቡቕ እንድዩ። ንሕና ከምዚ ኣብ ኣሕዋትና ጥራይ ኢና ንበላላሕ ወይ ከዓ ንሓውና ኢና ንበልዕ፣ ከም ኮለግዛይ ትብሎ ዘለኻ ምሳኻ ሰማማዕ እየ። እንተኾነ ግን ጆኒ ንኹሉ ትለኻኽሞ ኣለኻ፣ ነቲ ፈሊኻ ውቃዕ። ንኣብነት ፈሊኻ ውቃዕ ኮለግዛይ ማለት 99% ኩሎም ማሕበር ባዞ ትርጉም የብሎም፣ ፖለቲካ ላይ ዓቕሞም እዚኦም ሕረሱ፣ ንሕረስ ጥራሕ ንሕና። ንሕና እንታይ ንገብር መሲልካ? ኣነ ንስኻን ክንሓርስ ክንኽእል ኢና፣ ክንዋጋእ ንኽእል ኢና። ካልእ ፖለቲካ ልዕሊ ዓቕምና እዩ። እዚ ኣውራጃ እዚ ነዛ ሃገር እዚኣ ከማን፣ ነዛ ሃገር እዚኣ ሕማም ኮይንዋ ዘሎ እዚ ኣውራጃ እዚ እዩ። ሓንሳብ ኖርዝ ዝኸይድ፣ ሓንሳብ ዌስት ዝኸይድ፣ መትሓዚ የብሉን፣ ነያታቱ ይሃርም። ኣታ ተወዲእና እኮ ሎሚ፣ ተወዲእና እኮ። ኖ፣ ኖ፣ ክንሓርስ ዝኽእል ኢና ካልእ ኣይኮነን። ስራሕ ምሓረስ እንድዩ፣ ብዛዕባኡ ብዙሕ ኣይተብል፣ ጸገም የለን። ክንሓርስ ንኽእል ኢና፣ ዋላ ፖለቲካ ሰያታዊ እያ። እንታይ ፖለቲካ ኣለካ? እሞ እስከ ንገረኒ ጸጋይ፣ እንታይ ፖለቲካ? ኣየናይ ፖለቲካ ርኢኻሉ? እንትርፊ ነንሕዶም ክበላልዑ፣ ነንሕዶም ክቃተሉ፣ ነቶም ጀጋኑ እያታቶም ክሃርሙ። ሕጂ ሲ ንጻድቃን ጅግና እንዳበሉስ ንተኸስተ ሃይለ ይጸርፉ። ንጻድቃን ኣበይ ይፈልጦ? ጻድቃን ኢትዮጵያዊ ትግራዋይ። ኦኬ፣ እሞ ኩሉ ሰብ ድዩ ከምኡ ዝኸውን ዘሎ ጆን? እብለካ ኣለኹ ኣነ፣ እብለካ ኣለኹ ኣነ። 70% ኣብዚ ሕጂ እዋን እዚ መንእሰይ፣ እዚ ማሕበር ባዞ፣ እዚ ሃዳም እዚ ንተኸስተ ሃይለ ቀጥቂጥዎ እዩ። ኩሉ ተኸታቲለ እየ ኣነ። 70%። ክንደይ ይኸውን? ስማዕ፣ ተጸጊዖም ምስቶም ትብሎም ዘለኻ ካልእ ናይ ዞባ ተኣሽሙ ቢሎም ኣለዉ፣ ተመሓዝዮም ወይ ከዓ ምስቶም፣ እንታይ እዮም ዝበሃሉ ደንቢያ ገልታት ትብሎም ተሓዋዊሶም ገለ ዝጸርፉ ሰባት ክህልዉ ይኽእሉ እዮም። ሕጂ ንኹሉ ኣሕፊስካ ምህራም ግን ጽቡቕ ኣይኮነን። ኣንታ ነዚኦም ኣሕፊስካ ኣይኮነን፣ ዶዘር ገይረ ኣብ ዓቕሚ እንተዝህበኒ ኣብ ጉድጓድ መእተኽዎም፣ ሰላም ከማን ምረኸብና። ባእ፣ ለፈና ኢኻ። ኖ፣ ኖ፣ ጆን። ባእ። ስምዓኒ፣ ከም ሎሚ ኣነ ነቲ ውራጃኻ ስታይ ክትገብሮ ትደሊ ኣለኻ። መሊስካ ከዓ ትጸርፎ ተደሃልያ ኮንካስ? ኣንታ ተስፋ ዘይብሉ ካብ ግዜ ናብ ግዜ፣ ስምዓኒ ዶ ጸጋይ፣ ካብ ግዜ ናብ ግዜ ንሕና ክንእክብ፣ ንሕና ከነረድእ፣ ጸላእቶም ክነፍልጥ፣ 24 ሰዓት ክንሰርሕ። እዞም ደናቑር እዚኣቶም፣ እዞም ሃደምቲ እዚኣቶም፣ ስምዓኒ ዶ፣ ብስቅያት ሰበይቲ ሓራስ ጥንስቲ ሰበይቲ ሕርሲ ዝኣበያ ትሳቐ። ስብእነት ማለት ጆኒ፣ ስማዕ እሞ፣ ብውልቂ ንኣብነት ኣብ ማስ ሜድያ ዝረኣኻዮም ሰባት፣ እቶም ፍሉጣት ሰባት ሰብ ዝዕዝቦም ምሽ ኣሎ፣ ንሳቶም እዮም ቀንዲ መስለኒ ዝጸርፍዎ ነዚ ሰብ። እቲ ካልእ ዘሎ ሳይለንት ማጆሪቲ ግን ኣብኡ ትውክሎ ኣለኻ ነዚ ሰብ። ኣሎ፣ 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 ኣሎ። ንዓንዶ ጸጋ፣ እንታይ ቃል ዓለም ግደፎ፣ ኣማኑኤል፣ ቃል ዓለም ግደፎ። ቃል ዓለም ዝበሃል ኣይትኺድ። ኣለዉ እብለካ ኣለኹ፣ ብጭቡጥ እየ ዝብለካ ዘለኹ። ኣለዉ፣ ኣለዉ። ኤሮት እዮም ዘለዉ፣ እቶም ፍሉጣት ኣብቲ ማስ ሜድያ ዝነጥፉ ድዮም ዋላስ ሙሉእ እቲ ሕብረተሰብ ኣከሎ ግዛይ እኳ ኢኻ ትብል ዘለኻ? ማሕበር ባዞ ገለ መለ ደሓን። ኣብ መጀመርያ ኣብቲ ናትካ ሰማይ ኣብለካ ኣለኹ፣ ንኹሉ ነቲ ሓቂ፣ ነቲ ቁስሊ ዘሎ ስለ ተንትዖ። ግን ኣብኡ ቁሩብ ጸገም ጌርካ ዘለኻስ ንኹሉ ኣልሚምካ እቲ ማሕበር፣ እቲ ናይ ኣከሎ ግዛይ ዝበሃል ማሕበር ዘይኮነሲ፣ ብምሉእ እቲ ኣከሎ ግዛይ ዝበሃል ማሕበር ባዞ እንዳበልካ ጸርፎ ከለኻሲ ንፋስ ምእታው እዩ ንባዕሉ። እንታይ ትገብር ኣለኻ? እስኻ ንባዕልኻስ ሓደ ካብቶም ጸርፎም ዘለኻ እዩ። ኣንታ ክትዋራዘ ዲኻ? ክትዋራዘ እንድሕር ዲኻ ደሊኻ ክትዋራዘ ትኽእል ኢኻ። ይሪኦ እንድየ ዘለኹ ኣነ ካባይ ንላዕሊ መጽናዕቲ ዝወስደሎም ኢኻ እዚኦም ነዊሕ እማን ትኸድኩ እኮ። ስማዕ እንዶ፣ ካብዚ ንላዕሊ እዚኣሲ ምስሉይነት እያ እምበሪ፣ ንጻድቃን እንድሕር ደኣ ጅግና፣ ካብ ሰማይ ዝመጸ ማና ጅግና ትብሎ ተኾንካ፣ ንተኸስተ ሃይለ ትጸርፎ ተኾንካ፣ ንጻድቃን ኣበይ ይፈልጥዎ? That is my question. ኣበይ ይፈልጥዎ ጻድቃን? ንሓደ ንጻድቃን ሓወልቲ ዝገበረሉ ወይ ከዓ እንተ ኣሽሙ ዘብለሉ መን ከም ጻድቃን እዩ ዝዘመረ ሰብ ኣሎ ድዩ? ኩሉ ብፍላይ እቶም ውሱናት ሰባት ተምጺኻዮም፣ ከምቲ ዓንተቦ ደው ኢልካ ዝነበረ ሰብ ሳምፕል ሳምፕል ከተምጽኦም ትኽእል ኢኻ። ንኩሉ ኣሕፊሽካ ወይ ከዓ ኣይኮነን ዝብለካ ዘሎ ጆኒ። ና፣ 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 ና። ብዝኾነ ኣነ ይርእዮም እንድየ ዘሎ ኩሎም ኩነታቶም። ንዚኣቶም ሲ፣ ኣሕ፣ ኣደይ መዓረይ፣ ይሕዝነካ ብጣዕሚ። ንዚኦም ጓሶት እዚኣቶም፣ ብዚኦም ኣታ ወዲ ዕድሜና ልዕሊ 11 ዓመት ከይና፣ ካብ ዓመት ካብ ዓመት እፍሊ ዘይረብሑ ሰባት፣ ሙሉእ ለይቲ ኣብ ገለ ጉሩፕ ከእትውዎም ሓድሩ፣ ገለ ሰሚዖም መፁ ኣብዛ ፌስቡክ ሽዑ ኮይኖም ሆየ፣ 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 ሆየ ዘይበለ፣ በቃ ኣይፈልጡን እዮም እኮ ሓንቲ። በዓል ማይክ ፍሪ፣ በዓል ዮሴፍ፣ ሓንቲ ኣፍልጦ ማለት ናይ መልሓስ፣ ወርቃዊ መልሓስ ዘለዎም ሰባት ከደናግሮም፣ ተግባራውነት ዘይብሎም ሰባት። ኣቕሪብካዮ ዝነበርካ ዓንተቦ ነጋ ዝሰረቐ ንባዕሉ ሲ ንውራጃ ኣከለጉዛይ ፈልዩ ሓደ እዋን ክሃርም እያ ነርእዮ። ኣይሃረምኩን ኢልኩም እንድዒ ኣይደኖ ይሃርም ኸውን ከም ኣነ ስማዕ፣ ኣነ ስለ ዝሃርም ስለምንታይ ሃሪምካ ይብሎኒ። ኣነ ንሰራየ ምሽ ሃርም ኣለኹ። ኣነ ንሓማሴን ሃርም እንዴ። ካልእ ኮይኑ ቀርብ ሓደ ክልተ ሰባት በፃሕቲ ሰብኣይ ንሓደ ኣረጊት ሰብኣይ ዝበፅሕዎ ዝነበሩ ሰባት ከምዚ ገይሮም ከሎ ግዛይ ንምንታይ ናብዚ ትቐርብ ኢሎሞ ኢሉ ኣሕቢሩ ክስታይ ይገብር ነይሩ። ሕጂ እዚ ካልእ ተልእኮ ድዩ ዘለዎ ወይስ ናቱ ዕላማ ድዩ ዘሎ? ብውልቂ እንተበዲሎሞ ምስኡ ኣለዉ እቶም ኣብኡ ዝቕመጡ ዘለዉ ብውልቂ የነቕፎም ዝግባእ ነይሩ። ኣብዚ ናትካ ደው ኢሉ ዝዛረቦ ዝነበረ ግን ካልእ ተኣሽሙ ንባዕሉ እሱ ውልቃዊ ፅልኢ ዘለዎ ሰብ ኣሕፊሹ ነከሎ ግዛይ ዘይክትከላኸሉ እዮም ዝነብሩ። ኣነ ይብለካ ኣለኹ፣ ሰብ ነብሱ ፀርዩ እንተዘይተቓሊሱ፣ እዚ ኣውራጃ እዚ ብፍላይ እቲ ኣውራጃ እዩ፣ እቲ ሃሰየ ኣውራጃ እዩ። ፀላእቱ መምዩ እንተዘይተቓሊሱ ክዕወት ከም ዘይክእል ይፈልጥ ኣለ። ክበኪ ክነብዕ ክነብር እዩ ንዘንት እለት፣ ንዘንት እለት ይብለካ ኣለኹ። ትኽክል። ሰላም ወዲ ሃይለ፣ የቐንየልና፣ የቐንየልና። ኦኬ፣ ጆኒ። ሓሳብ። ሰላም፣ ሰላም ጆኒ። ሰላም ወዲ ሃይለ። ያ ጆን፣ ኣነ ክልተ ቃል እየ፣ ክልተ ነገር እየ ከቐምጥ። ሓደ ብዛዕባ እዚ ናይ ኣቦና ጀነራል ተኸስተ ሃይለ፣ ኣነ ብፖለቲካዊ ትርጓሜ እየ ዝርእዮ። እሱ ከዓ ምስ ትግራይ ክቃለስ፣ ምስ ወያነ ኮንካ ክትቃለስ ኣይትኽእልን ኢኻ ንዝብል መርገፂ ናቱ እዩ። ኣብ መርገፂኡ ከዓ ኣነ ንምንታይ ከምዚ ይኸውን መርገፂኻ ኢለ ደድሕሩ ዘጉይ ነገር ዋላ ሓንቲ የብለይን። መሰሉ እዩ፣ ንመሰል ይቃለስ ስጋዕ ዘለኹ መሰል እዩ። ኣነ ግን ትማሊ ይኹን ሎሚ ኣብቲ ትግራይ ዝበሃል፣ ትግራይ ከም መንጠሪ ባይታን ከም መቃለስናን ምዃኑ ይኣምን። ዓመታት እውን ምስ መርገፂ ተዛሪበሉ። ንሱ ግን መቃለስና ክኸውን ኣይክእልን ንዝበሎ ንዓይ ኣብኡ ብዙሕ ዘካትዕ ነገር እውን የብለይን። ምክንያቱ መሰሉ እዩ። ኣብዚ ግን ንምንታይ በዚ ቃል እዚ ክህረም ተደልዩ ንዝብል ኣነ ብኸምኡ ይኮንኩን ዝሪኦ፣ ብፖለቲካዊ ትርጓሜ እየ ዝሪኦ ኣነ። ጀነራል ተኸስተ ሃይለ እቲ ኩሉ ግዜ ንዓመታት እዞም ኣብ መሪሕነት ህዝባዊ ግንባር ዝነበርኩም እዛ ሕብእቲ ሰልፊ፣ ምስጢራዊት ሰልፊ ነዚ ህዝቢ እዚ ምንባር ንክኽልከል ዝገበረት ንሳ እያ እሞ እቲ ምስጢራት፣ እቲ ንሳ ዝጥቀመሉ ሲስተማት እንታይን እንታይን ይመስል ልዕለኹም ዝፈልጦ ነገር የለን ብዝብል ኢና ነቶም ኣብቲ መሪሕነት ዝነበሩ ሰባት ንኸሶም ነይሩ። ጀነራል ተኸስተ ሃይለ ነዚኣ ከውፅኣ ጀሚሩ። እታ ሕብእቲ ሰልፊ ሓደ ብሓደ ናታ ጉድ ከውፅእ ስለ ዝጀመረ በዚ ከረም ተደልዩ ዘሎ ካልእ ኣይኮነን። እዞም ዝተፈላለዩ ሓይልታት ህግደፍ ዶ ካልእ ዶ ካልእ ንብሎም ዘለና ዝተፈላለዩ ሓይልታት እታ ቀንድን ቀንድን ንጀነራል ተኸስተ ሃይለ ክትህርሞ ተደልያ ዘላ እዚኣ። ንምንታይ እንተ ደኣ ኢልካኒ፣ ሽፉን ከም ዕፉን እቲ ታሪኽ ናይቲ ህዝቢ ኤርትራ ይኹን እቲ ታሪኽ ናይቲ መድረኻት ዝነበረ ሰውራታት ይኹን ብምሉኡ ተጓሒፉ ከም ብሓድሽ ክስራሕ ዝተደለየ ነገር ኣሎ። ይከኣል ድዩ ኣይከኣልን ካልእ ሕቶ እዩ። ጠቕላላ ኮምፕሊትሊ ጉሒፍካ ነዚ ሕብረተሰብ እዚ ናብ ዚሮ መሊስካ ካብ ዚሮ ገለ ነገር ንምፍጣር፣ ምፍጣር ዘይኮነ ምፅጋይ፣ ካልእ ዋላ ሓንቲ ትርጉም የብሉ። ፖለቲካዊ ትርጉም ክንቦ እንተ ደኣ ኮይንና እዚ እቲ ዝሕዝን ነገር ግን እቶም ፖለቲከኛታት ኢና በሃልቲ ብፖለቲካ ክገጥሞ ዘይምኽኣሎም ነዚ ሰብኣይ ጥራይ። ብሕጊ ተፈጥሮ፣ ብሕጊ ተፈጥሮ ንሓደ ሰብ ብሕጊ ተፈጥሮ ክትመፆ እንድሕር ዳ ኮንካ እስኻ መን ኢኻ ምርሳዕ ጥራይ። ኣብቲ ዘለዎ ዕድመ እቲ ንዕኡ ኣብ ሰባት ዝረአ ነገር ኣብ ነብሱ ምርኣይ፣ ናይ ስኑ፣ ናይ ዓይኑ፣ ናይ እርጋኑ፣ ናይ ካልእ፣ ምናልባት ኣቦሓጎኻ ምልስ ኢልካ ምርኣይ፣ ኣቦኻ ምልስ ኢልካ ምርኣይ። ዝኸፍአ እዚ ጥራሕ እዩ። እቲ ካልእ ዝግበር ዘሎ ፖለቲካዊ ሃልኪ ግን ተቓሊስካ ዝሰዓር ነገር እዩ። ኣብዚ ብዙሕ ክንዛረብ ኣይንደልን። ተቓሊስካ ምስ ህዝቢ ትግራይ፣ ጆን ሓወይ ኣብ መጨረሻ እታ ክብለካ፣ እዛ ኩላ ትዛረብ ዘላ ንዓይ ትዛረብ ኣይኮነትን ዘላ፣ ዝሩብ እያ ትደግም ዘላ። 10 ዓመት ሙሉእ ህዝቢ ትግራይ ሓውና እምበር ጸላእና ኣይኮነን። ህዝቢ ንህዝቢ ጸላኢ ኮይኑ ይፈልጥን። እዚ ናይ ርእሲ ናይ ጽልኢ መረባዕ ኣብ ርእስና ተነዲቑ ዘሎ ነፍርሶ ኢልና 10 ዓመት ክንዛረብ ከለና እዚ ክመጽእ ምዃኑ ፈሊጥና ኢና። ጽልኢ ዝወልዶ ብርሰት እዩ። ጽባሕ ንጎ ዋጋ ክንከፍል ኢና በዚ ጽልኢ እዚ። እዚ ናይ ጽልኢ መረባዕ ነፍርሶ። ናይ መሬት ዶብ እምበር ናይ ርእሲ ዶብ፣ ናይ ልቢ ዶብ ክህልወና የብሉን። ነዚ ሒዝና እንድሕር ተጓዒዝና ከቢድ ዝኾነ ዋጋ ክንከፍል ኢና ኢልና ኢና ዓመታት። ልክዕ ኸ ንህለ መጽእ ሕጂ። እቲ ትማሊ ንብሎ ዝነበርና ከይኮነ ከሎ ንዕኡ ይደግሙ እዮም ዘለዉ፣ ይዛረቡ ይኮኑ ዘለዉ። ዝሩብ ምድጋም ተዛራባይ ኣይገብረካን እዩ ወይ ፖለቲከኛ ኣይገብረካን እዩ። ነገራት ብኣጋ ተዓዚብና ጽልኢ ዝወልዶ ሳዕቤን እንታይ ምዃኑ ዓመታት ዛረብና ኢና። ህዝቢ ትግራይ ሓውና እምበር ጸላእና ኣይኮነን። ህዝቢ ትግራይ ደም ንልግሰሉ እምበር ደም ንፋሰሰሉ ሕውነት ኣይኮነን ዘለና። ናይ መሬት ዶብ የፋቕረካ እምበር ኣየጻልኣካን እዩ። በዚ ንኸዶ ዘለና፣ በዚ እታ እከይ ሕብእቲ ሰልፊ ናይ ኣስመራ ሂባሃና ዘላ ጸላእትኹም፣ ጸላእትኹም፣ ጸላእትኹም ንዝብል ግን ጽባሕ ንግሆ ዋጋ ከኽፍለና እዩ ኢልና ዓመታት ኢና ተዛሪብና። ኮይኑ ኸዓ ሕጂ እውን ዝብሎ ኣነ፣ እዚ ወሪዱ ዘሎ ብኸመይ ትቃለሶ፣ ብኸመይ መዕለቢ ትገብረሉ፣ ጽባሕ ንግሆ እውን ኣብ ካልእ ሒነ ምፍድዳይን ኣብ ዝኸፍአን ዝኸፍአን ነገር ከይሽምመና፣ ሕጂ እውን ኣፈታትሓ ሽግር ኢና ክንፈልጥ ዘለና። ከመይ ጌርካ እዩ ንጽባሕ ቀጻልነት ንኸይህልዎ እዚ ጽልኢ፣ እዚ ብርሰት መዕለቢ ትገብረሉ? ኣየናይ ጽልኢ ትብሎ ዘለኻ? ኣየናይ ጽልኢ? እዚ ሕጂ ተፈጢሩ ዘሎ ኣብ ልዕሊ ህዝቢ ትግራይ ዝወርድ ዘሎ ገበን ወይ ወንጀል ዘይኮነ ጽንተት ንዓይ ኩናት ኣይኮነን። ጆኖሳይድ። ወዳይ ዝሓተካ ዘለኹ ኣየናይ ጽልኢ ትብሎ ዘለኻ? እቲ ጽልኢ ዝብሎ ዘለኹ ኣነ፣ እዚ ሕጂ ዝግበር ዘሎ ኣብ ልዕሊ ህዝቢ ትግራይ። ንዓና እንታይ ይምልከተና? ንሕና ደቂ ኣከለጉዛይ ካብዚ ነፃ ኢና። ንህዝቢ ደንቢያ እዩ ዝምልከቶ። ሓዘኒ፣ ኣነ ብዓይኒ ኤርትራዊ እየ ዝዛረብ ዘለኹ ሕጂ፣ ወይ ብዓይኒ ህዝቢ ትግራይ። ኣነ ኤርትራ ብዓይኒ ኤርትራ ርእየ ኣይፈልጥን እየ። ኤርትራ እዩ ናተይ ከቐምጥ ዮሃንስ ሓወይ። ኣነ ሕጂ ሓዘኒ። ጽናሕ እሞኒ፣ ጽናሕ። ብዓይኒ ኤርትራ እንድሕር ትርኢ ኣለኻ ተኾንካ፣ ነቶም ደንቢያውያን ከይድካ እንታይ ትብሎም? ሓዘኒ፣ ጆን፣ ኣብዛ ሓዘኒ፣ ኣበሃህላይ ሓዘኒ። ኣነ ብዛዕባ ኣህዛብ እየ ዝዛረብ ዘለኹ። ብዛዕባ ኣብ ትግራይ ዘሎ ህዝብን ኣብ ኤርትራ ዘሎ ህዝብን ጸላኢ ክኸውን ኣይግባእን። ህዝቢ ንህዝቢ ጸላኢ ኮይኑ ኣይፈልጥን እዩ። ጸላእቲ ኢሊት እዮም። ኢሊት ብዝፈጠርዎ መዋእልና እንዳተዳመና ነቢርና። እቲ ዝኸፍአን ዝኸፍአን ከዓ ሕጂ ንዳመ ኣለና። እዚ ህዝቢ እዚ ይደሚ ኣሎ። ነዚ መዕለቢ ክግበሮ እንተ ደኣ ኮይኑ ሓቢርካ ንናይ ሓባር ጸላኢ ምቅላስ እዩ። ንናይ ሓባር ጸላኢ ሓቢርካ ክትቃለስ እንድሕር ደኣ ክኢልካ፣ ነቲ ዝነበረ ጌጋታት ከዓ ከም ህዝቢ ተራድዩ መዕለቢ ክገብረሉ ይኽእል። ቀጻልነት ናይቲ ህዝቢ ኣብ ኤርትራ ንኣብነት ብዛን ኢኻ ብሓባር ቃልሲ ክትቃለስ ደልያ ወዳይ። ጆን፣ እንታይ ኣሎ መሲሉካ? ኣብ ኤርትራ ይኹን ኣብ ትግራይ እቲ ዘሎ ጸገማት ተረዲኡ ክቃለስ ዝደሊ ህዝቢ ወይ መንእሰይ የለን ማለት ኣይኮነን። የለን ማለት ኣይኮነን። እቲ ክረዳዳእ ዝኽእልን ተረዲእዎ ዘሎን ግን፣ እዚ ዘሎ ሓሸውየታት ናይ ጉጅለይ ጉጅለኻ፣ ናይ ጉሩበይ ጉሩብካ፣ ናይ ኣብ ስምዒት ተዘይኮይኑ ብርድኢት ዘይተሃነጸ፣ ካብ ኣምልኾ ክንወጽእ እንዳበልካ ኣምሊካ ምኻድ ዝኽየድ ዘሎ ከይድታት፣ ኣነ ግምት ኣይህቦን እየ። ኣነ ናይ መን ኢኻ እንድሕር ዳልካኒ፣ ናተይን ናይ ሕግን እየ። ተወልደን ኣይተወልደን ናይ ሕግን እዩ። ናይ ሰባት ኮይነ ኣይፈልጥን፣ ናይ ሰባት ንኸይከውን እየ ከዓ ዝቃለስ። እዚ ንሪኦ ዘለና ግን ናይ ሰባት ኮይኖም ይኸዱ ኣለዉ። ናይ ሰባት ኣምልኾ፣ ናይ ሰባት ኩሉ ግዜ ሰብ ኣብ ትሕቲ ፈጣሪ ዘምልኾ ነገር እንተ ደኣ ሃልዩ ሕጊ ጥራይ። ሰባት ተምልኽ እንድሕር ደኣ ሃሊኻ ወጮ ተገልበጥካዮ ወጮ እዩ፣ ግዳይ ምዃንካ ኢኻ። ስለዚ እቲ ኣፋታትሕኡ ንዝብል ከመይ ጌርካ እዩ ሽግር እዚ ክፍታሕ ዝከኣል? ከመይ ጌርካ እዩ ኣብዚ ክልተ ህዝቢ እዚ ወሪዱ ዘሎ መከራ መዕለቢ ክትገብረሉ ትኽእል? ኣብ ዝብል ዝዛረብ ኣነ ይርእን እዩ። ስለዚ ኣነ እውን ክዛረብ እንድሕር ደኣ ኮይነ ኣብ ኣፈታትሓ እየ። ነቲ ዘሎ ከመይ ጌርና ኢና ክንፈትሖ ንኽእል? ነገራት እንድሕር ደኣ ኮይኖም፣ በቃ ከመይ ጌርካ ትፈትሖም ትፍውሶም ኢኻ ትርኢ። ኤርትራውያን ሽግርና እንታይ እዩ? ዝኾነ ነገር ክነቐምጥ ከለና ኣፈታትሓ ሽግር ስለ ዘይነቐምጥ ነቲ ዘጋጥመና ነገር የሰንብደና እዩ። ክንፈትሖ ኣይንኽእልን ኢና። የቐንየለይ ጃን ሓወይ። ኦኬ፣ ቴንክ ዩ። ብዝኾነ ኣነ እዚ ሕጂ ናይ ወዲ ሃይለ ሲ ኣፈታትሓ ናይ ንሕና ምስ ህዝቢ ትግራይ ጽልኢ የብልናን። ምስ ህዝቢ ትግራይ ጽልኢ ዘለዎ ኣብ ኤርትራ እቶም ደንቢያውያን ዞባ ቃዛ እዮም። ምስ ህዝቢ ትግራይ ንዓና ዋላ ሓንቲ ጽልኢ የብልናን። ጽልኢ ስለ ዘይብልና ኢና ኸዓ ኣብ ጸገም ህዝቢ ትግራይ ኢድና ሓፍ ኣቢልና ኣብ ጎንኹም ኣለና ዝበልና። እቶም ጸገም ዘለዎም ህዝቢ ቃዛ እዮም። ህዝቢ ደንቢያ እዮም። ህዝቢ ደንቢያ እንድሕር ደኣ ክተረድኦ ተደሊኻ ክተረድኦ ትኽእል ኢኻ። ግን ጸማም እዩ። ህዝቢ ደንቢያ ኩሉ ግዜ ን30፣ 40፣ 50 ዓመት ትግራይ፣ እዛ ኤርትራ ትበሃል ብጽልኢ ህዝቢ ትግራይ ዝተደኮነት ሃገር እያ። ስለዚ ንሕና ንዓና ጉዳይና ኣይኮነን። ህዝቢ ትግራይ ከዓ ፈልጥ እዩ፣ መን ጸላኢ መን ኣይጸላኢን መምዩ ፈሊጥዎ ኣሎ ኣብ 21 ክፍለ ዘመን። እቲ ጉዳይ ዘሎ ብዛዕባ እዚ ኣውራጃ እዚ፣ ብዛዕባ እዚ ኣከለ ጉዛይ ዝበሃል ኣውራጃ እዩ። እዚ ኣውራጃ እዚ ንዕድሚኡ ምሉእ ካብ 1970ታትን ኣንጻር ኢሳያስ ተቓሊሱ፣ ስጋብ ሕጂ ን30፣ 40 ዓመት ኣያታት ተኸሲሩ፣ ባዕሉ ተሰዲዱ፣ ኣብ ኣንነትን ትምክሕትን ተባዒጡ ዝነብር ዘሎ ኣውራጃ እዩ። ንሕና ኣነ ፍትሽ ኣቢልካዮ ዋላ ሓንቲ። እቶም ካድራት ናቱ ዝበሃሉ እዞም ኣውሮጳ ዘለዉ ወርቃዊ መልሓስ ጥራሕ እዩ ዘለዎም። ወርቃዊ መልሓስ ርእሱ ፈትሸሞ፣ እታ ንእሽቶ ርእሱ ስለ ዝፈተሽዎ ወርቃዊ መልሓስ ጥራሕ እዩ ዘለዎም። ጽናሕ ደንበ ወልስ በታ ሓንቲ ክድውለልከ። እንታይ ኮይኑ ዝረአ ከወዲ? እስኪ ሃይ በለን ዶም ፖሊስ ብኡ። ሃይ በለን ዶም ፖሊስ። ሃይ በለን ዶም ፖሊስ። ጸጋይ፣ ብኤርትራ ዝሓስብ ወዲ ኣከለ ጉዛይ ተልዩ ዳሞ ይሕሰብ፣ እንታይ ኢልና ኣነ? ትሓስብ ተኾንካ ሕሰብ። ድሞሊስ ወፂኻ እኮ ኢኻ ዓንተ ወይ ኣይረአየኝ ከማን ዘሎ ደኖ እቲ ባተሪ እንድያ ወዲኣ፣ ባተሪ ወዲኣ። ብዝኾነ ኤኒወይ፣ ሕጂ እንታይ ክብለካ ደልየ ኣነ መስለካ፣ ኣነ ኣብቲ ቁም ነገር እኛ ንኣቱ ዘለና፣ ስለምንታይ እዩ ንተኸስተ ሃይለ ከምዚ ተደልዩ እንድሕር ኢልና፣ እቲ መልእኽቲ ንጹር እዩ። ኣለኹ ድየ መስመር? ወላ ኣለኻ እንዲያም፣ let's go። እዋ፣ እቲ መልእኽቲ ንጹር እዩ። ተኸስተ ሃይለ ቀዳማይ ነገር እተን ዝበሃላ ዘለዋ ነገር ኣነ ንህዝቢ ክሊር ክገብረን እደሊ እየ። ሕሜታ እየን ነይረን። እተን ሕሜታ ዝነበራ ኸዓ ንፈልጠን ኢና። ተዛረቡ ምስ ተባሃሉ ክዛረቡ ኣይከኣሉን። ሰምዓ ኣለኻ? ግን ሕማቕ ኣሎ እዚ መስመር። እስከ ትኽክል ጌርካ ደውለለይ። ሕማቕ ኣሎ። ደውለለይ እሞ። እንታይ ኮይኑ እቲ ክስታይካ ናብልኒ ኣሎ እስከ ይስማዕ ኣለኹ ድዩ ኣነ? ዋላ እቲ ናተይ ገጽ እኳ ኣይረኣይን እዩ ዘሎ ኣብ ዝገርመኩም። እንታይ ኮይኑ እቲ ቪድዮ? ወይ ጉድ። ዝኾነ ብሩኽ።